ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ ለዛ ወሳዓሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ተመስገን ኣምላኽ ናምበር ዋን። ደበሳይ ናምበር ዋን፣ ንስኻ ተመስገን ናምበር ቱ፣ ነጋሲ ናምበር ስሪ፣ ኤልሳ ዘርኣይ ናምበር ፎር፣ ጉርጃ ናምበር ፋይቭ፣ ተዓገስ ኣማኑኤል ናምበር ሲክስ፣ ዓወት ሳህል ናምበር ሰቨን፣ ኣርዓዶም ናምበር ኤይት፣ ሚሉ ናምበር ናይን፣ who is number 10? ጋይስ፣ ሳባ ሰረቀ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንጭራስ ፍጻሜ ዘየላዝብ ይከኣሎ ክደቢ ዘበዘብ ይከኣሎ ክደቢ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ ዕርዲ ቴስታ ዘንቆልቁል ንሩባ ፈልከትና ረኺበን ጸበባ ርኩት በለን መሬት ምስ ተኸባ ተኸኪበን ናብ ቆጋይ ዓለባ እያ ተቐበለን ከም ዛሬባ። ይከኣሎ ጅግና ይከኣሎ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ እስኻሎ ይኽኩብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕሰም ሰዓታ ኣብ ዓበትና ናብ ቃሕሰም ሰዓታ ኣይረኸብኩን ስኢነ መሰታ። ኩልኹም እቶም ብሕጂ ትኣትዉ ኢኹም፣ ሉችያ ሰመረ፣ ወዲ ሚለ፣ ኣልማዝ ወልደገርግሽ፣ ህያብ እምባ፣ ጽገወይኒ፣ ጽገወይኒ፣ ተስፋ ህይወት ቆራዕ፣ ስዒድ ሱሌማን፣ ተኬ ተኽለኣብ፣ ነጸረኣብ ጎይቶም፣ በረኸት ኣብርሃም፣ ራህዋ ቀሺ፣ ታሪኽ እምባየ፣ ታባ ኣሪስት፣ ኣብቲ ዕቑባይ በረኸት፣ ተመስገን ፈጣሪ፣ ተኽለኣብ ርእሶም፣ ኣማኑኤል ዘርኣይ፣ ዕቑባይ በረኸት ኣበገይን፣ ቅዱሳን ተስፋ ሚካኤል፣ ኣድጎይ ሎሚ፣ ኦኬ፣ በረኸት ዮርዳኖስ በሬ፣ ጸንቶ። ወይ ዕድል ኣይገበርካን ወዲ ቀሺ። ወዲ ቀሺ፣ ወዲ ቀሺ። ላይፍ ኣለኹ፣ ላይፍ። ላይፍ። ራይ። ሰላም፣ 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 ኩላኹም ሰላም፣ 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 ሰላም። ሰላም፣ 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 ሰላም። ኣዝር እግሪ ከማልዕለታ ኣታ ጎርፈፋ ፍለይ ትበሉ ዳ ኣታ ታኸልኩም ኣታ ገሊኹም ሲ። Thank you. ራይ። ሕራይ። ሰላም ሰላም ብምልእኹም መደብና መደብ ደቂ ሓደ ልቢ ምዑታት ደቂ ምዑታት ከመይ ኣምሲኹም ከመይ ውዒልኩም? ከምቲ ወትሩ ሰላም ከም ትብሉኒ ኣይጠራጠርን። ሰላም ዝዘርእ ህዝቢ እንተሎ ኣብ ዓለምና ህዝብና ህዝቢ ኤርትራ እዩ። ንሰላም ዋጋ ዝኸፍለላ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ሰላም ከም ትዓጽዱን ሰላም ከም ትርእዩን ከዓ ጽቡቕ እዩ መስለኒ፣ እሱ ይመስለኒ። ሕራይ። እምበኣር መደብና መደብ ደቂ ሓደ ልቢ ናይ ሎም ምሸት ኣርእስትና ከምቲ ፖስት ገይረያ ዝነበርኩ ክደግመልኩም እየ፣ ነቶም ብምልእኹም ሕጂ መጺኹም ዘለኹም ማለት እዩ። ራይ። ናይ ሎሚ ኣርእስና ከምቲ ልሙድ ኩሉ ግዜ ስፍሕ ዝበለ እኳ ትንተና ዘድልዮ እንተኾነ በቶም መምሃራንና ክትንተን ተስፋ ንገብር። እንታይ እያ ትብል እታ ኣርእስትና ግን? ሓባልሲ መጠመቲኣ ትኳሓል እያ ትብል። ሓደ ዓቢ መጽሓፍ እዩ። ሓባልሲ መጠመቲኣ ትኳሓል። ስለዚ ንዓሻ ደርጓሓሉ ንለባም ኣምተሉ እሞ እስኪ ኣብዚኣ ትምርኩስ ኢልኩም ሲ ገለ ገለ በሉና ምህሮኹ እንታይ ማለት እዩ? ሓባልሲ መጠመቲኣ ትኳሓል ክበሃል ከሎስ ከመይ ማለት እዩ? መቸም እቶም ለባማት ኣይትስሕትዎ እንተኾኑ እቶም ዕሽው ዝበልኩም ዝኸማይ ከዓ ኣብ ገለ ገጽኩም ትኸዱ ትኾኑ። ብዝኾነ ግን ስጋብ መፍትሒ ትረኽቡላ ሓንቲ ሙዚቃ ክበኩም እየ፣ ሃይ በሉኒ ኢኹም። መፍትሒ ምስ ረኸብኩምላ ከዓ ክበኩም እየ ማለት እዩ። ስለዚ ኣይንረኽበለና ገለ መለ ከይትብሉ ከዓ ደሓን ምስ ጀመርኩማ ባዕለይ ክበኩም እየ ዕድል። ስለዚ ናብኣ ክሕልፈኩም እየ፣ ሃይ በሉኒ ኢኹም። ኣብቲ መስመር ሙዚቃ ክውልዓልኩም እየ ማለት እዩ። ኦኬ። እስኪ ሓደ ሓደ ግበሩለይ፣ ጠጠው ኢሉ ኣሎ መስለኒ እዚ ኣብ ገለገለ። እስኪ ሓደ ሓደ ግበሩለይ፣ እስኪ ሓደ ሓደ ግበሩለይ። ይስማዕ ኣሎ ዶ? ምልክት ግበሩለይ እስኪ። እስኪ ግበሩለይ። ጻሕላ ካሓማ ሓየት እንዳ ከተማ። መሳክብካ ካብኣቱ ምስል ሓየት ትተረር ሳኪን ተመንባሮት ወስርር ሓቲኒኩም ኣብ ተከወሳትር ኣበሎም ትወደ ግንባር ስምምታ። ሓደ ሓደ እስኪ በሎ ይስማዕ ኣሎ ዶ? ነቒጹ ኣሎ ኮሜንት ይመስለኒ። ካልኦት ወደት ትኣብር ኣሳድር ኣሳድር ኣለም ሕላሌ። ምዛን ሓየት ብሬካ ሓብሬ። ኣብ ኮሜንት ነቒጹ ኣሎ እንተዘይተጋግየ። እስኪ ሓደ ሓደ ግበሩለይ። ሓየት እንተ ወትሓዩት ባከል ጥዕም ክንደል። የለን። ሓየት እንተ ምን በዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኖ ኣዜማ ዋድቕ ሃላ ኣብ ሓማ ሓየት እንተ ኣዜማ። ሓየት ሮሪ በንታቲ ብብርከተም ያይካ ኣምባሴራ ተንተንዎ ኣልጌ ሮሪ መሳዋ ሓልሓል ደንገረ ላሊ ኩላ ረምየ በርከል ዓባይ ዳልያይ ተስተበርከል ነብራ ሓዳለ ጋድም ሰመር ወደንከል ትደረ ገናድል ገናድል ኣለም ካሕላለ ምዛን ሓየት ብሬካ እብ ሓብረ ኣከበይ ሰላም ሕሳላ ኣትዋለ ገቢል ፍራሕዎ ልኽሰንግዋለ ተማ ኣጀል መስታምር መዳይካ ኣዘገ። ሓየት እንተ ምን በዲርካ ኣማን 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 ኣጋሕካ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ። ነቒጹ ኣሎ ዳግማይ ክኣትየ ማለት ይመስለኒ። ኣይርእየን ኣለኹ ኮሜንት ናትኩም ኣነ። ሓየት እንተ ሓየት እንተ ሓየት እንተ ዓውዲካ ትገብር። ከማ ከማ ከማልዋይ ካረፈዩ ደሸባይ ወባይ በጠቅ በጣላይ ከማ ከማ ከማልዋይ ካረፈዩ ደሸባይ ከማልዋይ ካረፈዩ ደሸባይ። ታንኪዩ ምስግና ወዲ ሓየት። ኣነ ግን በዛ ይሪአን ኣለኹ ኮሜንትኹም። ደሓን ግን ብዝኾነ ክትድውሉለይ ትኽእሉ ኢኹም። ራይ ኦኬ፣ ጽቡቕ ኣሎ። ኣድያም እውን ጽቡቕ ኣሎ ትብል ኣለኺ ግን ኦኬ። ኣነ ግን ኮሜንት ናትኩም ኣይሪአን ኣለኹ፣ ኣይሓልፍን ኣሎ፣ ነቒጹ ኣሎ። ኤኒወይ ደሓን ስገብ ስጋዕ ድተኣኻኸብ፣ ደሓን ቁሩብ ስጋዕ ስጋዕ ድተኣኻኸብ ሙዚቃ ገይረ ዕረ ኸውን፣ እንተዘይኮነ ወፂአ ክኣትየ ማለት እዩ። ኦኬ ወልደሓን ብኣኹም ጽቡቕ ተሎሲ በዚ ኣይሪኦን ኣለኹ ኮሜንትኹም፣ ክመጽእ ኸውን ግን ተስፋ ንገብር። ንትሕጋብካ ባባ ሓሳውን ከብድኻ ካብ ደረቕ ንቑጥባ ዓይኒ ማይ ተዛሪ። ምስጉን፣ እወ፣ በዚ እቲ ኮሜንት ግን ኣይረአይን ዘሎ፣ ይሓልፍ እምበር ሪአኩም ኣለኹ፣ ክንደይ ሰብ ከም ዘለኹም። ኦኬ፣ በዚ ጽቡቕ ኣሎ። ኦኬ። ሕራይ። ሕራይ ሃይ በሉኒ፣ ምናልባት እንታይ እያ ትብል እዚኣ መስለኩም? ሓባልሲ መጠመቲኣ ትኳሓል ዝብል ሕጥቦ ጽሑፍ ወይ ሕጽር ዝበለ ጥቕሲ ምስል ኣቦታትና እዩ። ግን ሓደ ዓቢ መጽሓፍ እዩ። ምናልባት ግን ኣብኡ ከላ ምግላጻ ከይጽግመኩም፣ ኣነ ኸኣ ወስ ከይበልኩም ወስ ምባል ስለ ዘይፈቱ፣ ኣነሲ ኣነ ንዕርዲ ሰበይቱ ወይ ኣቦኡ ወይ ኣዲኡ ንበሎም። ልዕሊ ሰበይቱ ኣቦኡስ ክሓልየሉ ወይ ድሓልየሉ መስል ማለት እዩ። ሕጂ ንምንታይ እየ ከምኡ ድመስል ዘለኹ? መጠመቲ፣ መስሓቢ፣ መርኣዪ፣ መን ኢኻ ኣነ መበሊ፣ ኩስቶ ኢኻ መበሊ፣ ዳዳዳዳዳዳዳ። ስለ ዝኾነ ሕጂ ኣብኡ ኣተኲርኩም ጆባእ በሉና እሞ እቲ መስመር ብኣኹም ጽቡቕ ኣሎ፣ ብኣይ ዋላ እውን ሕራይ 91 92 ኣለኹም። በዚ ግን እቲ ኮሜንት ግን ኣይሓልፍን ኣይርእዮን ኣለኹ። ንሶ ኣይርእዮን ኣለኹ። እቲ ኮሜንት ኣይቅጽልን ዘሎ። እንታይ እዩ ኮይኑ ዘይከይድ ዘሎ ግን ደሓን ተኸደ ጽቡቕ ተዘይከደ ሮማይ ደሓር እቲ ቮይስ እንድሕር ጽቡቕ ዝመሓላለፍ ኣሎ፣ ጽቡቕ ኣሎ ማለት እዩ። ኦኬ። ስለዚ እንታይ ኢና ክንገብር? ሃይ በሉኒ። ሃይ በሉኒ። ኣብ ኣፈወርቂ እያ፣ ኣፈወርቂ ቀለታ ጠጠው ኢላ ዘላ በዚ እቲ ኮሜንት። ራይ ሃይ ክትብሉኒ እኳ እየ ዝጽበ ዘለኹ። ሃይ የለን። ህዝባዊ ግንባር፣ መከተዩ ህዝባዊ ግንባር፣ ውድበዩ ህዝባዊ ግንባር፣ ኮስኪሱ ዘዕበየኒ፣ ዓሚቑ ዘዕበየኒ፣ ርእስኻ ምኽኣል ብናጽነት ምንባር። ዋሕሰዩ ህዝባዊ ግንባር፣ ሓበነዩ ህዝባዊ ግንባር፣ ጽላለዩ ህዝባዊ ግንባር፣ ኮስኪሱ ዘዕበየኒ፣ ዓሚቑ ዘዕበየኒ፣ ርእስኻ ምኽኣል ብናጽነት ምንባር። መዝሓበዱ ዘይዓብድ፣ እሳት ግላዊ ዘይሰግድ፣ ሰማይ ነጒዱ ዘይረአ። ኣብ ግዜ ጽንኩር ዝበርህ፣ ኣብ ግዜ ሰላም ዝበርህ። ገዳም ናይ ጀጋኑ፣ ቀጽሪ ሰማእታት፣ ትርግታ ኣናብስ፣ ደጀን ናይ ውጹዓት። ደምበ ማእከልነት፣ ማእከል ብጻይነት፣ ዓንዲ ሕቖ ሓፋሽ፣ ሸለብ ኩርናዕ ሰነት። ንሓፋሽ ወዲቡ፣ ኣንቂሑ ኣስሚሩ፣ ወንጭፍ ዳዊት ጎልያድ ስዒሩ። በርትዕና በልዎ፣ እምባ ዝሓፈረ፣ ዘይንቡር ምንባር ንቡር ዝቐየረ። እምነተይ ህዝባዊ ግንባር፣ መትከለይ ህዝባዊ ግንባር፣ ውድበዩ ህዝባዊ ግንባር፣ ኮስኪሱ ዘዕበየኒ፣ ዓሚቑ ዘዕበየኒ፣ ርእስኻ ምኽኣል ብናጽነት ምንባር። ዋሕሰይ ህዝባዊ ግንባር፣ ሓበነይ ህዝባዊ ግንባር፣ ጽላለዩ ህዝባዊ ግንባር፣ ኮስኪሱ ዘዕበየኒ፣ ዓሚቑ ዘዕበየኒ፣ ርእስኻ ምኽኣል ብናጽነት ምንባር። መዝሓበዱ ዘይዓብድ፣ እሳት ግላዊ ዘይሰግድ፣ ሰማይ ነጒዱ ዘይረአ። ኣብ ግዜ ጽንኩር ዝበርህ፣ ኣብ ግዜ ሰላም ዝበርህ። ውዲታት ዘፍሸለ ናይዚ ዞባ ጎብለል፣ ኣብነት ናይ ጽቡቕ ናይ ኣፍሪካ ቀንዴል። እዚ መሪሕ ውድብ ህዝባዊ ግንባር ይምክር ይምሕር ዝሰርሕ ተኣምር። ህዝቢ ንፍሕሾ ዝተወልደ ውድብ ናጽነት ዝሓደ ካብ ጩራ ጸሓይ ዕራር። ዓይኒ እዝኒ ዓለም ማዕዘን ዝቐየረ ደም ዝተረኽበ ውሑስ ዝገበረ። ኣለና ዶ? ናትኩም ኮሜንት ኣይርእዮን እየ ዘለኹ። ምትስጋቼ ጥራይ 120 ከባቢ ኣለኹም። ግን ሃይ ድብለኒ ካብዚ ፕራይቬት ኣይረኸብኩን። ዋላ ፕራይቬት ድያ ኣቢኩም? ቻርጅ እባ ክንገብር። እስኪ፣ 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 የለን። ቁሩብ ክጽበየኩም እየ። ማለት ኮምፕሊኬት ኮይናትኩም ኣላ እታ ኣርእስቲ። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ። ኦኬ፣ ተዓርዩ ኣሎ ሕጂ፣ ሕጂ መፂኡ ኣሎ። ኦኬ። ሓድሽ መንገሻ እንታይ ኣለኹም ድዮም? ኣታ እዞም ዓጋመ ዝበሃሉ ዘይውድኡ እንታይ እዮም ኣንታ? እንታይ ክንገብሮም ኢና? እንታይ ኢና ክንገብሮም ኣንታ? ኣንታ ዓጋመ ዝበሃል ፍጥረት ንምንታይ ድውዳእ? ተዓርዩ ኣሎ ሕጂ። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ርእስኻ ምኽኣል ብናጽነት ምንባር። ዓወት ንሓፋሽ ህዝባዊ ግንባር፣ ዓወት ንሓፋሽ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ርእስኻ ምኽኣል ብናጽነት ምንባር። ሕራይ መትከል ህዝባዊ ግንባር ክብለና ጸኒሑ ዳሽን ምስግና፣ ኣዚና ነመስግነካ ስነ ጥበባዊ ዳሽን ምስግና ብስምናን ብስም መደብ ደቂ ሓደ ልብን። ሕራይ በዓል እዚኣ ድሓር ኣነ ኣብ መንጎ ክህበኩም ኣለኒ፣ ምኽንያቱ ቁሩብ ክብድ ኢላ እንድያ ካብኡ ትውስኽለይ። ዋላ እታ ፎርሙላ እውን ከምኡ እያ ትመስል መስለኒ። ሓባልሲ መጠመቲኣ ትኳሓል እያ ርእስና። መቸም ኣይትስሕትዎ እንተኾነ ከምዚ ዝበልኩኹም ንለባም ኣመተሉ ንዓሻ ደርጓሓሉ እዩ። ንለባማትን ዓያሽን ዝኾነ ኣርእስቲ ሒዘ መፅየ ሎማዓንቲ ከምዘይ ከማኹም ኣነ ምሽ ሓቀይ። ሕራይ ኦኬ። እምበኣር እዚኣ እንታይ እያ መሲልኩም ሕጂ? ተደጋጋሚ እታ ሓባል እንታይ እያ ትብል መስለኩም ክትርአ? ሓባልሲ መጠመቲኣ ኩሉ ግዜ እያ ትኳሓል። ክትጥመት እያ፣ እንታይ ደኣ እሞ ክትገብር? ሰብ ክሪኣ፣ ኣቓልቦ ክገብረላ፣ ናብኣ ኣድህቦ ክገብር ሰብ፣ ብኡ ኸኣ ሽማ ክትዕቢ፣ ብኡ ኸኣ ቁንጅናኣ ክትዕቢ። እስኪ ሓደ ሓደ ግበሩለይ ይረአ እንተልየ፣ ምናልባት እዚ ይስማዕ ኣለኹ ድየ? እስኪ ይስማዕ እንተልየ። ኦኬ፣ ይስማዕ እንተልየ ሓደ ሓደ እስኪ ግበሩ። መን ኢኹም? መን ኢኻ ዘለኻ ኣብ ታሕቲ ዘለኻ? ኦኬ፣ ላይክ ላይክ ግበር። ኣርዓዶም፣ ኣርዓዶም ኣበይ እስኻ? ሲርያ ከይትኸይድ እኮ ወላ ሓንቲ። በቃ ሪኤካ ኣለኹ ሕጂ፣ ደሓን ገዲፈካ ኣለኹ፣ ንሲርያ ምኻድ የለን። ሕጂ እዚ ሓባል እንታይ እያ? ከምዚ ዝበልኩኹም ንሳ ኣቓልቦ ሰብ ክትስሕብ እያ ንግሆ ንግሆ ስቕ ኢላ ትኳሓል። ኣቓልቦ ሰብ ክትስሕብ። ገለ ገለ ሰባት ብጉርሖም፣ ገለ ገለ ሰባት ከኣ ብገርሆም ከኣ ተታሒዞም ጠፊኦም። ሓንቲ ምስላ ኣላ ናይ ኣቦታትና ኣብቲ ከባቢና እያ፣ ግን ናይ ኩሉ ዓለም ከይመስለኩም፣ ናይቲ ከባቢና እያ። ሓደ ሃካይ ሰብኣይ ነይሩ። እቲ ሓደ ኸኣ ማለተይሲ ኣይ ኣፍልጦ ይብሉን ነቲ ተኺድ ገለ። ሕጂ እቲ ሓደ የዕሩኽ እዮም። እቲ ሓደ ብገርሁ፣ እቲ ሓደ ኸኣ ብጉርሑ እዩ። እቲ ሓደ ስራሕ ስለ ዘይፈቱ እዩ። እቲ ኸኣ ዓርከይ ኢሉ መሳቲ ስዋ ኮይንዎ ነታ ግዜ ስቕ ኢሎም ብሓንሳብ እዮም ፀሓይ ድዕርብዋ። እንታይ ኢሎም መሲሎምሎም ኣቦታትና መስለኩም? ምኽንያቱ ስድራ ከይህልዎም ከይኮርዩ ዘለውና፣ ምኽንያቱ እዝኒ ኣለዎ ገረብ በይነ ኢልካ ኣይትዛረብ ስለ ዝኾነ፣ እንታይ ትብል እታ ምስላ መስለካ? ኩስቶ ብገርሁ፣ ኩስቶ ኸኣ ብጉርሑ፣ ንዓለም ይሕልፍዋ ከይሰርሑ እያ ትበሃል። እቲ ሓደ ብጉርሑ እዩ፣ እቲ ሓደ ኸኣ ብገርሁ እዩ። ስለዚ ንዓለም ሕሊፎማ ከይሰርሑ ኢሎም፣ ወላ ሓንቲ ከይሰርሑስ ወዲኦማ፣ ግዜኦም ተወዲኡ። ፈቐዳ እንዳ ስዋ ገለመለ ዓርከይ ሓብተይ ጥራሕ እንዳበሉ ወዲኦማ። ስለዚ እቲ ሓደ ብጉርሑ እዩ፣ እቲ ሓደ ኸኣ ብገርሁ እዩ። እቲ ሓደ ስራሕ ስለ ዘይፈቱ እዩ። እቲ ሓደ ኸኣ መሳቲት ስዋ ዓርከይ ረኺበ ንዓይ ኣኽቢርኒ እዩ ድብል ዘሎ። ኣኽቢርኒ፣ ንዓይ ዝዓርከይስ እንዳ ስዋ ወስደኒ ኣሎ፣ ዝዓርከይስ ንዓይ ከምዚ ኢሉ ይብለኒ ኣሎ። እቲ ሓደ ብገርሁ፣ እቲ ሓደ ብጉርሑ ከይሰርሑ፣ ንዓለም ሕሊፎማ ከይሰርሑ ኢሎም መሲሎምሎም፣ እቶም ሓርኮትኮት ዝብሉ ኣቦታትና ማለት እዩ። ሕራይ መሲልካ እንታይ ኣምጻኻ ዝብል ምስላ ኸኣ ግድን እዩ። መቸም ምስላ ብዝሒ ኸኣ እንታይ ይኹን ድኾንኩም። እዚ ሓባል ከኣ እንታይ እያ ትገብር? ኩሉ ግዜ ብጉርሓ፣ ኩሉ ግዜ እያ ትኳሓል። ኩሉ ግዜ እያ ትኳሓል። ምኽንያቱ ንሳ እንታይ እያ ትገብር? ንሳ ብጉርሓ እያ፣ እቲ ካልእ ኸኣ ብገርሑ እዩ። ኣነ ሕጂ እንታይ እየ ክብል ደላ? መሸቀጢ ዝጥቀሙላ ዘለዉ ተጋደልቲ እያ። መዛዘሚ ክገብረሉ ስለ ዝደለኹ። ሕጂ ሄኖክ ንተጋደልቲ ይጸርፍ እዩ። ሄኖክ ንተጋደልቲ ይዛረብ እዩ። ሄኖክ ንተጋደልቲ ይዳፈር እዩ። ሄኖክ ንኸምዚ ክገብር እዩ። ሄኖክ ከምዚ እዩ ድብል ንተጋደልቲ። ሄኖክ ንኸምዚ እዩ ድብል። እዛ ሓባል እያ ከምኡ ትብል። ሕጂ ሓባል ከዓ ኩሉ ግዜ እንታይ ኣለዋ? እቶም ዝጥምትዋ ከዓ ኣለዉ። ሕጂ እቶም ገርሀኛታት እንታይ ገብሩ? ሓቂ መስሎም። እቶም ገርሀኛታት እሱ ብጉርሑ፣ እቲኦም ከዓ ብጎርሆም ከዓ ይጠፍኦም። ሕጂ ዋ ተጋደልቲ ከም ዝብል ሄኖክ፣ ተጋደልትና ፀርፍ፣ ንዓይ ፀርፈኒ ከዓ ትመፅእ ሽዑ ማለት እዩ። ተጋዳላይ ህዝባዊ ግንባር ሽም ኣለዎ። ኣነ ደውፃእኩሉ ሽፍታ ክበሃል ከሎ እዘን ሓባላት ሕጂ ዝምድራ ዘለዋ ኣብ ድፋዕ ናይ ገዛ ተሓቢአን ከለዋ ተጋዳላይ ሽፍታ፣ ስዉእ ተጋዳላይ ህዝባዊ ግንባር ንእስያስ ኢሉ ተሰዊኡ እዩ ክበሃል ከሎ ሄኖክስ እንታይ ይብሎም ነይሩ ንተጋደልቲ? ሸፋቱ ይብሎም ነይሩ? ከምዚ ሕጂ ዘን ሓባላት ዝምድርኦ ዘለዋ ድዩ ዝብሎም? ተጋደልትስ እንታይ ክብሪ ነይርዎ ሄኖክ ኣብቲ ግዜ እቲ? ከምዚ ሕጂ መቕለው ቡን ከይተጠቐምክናሉ ሓባላት ትዛረብኦ ዘለኽን ማለት እየ። እዘን ሓባላት ከምኡ ዝብላ ዘለዋ እንታይ እየን ትገብራ? ሕጂ ሰብ ክብለለን ሓለፋ ክመስላ፣ ደንገፅቲ ክመስላ፣ ብዛዕባ ተጋደልቲ ዝምድራ ዘለዋ ኣብ ኣንደር ተሓቢአን ከለዋ እንታይ እየን ዝገብራ ነይረን ምስለኩም? ተጋዳላይ ህዝባዊ ግንባር ሽፍታ እዩ። እወ። ህዝባዊ ግንባር ዲክታተር እዩ። እወ። ምክንያቱ ሓሲኻ ምንባር ስለ ዝነበረ ኣብቲ ነንነብሲ ወከፍ ደለና ዓዲ ሓሲና ኢና ንነብር። ብሓሶት ቀዳሞት ኢና ካባይ ጀሚርኩም። ተጋዳላይ እዚ ስዉእ ህዝባዊ ግንባር ሲ ሽፍታ እዩ። እወ። ንእስያስ ኣምሊኹ። እወ። ኣይበልናን ዲና ኢልና ዶ ሓቀይ? ዋላ ኣብዚ ላይፍ ርእሳ ቀኒዓ ገጻ ከፊታ ትዛረብ ነይራ ዶ ኣብቲ ግዜ እቲ? ሕጂ ዘን ሓባላት እንታይ ዋራዝያ መስለኩም? ሽም ክረኽባ፣ ኣቓልቦ ዓለም ክስሕባ፣ ተጋዳላይ ህዝባዊ ግንባር ከምዚ ብሎ ሄኖክ፣ ኣብ ተጋደልቲ ዘለዎ ተጋዳላይ ህዝባዊ ግንባር ብሄኖክ እንታይ ይበሃል? ሃዋርያ ህዝቢ ኤርትራ ይበሃል። ሃዋርያ ህዝቢ ኤርትራ ይበሃል። እስኪ ሓደ ሓደ ግበሩለይ፣ ላይክ እስኪ ግበሩለይ፣ ይስማዕ እንተለ። ሰባት ኣለኹም ብዙሓት። እስኪ ላይክ ግበሩለይ፣ እቲ ኮሜንት እኳ ደንጉዩ ድመጽእ ዘሎ ምናልባሽ፣ ሶሪ። እስኪ፣ ኦኬ፣ ኦኬ፣ ታንክ ዩ፣ ታንክ ዩ ኣድሒን። ሕጂ እዛ ሓባል ኩሉ ግዜ ብጉርሓ፣ እቲ ደድሕሪኣ ዝኸይድ ዘሎ ከዓ ብገርሃ እንድያ ሰብ ትጠፍእ። ተጋዳላይ ህዝባዊ ግንባር ከምዚ እዩ ዝገብር ሄኖክ፣ ከምዚ ኢሉ ጸርፎም፣ ከምዚ ኢሉ ጸርፈኩም። ተጋዳላይ ህዝባዊ ግንባር ካልኣይ ስም ዘጠመቅዎ ሃዋርያ ህዝቢ ኤርትራ ኢለ እየ ኣነ። ተጋዳላይ ህዝባዊ ግንባር ሽፍታ ክበሃል ከሎ፣ ተጋዳላይ ህዝባዊ ግንባር ምእንቲ ህዝቢ ኤርትራን ሃገር ኤርትራን ክብል ብዘይ ትካቦ፣ ብዘይ ምጽወታ፣ ዝብላዕ ዘይብሉ፣ ዝስተ ዘይብሉ፣ እምቢ ንባርነት፣ እምቢ ንናጽነት ኢሉ ዘምጽእ እምበር፣ ከምዚ ንስኹም ትብልዎ ዘለኹም ለወስቲ ብሑቕ ኣይኮነን ሽፍታ ኢለ ክምድር ከለኹስ፣ ኣበይ ነይርኩም እንተትብልዎም፣ እዚኦም ሕጂ ኣብ ቢዝነስ ተዋፊሮም ዘለዉ ሓባላት እንታይ ምበሉ ነይሮም መስለኩም? ኣነ ደኣ ሽዕኡ ከምዚ እንድየ እየን ክብላ። ሕጂ ኩሉ ግዜ ከይትጉርሁ፣ ኩሉ ግዜ ኣብ ምግራህ ዝበሃል ኣሎ። ዘረባ ብሸጠፍ፣ ሻሂ ብቐጠፍ ዝብልዎ ምስላታት ኣቦታት ኣሎ። ተጋዳላይ ህዝባዊ ግንባር ዋላ እናተጋገየ ትም ኢልካ ረኣዮ ማለት ኣይኮነን፣ ሰባት ኢና። ኣብ ገለገለ ጌጋታት ሃጓፋት ክረአ ከሎ ከምዚ ከምዚ ምባል ነውሪ ዘለዎ ኣይኮነን። እነ ተጋዳላይ ህዝባዊ ግንባር ብዙሕ ኣሎ። ሄኖክ ከምዚ ትብሎም ኢኻ፣ ከምዚ ትብሎም ኢኻ፣ ከምዚ ፕሮፓጋንዳ እዩ እዚ፣ ፕሮፓጋንዳ ኣጀንዳ እዩ ብሓፂሩ። ኣጀንዳ ሕጂ ናይዘም ሓባላት እዮም ከምኡ ዝብላ። ተጋዳላይ ህዝባዊ ግንባር ከም ዝንዕቆ ተጋዳላይ ህዝባዊ ግንባር ኣታ ሓንሳብ ጽንሑ መግለጺ ኣበይ ጸኒሕኩም ኢኹም ሕጂ ከምኡ ትገብሩ? ኣነስ ገለገለሲ እንታይ እዩ ወደይ ስደት ርጉምስ ክንደይ ሓስም እዩ። ስደት ስዲ፣ ስደት ክሓስም። ሕጂ እዚ ፕሮፓጋንዳ ዝንፋሕ ዘሎ ተጋዳላይ ህዝባዊ ግንባር ሓጻቢ ብያቲ። ዋ፣ ኣቱም ሰብ መጀመርያ ንመን ኢና ተጋዳላይ ንብሎ ዘለና ንፈልጥ ዲና ቅድም? ተጋዳላይ ህዝባዊ ግንባር፣ ተጋዳላይ ህዝባዊ ግንባር ኩሉ ሻዕ ንሕና ተጋዳላይ ይኹን ገባራይ ይኹን ካብ ስደት እንድሕር ወፂኡ፣ ኣብ ስደት እንድሕር ተዋፊሩ፣ ኣብ ሓይሊ ኣየር ኤርትራ ዝሰርሕ ኣለና ድዩ? ወይ ኣብ ኤርፖርት ዝሰርሕ ኣለና ድዩ? ወይ ኣብ ኦፊስ ዝሰርሕ ኣለና ድዩ? ንኹሉ ክብርታት ተቐንጢጡ ዝኾነ ኤርትራዊ እኮ እዩ። ዋላ ወዲ ሃብታም ይኹን ወዲ ድኻ፣ ጅግና ይኹን ዋላ ገባራይ፣ ኣብ ምንታይ ድና ንሰርሕ? ስደት ስዲ ንምዃኑ ክገልጾ እንተደልየ ኣብ ምሕጻብ ብያቲ ኮይና ተዋፊርና ዘለና። እሱ ከማን መን ረኽቦ? ዕድለኛታት። ንምሕጻብ ብያቲ ዘይትረኽቦ እውን ኣላ። መን እያ እታ ከምኡ ኢላ? ክንደይ ታሪኽ ዝሰርሐት ከኣ ምሳይ ከምዚ ከማይ ዓፋፍ እንድሕር ትውዕል ኮይና ስደት ዘምጽኦ ስድነት ይበሃል እዚ። ተጋዳላይ ህዝባዊ ግንባር ከማና እዩ ተዋፊሩ። ይግብኦ ዶ ነይሩ ኣይግብኦን ንዝብል ሕቶ ኣይግብኦን እዩ። መሪር መስዋእትን ስንክልናን ዝኸፈለ ዘዕርፈሉ ግዜ ሰዓት ግብኦ ነይሩ። ኣብ ዓዱ መኮነን ዝኾነሉ ግብኦ ነይሩ። ኣመሓዳሪ ዓዱ፣ ኣካየዲ ዓዱ፣ ክኸውን ይግብኦ ነይሩ። ምስዚ ከምዚ ከማይ ለዋሲ ብሒቑ እንድሕር ኣብዚ ተዋፊሩ ውዕሉስ እንታይ ክብሎ ተጋዳላይ? ኣጻብያት እሱ ከማን ዕድለኛ እዩ ዝረኽባ እዚኣ። ሕጂ ከም ሸጠፍ ኣይትጠቐሙላ። እሳ እውን ኣነ እቱ ምስ በልኩ ምሕጻብ ብያቲ ረኺበ፣ ኣነ ኣብቲ ዝለዓለ ደረጃ ረኺበ ኣለኹ፣ ከም ድሌተይ ኣጋማጢለ ምሕጻብ ብያቲ ክረክብ እየ ዝብለኒ ታራ ኹን ተጋዳላይ የለን። እታ ስደት ንማዕረ ስለ ዝኾነት ከም ስና ኣድጊ ንኹላህና። እሱ ከማን ረኻቢያ እዩ ዝረኽቦ። ከምኡ ዝበልኩ ከማን ዕድለኛታት ኢና ማለት እዩ። ዘይረኸበት እቶም ብሃቁ ትሓድር ኣላ። ናይ ሓሶት ኣሎ ገለ ኣየርፖርት እየ ዝሰርሕ ኢልካ ኣብዚ ማጂክ ኣሎ። ኣብዚ ስእሊ እቲኻስ ማጂክ ኣየርፖርት እየ ዝሰርሕ። ገና እኮ ኢኻ ኣብ ገዛኻ እቶም ብሃቁ ትውዕል። ስለዚ ሓባል ዘይትገብሮ ነገር የብላን። ኣቓልቦ ክትስሕብ ብዙሕ እያ ትሰርሕ። ሕጂ ንተጋዳላይ ህዝባዊ ግንባር ግን ኣነ ኣየቃሽሽን እየ። ንተጋዳላይ ህዝባዊ ግንባር ግን ኣነ ብምንም ተኣምር ሃዋርያይ ንዓይ ዝትንክፈለይ ሰብ ኣይፈቱን እየ። ሎሚ ይኮንኩን። ከምዚ መቕለዊ ቡን መሸቀጢ ከይተጠቐምኩምሉ ከለኹም ሶሻል ሜድያ ተጋዳላይ ህዝባዊ ግንባር ሰራቒ፣ ተጋዳላይ ህዝባዊ ግንባር ሽፍታ፣ ተጋዳላይ ህዝባዊ ግንባር ንእስያስ ኣምሊኹ እዩ ተሰዊኡን ሰንኪሉን ክበሃል ከሎ ኣይፋል ድብል ነበርኩ። ኣበይ ደኣ ኣለኽን እንተን ተጣቕዓ ዘለኽን ሕጂ እንተትብለን ኣይምልሻን እየን። ዋላ ማይክ እንተትህበን ማለት እዩ። ስለዚ ንዘረባታት ክትጥቀመሉ ክትብል፣ ኣቓልቦ ሰባት ክትስሕብ ክትብል፣ ሓው ንሓው ክተባእስ፣ ተጋዳላይን ገባራይን ወይ ከዓ ሄኖግን ክተባእስ ከይደቀስኩም ትሓድሩ ሰባት ኣለኹም። ኣብ ከምኡ ይትተው። ተጋዳላይ ህዝባዊ ግንባር ልዕሊ ሄኖግ ኣፍቅሮ እንተሎ ምናልባት ኢየሱስ ክርስቶስ ጥራሕ እዩ። ኮለል ኣይትበሉ። ተጋዳላይ በጀካ ምትኳስ ካልእ ኣይፈልጥን እዩ። ንጹር ክነግረኩም ስለ ዝደለኹ እየ። በጀካ ብሬን ምትኳስ ብርግጽ ሕጂ እውን በጀካ ብሬን ምትኳስ እውን እዩ። ከምዚ ከማይ ከማኹም ኣብዚ ሶሻል ሜድያ ኣትዩ ኣብ ስርቅን ኣብ ቀጠፍጠፍን የለን። እታ ደላ ኣላ ተኩስዋ ኸይዱ። ከምዚ ከማና ክተዓጻጸፍ ግዜ የብሉን። ግዚኡ ኣብ ሳሕል ወዲእዎ እዩ። ከምዚ ከማይን ከማኹም ናብ ረብሓ ድጓየ ሰብ ኣይኮነን። ግዚኡ ኣብ ገድሊ ኣሕሊፍዎ እዩ። ኮፍ ኢሎም ጥሮታ ተበልዑ ሕጂ ከማን ኣምሕረሎም። ኩሎም ብገርሆም ዝጋገዩ እምበር ብጉርሖም ዝጋገዩ እውን የለውን። ከምዚ ሕጂ በዓል ሓባል ዝጥቀምሉ ዘለኹም ማለት እዩ ኣጀንዳ። ተጋዳላይ ከምዚ፣ ተጋዳላይ ከምዚ። ሓደ እቲ ንቕሓት ኣብ ምንታይ ደረጃ ኣሎ? ወላ ተጋዳላይ ይኩን ተጋዳላይ ተኢለ፣ ኖ፣ ከምኡ ኣይትበል ኢኻ ክትብል ዝግባእ እምበር፣ ቲፎዞ ናይ ተጋዳላይ እውን ኣይክወኒ። ተጋዳላይ ንተጋዳላይ ቲፎዞ ኣይክውኒ። እቲ ንቕሓት ካብ ተጋደልቲ ክንወርሶ ዳ እምበር ዘለና፣ ካባና ንቕሓት ክጽበ የብሉን ተጋዳላይ። ኣነ እንድሕር ዝጋገየለ ሓደ ተጋዳላይ ደዊሉ ንዓይ፣ "ንምንታይ ኢኻ ሄኖክ ከምዚ ትብል?" ዝበለኒ ሰብ ተጋዳላይ ኣይረኸብኩን ስጋዕ ሕጂ። ኣበይ ዳ ኣሎ እቲ ንቕሓት ንብሎ? ንቕሓት ኩሉ እንድሕር ኮይኑ ኣነ ክጋገ እኮ ሰብ እየ። ንተጋዳላይስ ንምንታይ ኢኻ ከምዚ ትብሎ? ተጋዳላይ ህዝባዊ ግንባር 10 ትእዛዝ ዝፍጽም ዝበልኩ ግን ኣነ እየ። መምህር ባሻይ ዘውደ ድምሃረኒ እያ እዛ ኣርእስቲ እዚኣ። ተጋዳላይ እሱ እውን። ኩሉ ግዜ ግን ኣብ መግለጺ ናተይ ይጥቀመላ እየ። ንምንታይ እዩ ከምኡ ኢልኒ ኢለ፣ 10 ትእዛዝ ጥራሕ ኢሉ እታ ኣርእስቲ ሂብኒ እሱ። ንምንታይ እዩ ሰብኣይ ከምኡ ኢልኒ ኢለ። ሓደ መዓልቲ ደዊልለይ ነይሩ። ካብቶም ሃዋርያ እሱ። ተንቲነ ግን ረኺበያ። ኣነ ክበልዕ ዘይኮነሲ እስኻ ብላዕ፣ ኣነ ክጠሚ እስኻ ጽገብ፣ ኣነ ክጸምእ እስኻ ርወ። ኦኬ፣ ትእዛዝ ናይ መጽሓፍ እዩ እዚ ሕጂ። ኣነ ክዓርቕ እስኻ ተኸደን፣ ትእዛዝ መጽሓፍ እዩ እዚ። ኣነ ክስዋእ እስኻ ጽናሕ ግን ኣብታ መጽሓፍ እውን የላን። 10 ትእዛዝ ዝያዳ ከማን ዝገበረ ተጋዳላይ ህዝባዊ ግንባር። ኣነ ሕጂ ካብኡ ተበጊሰ እንታይ ኢለ? ሃዋርያ ኢለ። ምስ ሃዋርያ ክተባእሱኒ ለይትን ቀትርን ትፍሕሩ ዘለኹም፣ ወረ ገለገለስ ሕሉፍ ሕሉፍ ይስይ ኣብ ኣስመራ ኣብ ኤርትራ ኣብቲ ድፋዕ ዘለዉ ተጋደልቲ ትጸርፍ ኣለኻ ትብሉ። በዓል የማነ ገብረኣብ፣ በዓል ገለዶ፣ በዓል ገለዶ ኢልኩም ከይደቀስኩም ትሓድሩ። እሶም ኣብ ቦታኦም ኣለዉ። ኣይትተንክፎ ውሽጢ ሃገር ዘሎ ዋላ እቲ ህዝብና። ንሕና ኣብ ሶሻል ሜድያ ኢና ንዘራረብ ዘለና። ንሕና ኣብ ሶሻል ሜድያ ተጋደልትን ሲቪልን ኣለና። ካብ ሃገር ዘይወፀ ሰብ ኣይትተንክፉ። መላኻዕቲ ኣይትኹኑ። ተጋዳላይ ህዝባዊ ግንባር እትውኡ ዘሎ እንተጠምዩ እንተዓሪቑ ጎቦ እንዳተኸደኑ ቦታትና ኣብኡ ኣለዉ። ኣነ ነዞም ወፂና ዘለና ከምዚ ኸማይ ዘይረብሕ ሰብ እየ ዝዛረብ ዘለኹ። ከምዚ ኸማይ ሕድሪ ሰማእታት ዝጠለመ ሰብ እየ ዝዛረብ ዘለኹ። ካብ ሃገረ ኤርትራ ብዘይ ሕጋዊ ዝወፀ ኩሉ ግዜ ወይ ሕጋዊ ተግባር ዘይገበረ ኩሉ ግዜ እንታይ እዩ? ተቋማጢዑ እዩ። ኣብ ምንታይ? ኣብዚ ንብሎ ዘለና ናይ ስደት ብርእሲ ምዕራባውያን እቲ ብያቲ ምሕፃብ ከማን ዘይንረኽበሉ ሰዓት በፂሕና ኣለና። ብርእሲ ምዕራባውያን፣ ብርእሲ ገበርቲ እከይ ኣብ ልዕለና ዝተኣወጀ ራብዓይ ኩናት ወይ ከዓ ራብዓይ ወራር ኩናት ኣብ ልዕሊ ኤርትራ። ሁማን ትራፊክን ሓላፊ ገደፈ፣ ቀሺ ገደፈ፣ ጳጳስ ኣይገደፈ፣ ኮነሬል ኣይገደፈ። ሁማን ትራፊክን ራብዓይ ወራር ኣብ ልዕሌና ተኻይዱ እዩ። ነዚ ዘይተፃወረ ተሰዲዱ ኣሎ ኣብ ዲያስፖራ። ኩላህና ተጋደልትና፣ ሲቪልና፣ ቆልዓና፣ ሰበይትና ኣብ ምንታይ ኢና ዘለና? መጋበርያ ናይ ምዕራባውያን ኮይንና ኢና። ተጋዳላይ ህዝባዊ ግንባር ስውእ፣ ህዝባዊ ግንባር እንታይ እዩ? ሽፍታ ኢሎም ክዛረቡ ከለዉ ግን ኩላ ኣብ ትሕቲ መተርኣስ ኮይና እያ። እወ ሓቅኻ እያ ትብል ነይራ። እዛ ሕጂ ሓባል ስቕ ኢላ ትኳሓል ዘላ። ተጋዳላይ ህዝባዊ ግንባር እንድሕር ዝጋገ ኣሎ ተጋጊኻ ክብሎ ግን ኣነ ኣብ ሶሻል ሜድያ ሓላፍነት ኣለኒ። ንዓይ ክሓተኒ ዝኽእል ከኣ ኣለኒ። ብግቡእ ክሕተት ይግብኣኒ። ዋላ እቲ ከምኡ ዝብሎ ዘለኹ ሰብ ከማን ንዓይ ክሓተኒ መሰልን ግቡእን ኣለዎ። እዚ ሻሂ ብቐጠፍ ዘረባ ብቐጠፍ ጌርካ ግን ኣብ መንጎ ተጋዳላይን ኣብ መንጎ ህዝብን ኣብ መንጎ ሄኖግን ናዕቢ ምፍጣር እዩ። ልዕለይ ንተጋዳላይ ህዝባዊ ግንባር ተፍቅሮ እንተለኻ ከምዚ ኢልካ ሓባል የሱስ ክርስቶስ ጥራሕ እዩ ልዕለይ ደፍቅሮ። እሱ ስለ ዝኾነ ንጉስ ናይ ዓለም። ልዕለይ ግን ተጋዳላይ የፍቅሮ እየ ዝብለን ዘሎ ሓሳዊ ለዋሲ ብሒቕ ጥራሕ ትብሎ ኣነ። ጓል ተኾይና እውን ሓሳዊ ትብላ። ልዕለይ ንተጋዳላይ ህዝባዊ ግንባር ክብሪ ዘለዎ ሰብ የለን። ሃዋርያ እዩ ንዓይ። ሰማእታተይ ንዓይ ሃዋርያ እዮም። ደቂ ሰማእታት ንዓይ ደቂ ሃዋርያ እዮም። ስድራ ሰማእታት ስድራ ሃዋርያ እዮም ንዓይ። ኣብዚ ክስዕስዕን ገንዘብ ክኣሪ ኣይመጻኹን ከም ሓባላት ኣነ ኣብዚ ክስዕስዕ ኣይኮንኩን ከፊተ ሶሻል ሜድያ። ዕላማ ኣለኒ። ኣብቲ ርሱን ኩነታት ዝነበረ ኣነ ዝበጽሖ ኣለኒ። ራእይ ዘይብሉ ሰብ ስቕ ኢሉ ንረብሓ ኢሉ ኣይኮነን ዝኸፍል። መሰረታዊ እዚ መደብ እዚ ዕላማታት ኣለዎ። ሓያል ሃገራዊ ንቕሓትን ሓያል ውዳቤታትን ሓያል ዕጥቅታትን ምድራዕ እዩ። ነቲ ሽፍታ ዝብል ዘሎ ሽፍታ ከም ዘይኮንኩ ወይ ከም ዘይኮነ ተጋዳላይ ህዝባዊ ግንባር ንምፍላጥ፣ ነቲ ንእሽተይ ወለዶ ዝጠፍእ ዘሎ ደድበልዎ ዝደግም ዘሎ ኸኣ ንዕኡ ኖ ኣይፋልካን፣ ከምዚ ኣካይዳና፣ ከምዚ ኢና ንገብር ዘለና። ንሕና መዓስ ከምኡ ኮይኑ? ስደት ኩሉ ደምጽኦ እዩ። ሳዕቤን እዩ ስደት ዳ ደይዚ እዩ። ናብ ቦታና ንመለስ፣ ውዳቤታትና ንሕይል፣ ድፋዕና ዕሪና እወ ንመርሽ። ኣብ ምንታይ? ንእሽተይ ተኾንካ ተምሃር፣ ዓቢ ተኾንካ ስራሕ። እዚ ንቕሓት እዩ፣ ካብቲ ንቕሓት ካብቲ ውዳበ እዩ። እዚ ስራሕ ናይ መደብ ደቂ ሓደ ልብኻ እዩ። እዚ ናይ ሶሻል ሜድያ ናትና ኣለዎ፣ ኩሉ ግዜ ናቱ ዕላማታት ኣለዎ። ቢዝነስ ኣይኮነን። እቶም ከምኡ ኢልካ ትዛረብ ዘለኻ ሓባል፣ ከምዚ ጻዕዳ ኢድና ንፋለጥ። ንሳቶም እቶም ተጋደልቲ ብገርሆም፣ ንስኻ ብጉርሕኻ ሕጂ ኸማን ከም ቃርሳ ዝተጻወትካሎም እየ ድሕር ድብል ሰብ ኣይኮንኩን። ንሳቶም ግን ብገርሆም እዮም። ሓደ ሓደ ግዜ ግን እናፈለጡ ገይዎ እንተለኻ ትጋገዩ ኣለኹም ክንብሎም ከዓ መሰል ሓላፍነት ኣለና። ተጋደልቲ ዋላ ኹኑ ትጋገዩ ኣለኹም። እወ ንህዝብና ዝጠምር ሓሳብ፣ ሓው ንሓው እንድሕር ተባኢሱ ክትዓርቕ ኣለካ። ንኹሉ ህዝቢ ኤርትራ ብማዕረ ክትሪኦ ኣለካ። እዚ ክብል መሰል ኣለና። ምኽንያቱ ሓደ ካብቲ ናተይ ስራሕ እዩ እዚ። ሓደ መራሒ ሃይማኖት እንድሕር ትጋገ ኣለዎ፣ መራሕቲ ሃይማኖትና ትጋገዩ ኣለኹም ትብሎም ኢኻ። ንሳቶም ተማሂሮም ከለዉ እቲ መጽሓፍ እቲ ቁርኣን ትጋገዩ ኣለኹም፣ ከምኡ ጌርኩም ንዓና ኣይትምርሑና። ብኸምኡ ኣይኮነን ስድራና ኣዕብዮምና። መሰል ኣለና ኣብ ሶሻል ሜድያ ዘለኹ ኣነ። እዚ ሶሻል ሜድያ ኸዓ ናቱ መልእኽቲ ኣለዎ፣ ናቱ ስራሕ ኣለዎ፣ ናቱ በርክቶ ኸዓ ኣለዎ። ከምዚ ገሊኦም መሸቀጢ ቡን ንጥቀምሉ ኣይኮነን እዚ። ወይ ከምዚ ገሊኦም ኣንነት ክንፍለጠሉ ዝበሃል ነገር የለን። ኣነ ኣነ ክብል ኣይደልን እየ። ኣነ ዝበሃል ከዓ የብለይን ደበርክቶ። ጅግና ክብለኒ ሰብ ኣይደሊ። ኣነ ሃገራዊ ሄኖክ ተልኩም ንእኹል እዩ ንዓይስ። ካብኡ ንላዕሊ ኸዓ ኣይደልን እየ። ካብ ኤርትራ ዝወፀ ኩሉ ግን ኣብ ምንታይ እዩ ዘሎ እንድሕር ኣብቲ ራብዓይ ወራር ዝተፈፀመና መጥቃዕቲ እዩ ተዋፊሩ ዘሎ። ተጋጊና ዶ? ኩላህና እወ ቀሺ ተጋግዩ፣ እወ ተጋዳላይ ህዝባዊ ግንባር ተጋግዩ፣ እወ ኣገልግሎት ተጋግዩ፣ እወ ኣደይ ተጋግያ፣ እወ ኣቦይ ተጋግዮ። እዞም ኣብ ስደት ዘለና ተጋጊኻ ግን ተጋጊኻ ኣይንበርን እዩ። እንታይ ደኣ ንግብሮ? ንሳቶም ብጉርሖም ንሕና ካብ ገርህና ኣይመሰለና ንኸውን ተፃዋርነት፣ ምኽንያቱ ሃገር ንዕኒ ዘለና ኣይመሰለና። በዓል ታንኪ ታንኪ ተገዲፉ፣ ኮነሬል ኣዛዚ ብርጌድ ነይሩ እንድሕር ገዲፍዋ እታ ቦትኡ፣ ኣነ ኣገልግሎት እንድሕር ነይረ ነታ ካላሽነ ገዲፍያ እንድሕር መፅያ ተጋጊረ ተጋገውን ተጋግየ በቲ ዝተጋገኽዎ ክንድም ክብል ኣለኒ። ኣብ ኩናት ክትደፍእ ክትድፋእ ባህሪ ባዕልኩም ትመሃርኩምና ተጋደልቲ። እንታይ ዳ ዳግማይ ውዳበ ዝበሃል ግን ኣሎ ድሕሪ ድፋዕ። ተወዲብካ ኢኻ ዳግማይ ኢኻ ንፀላኢኻ ተጥቅዓሉ። ከምኡ እንዲ ሓቂ እቶም ተጋደልቲ ብዝያዳ ብዛዕባ ተጋደልቲ ዝዛረብ ስለ ዘለኹ እየ ኣነ። ከምኡ እንድሕር ኮይኑ ኣብ ስደት መፂና ኣለና። እወ ዳግማይ ውዳበ ክንገብር ከዓ ሶሻል ሜድያ ናትና መደብ ደቂ ሓደ ልቢ ጎስጓስ እያ ትገብር ለይትን ቀትርን። ንሕና ክትብል ኣለዋ። ንሕና መን? ንሕና ኤርትራውያን። እንታይ ድኾኑ እዮም ኤርትራውያን? ንዓለም ዘስግዱ እምበር ዘይሰግዱ። መስተንክር ጸላም ብቕልጽሞም ዘውግሑ። ንዘይስገር መስገደል ዝሰግሩ። ክጭበጥ ዘይክእል ዝመስል ዝነበረ ብጸሊም ኮኸብ ተባሂሉ ኣብ ኣፍሪቃ ዝፍለጥ ነበረ ስርዓት ደርግ ደምሲሱ ናጽነት ልእላውነት ሃገር ኤርትራ ደልበሰ ህዝቢ ኤርትራ። ንሕና ክንብል እንድሕር ኮይንና ከዓ ሓንሳብ ስለ ዘዝለቕና ብኡ ክንጠፍእ የብልናን ዝብል ስትራተጂ ጎስጓስ መደብ ደቂ ሓደ ልቢ ኣለና። እዚ ብቐጠፍጠፍ ዝግበር ስቕ ኢልካ ጉሩብ ኢሎምና፣ ዓልየት ኢሎምና፣ ከምዚ ኢሎምና፣ ክስቶን ክስቶን ተፀዊዕኹም ኣለኹም ኢልካ ኣይኮነን። ድጋገ ሰብ እንተሎ ድሕር የለን። ሕጂ እውን እሺ ድበሃል የለን። እዚኦም ተጋደልቲ ብኣምሆይ ምናልባት ተፃረምናዮም ከምዚ ኮይኑ፣ እዚ ሕጂ ኣይረኣናዮን ኣይሰማዕናዮን ኣይኮነን። ተጋጊና ጥራይ ምባል እዩ ዘሎ እምበር፣ ኣነ ዝተዛረብኮ ደኣ ከመይ ገይሩ ተሰሚዑ? ዓመት ሙሉእ ዝተገብረ ፍሕፍሕ ኣይሰማዕኹን እንድሕር ዝብለኒ ሰብ ኮይኑ፣ ኣብ ሓንቲ ሓደ ከመስግኖ ደሊ፣ ካብኦም ሓደ ማለት እዩ። ከምዚ ኣብ ሓደ ንኸይድ ስለ ዘለናሲ፣ እቲ ህዝብና እውን ከምዚ ይመስሎ ኸውን እዩ። ብኻልእ ርድኢት ኣይንረዳእዮ። ንሕና እውን ተተጋጊና ዝብሎ ነበረ ሓያል ዝኾነ ርድኢት ኣስተምህሮ ይሕልፍ ነይሩ። ኦኬ፣ ጽቡቕ። ክመስለና ክእል ሰባት ኢና። ክንጋገው ንኽእል ሰባት ኢና። እዚ ኣብ መንጎ እዚ ሶሻል ሜድያ እዚ ባእሲ ኣይነበረን፣ ህዝቢ ኣይተመቃቐለን፣ ኣብ ክልተ ኣይተገምዐን፣ ግን ኣብ ገገዛኹም 300,000 ቴሌፎን ዝድወለኩም እዩ። ተጋማሚዑ ከም ዘሎ። ኣብ ዕርቂ ዘይተዋፈርኩም ተጋጊኹም ክንብለኩም ከዓ መሰል ኣለኩም። ምኽንያቱ መምሃራንና ኢኹም፣ ኣረድኡና። ንሕና እኮ ደቅኹም፣ ደቂ ደቅኹም ኢና። ክንጋገ ባህሪ እዩ። ፖለቲካ ኣይጸገምናን፣ ናይ ካድር እውን ኣይጸገምናን፣ ናይ ሲቪል ምምሕዳር እውን ኣይጸገምናን። ነዚ ኣይሰማዕኽዎን ዝብለኒ ዘሎ ሰብ ተራኹም ተጋዳላይ፣ ኣነ ትጋገ ኣለኻ፣ ክተሽካዕልል ደሊኻ ኢኻ ጥራሕ እየ ድብል ኣነ። ከመይ ጌርካ ደኣ ሓንቲ ምሸት ተዛሪብናዮ ሰሚዕኻ? ካልኣይ ሓጸብቲ ብያቲ ተጋደልቲ እውን ድብል ኣለኒ። ኣነ ሓጻቢ ብያቲ እውን ዕድለኛ እዩ ዝረኽቦ ክነግረኩም። ካብ ሓቂ ትረሓቁ። ካብ ሓቂ ምርሓቕ ኣነ ኣይፈቱን እየ። ሓቂ ሓቂ እዩ። ዋላ እቲ ብያቲ ምሕጻብ ዝረኸቦ ተጋዳላይ እውን የለን። ናበይ ኢኹም ኮለል ትብሉ? ብያቲ ምሕጻብ እኮ ሬስቶራንት ምስራሕ ማለት እዩ። ሃብታማት ዝበልዕዎ ብያቲ ምሕጻብ፣ ነዚኣ ከድረኽባ ሰብ ኣሎ? ካባይ ጀሚርኩም ኣይረኸብናያን። ነዚኣ ድረኽባ ሰብ ከማን ኣብ ቤት ጽሕፈት ከም ዝሰርሐ ቁጸርዋ። ንሪኦ ስለ ዘለና ኣብ ዲያስፖራ ዘሎ ኣካይዳ ጸዓዱ ንሪኦ ስለ ዘለና፣ ኣካይዳ ጸዓዱ ቀሊል ኣይኮናን ተመኪርናሉ። 30 ዓመት ተጋዲልካ ብያቲ ክትሓጽብ ሬስቶራንት ረኺብካ ዕድለኛ ኢኻ ከማን እዚ የለን። ሓደ ዕድመ ከይዱ እዩ። ዕድመ ከይዱ እዩ። ስንክልና ኣሎ። ከም ድለኻያ ምስቶም ንኣሽቱ ተዓጻጺፍካ ስራሕ ኣይትረክብን። የለን ዋላ እቶም ንኣሽቱ ግን። ከምዚ ኢኻ ትብለኒ ሓጸብቲ፣ ሓጻብ ብያቲ ሬስቶራንት ዝሰርሕ ሰብ እዩ፣ ብያቲ ድሓጽብ። ንዓ ድረኽባ ኤርትራዊ ከማን ዕድለኛ እዩ። ገሊኦም ናይ ሓሶት ኣብ ኣየርፖርት ትሰርሕ ኢልካ ናብ ቅድሜኻ ናይ ኣየርፖርት ናይ ገለ መለ ርእዮም ኣይፈልጡን ከማን፣ ኣየር ከማን ተሰቒሎም ኣይፈልጡን። እዚ ንሰብ ክተዳናግሮ ኣይትድለ፣ ንሰብ ክነዳናግርካ ኣይንሕሰብ። ኣብ መንጎይን ኣብ መንጎ ተጋዳላይ ዘሎ ዝምድና ኸዓ ኣብ መንጎ ክርስትና ዝኣምን ወይ ምስልምና ዝኣምን ዘሎ ርክብ ጥራሕ እዩ ዘሎ። ሰብ እንድሕር ክርስትና ዝኣምን ኮይኑ ንክርስቶስ እንተተጋግዩ ይቕረ በለለይ ይብል። ኣነ ኸዓ እንድሕር ተጋግየ ንተጋደልቲ ይቕረ በሉለይ ክብሎም ድሕር ኣይብልኒ። ሕጂ እውን ብጌጋ ክትርድእዎ ከይትህልዉ፣ ሓሰውትን ቀጠፍትን ንዓኹም እውን ነጽድፉኹም ስለ ዘለዉ ምስትውዓል ግን የድልየኩም እዩ ክብል ከዓ መሰል ኣለኒ። ዘየስተውዓልኩምሉ ነገር ግን ኣሎ። ሓደ ካብቶም ዝዛረብ ነበርካ ትዛረቡ ነርካ። ትረብሕሉ ከይትኾኑ እዚ። እወ። በዓል ታሪኽ ህዝባዊ ግንባር ከውርስ ኢሉ እየ ዝዛረበካ ነይረ ዓመት 2 ዓመት። ብርግጽ ቢዝነስ እምበር ዲቕ ዝበለ ቢዝነስ። ንይምሰል ኢለ ኣይኮንኩን ዝዛረብ። ዲቕ ዝበለ ቢዝነስ። እስኻ ብገርህኻ፣ እሱ ብጉርሑ። ኩላኹም እቶም ኣብኡ ትኸዱ ብጉርሕኹም እምበር ብጉርሕኹም ኣይኮነን። እወ፣ ተጋዳላይ ህዝባዊ ግንባር ብሬን ጥራሕ ምትኳስ እዩ ዝፈልጥ ማለት ግን ኣእምሮ የብሉን ማለት ኣይኮነን። ገርሂ እዩ። ተንኮልን ሽርሕን ጉርሕን ኣይፈልጥን እዩ። ሕጂ እውን ደግመ ተንኮልን ሽርሕን ጉርሕን ኣይፈልጥን እዩ። ኣይፈልጥን እዩ እንተ ኢለ ኣይፈልጥን እዩ። ንምንታይ ተንኮልን ሽርሕን ጉርሕን? ቅንዕና ዝመልኦ ኣእምሮ ስለ ዝውንን ዝነበረ እዩ። እቲ ጎራሕ ሽጣራ ግን እዞም ኣብ ሶሻል ሜድያ ነጥፍ ነዚ ናተይ ደረጃ ዕድመ ዘለዎም ብሳላኹም ዝተምሃርና ቀጠፍጠፍ ከ ኣሎ ኣሎ። ገለ ገጻ ሓቢኣ ልዕሊ ኤርትራዊ ክትመስል ትደሊ። ገለ ልዕሊ 10 ፌስቡክ ተጠቒማ በቲ ሓደ ትንእደካ፣ በቲ ሓደ ኻ ትጸርፈካ። ሃገራውነት ኣይኮነን እዚ። እዞም ከምኡ ኢሎም ዘዳናግሩ ዘለዉ ሰባት ከኣ ዕሙቕ ዝበለ እዩ። ምናልባት ኣነ ብዙሕ ነገር ጌጋ ስለ ዝርኢ ኣነ ኸኣ ከምኡ ድብል። ስቲል ኣብ መንጎይን ኣብ መንጎ ተጋዳላይን ዘሎ ግን ኣነ ንማንም ተጋዳላይ ኣብ ልበይ ተቐይመ ኣይፈልጥን እየ። ኣብዚ ናትና ሶሻል ሜድያ ደኣበሱ ተጋደልቲ ዘይተኣደነ ኣሎ። ዘይከውን እዩ ግን ብገርሆም እዩ። ነዚ ሶሻል ሜድያ ዝኹዕኑ ተላኢኹ ኦኬ ኢለ ኩዕንዎ እየ ናባይ ግደፍዮ ዝበለ ተጋዳላይ ኣሎ ኣብዚ። ንምንታይ ኢለ ተተሓተተ ከዓ ይመሰለንን ከምዚ ኢለ እምበር እዩ። እዎ ክትጋገ የብልካን። ንስኻ ደኣ ኣቦ እንዲኻ፣ ኣያ እንዲኻ፣ ነዚ ክተማዕብል ደኣ እምበር፣ ንዓ ጥራሕ ነቲ ተሰፊሩ ዘሎ ድፋዕ ሰብ ከይፈለጠና ኣብ መስመርካ ተመለስካ ኢለ ምዒደ ከም ሰብ፣ ከም ሓዉ፣ ከም ወዱ ከዓ ኦኬ ተባሂልና። ኣይደለየን ካልእ ሓሶት ፕሮፓጋንዳ ነፍሕ እንፋሕ። ሰሪ ንቕሓት እዩ። ክብሪ ግን ኣለኒ ብልዕሊኡ። ስለዚ ምናልባት ኩሉ ግዜ ኣብ መንጎ ተጋዳላይ ዝበሃል ፕሮፓጋንዳታት ኣይትንፍሑ። ተጋዳላይ ህዝባዊ ግንባር ሃዋርያ ኢለ ዘጠመቅኩ ኣነ እየ። ንተጋዳላይ ዝሰነዶ ታሪኽ ክዕቅብ ለይትን ቀትርን ከይደቀስኩ ዝሓድር ግን ኣነ እየ እንተበልኩኹም ትምክሕቲ ከይኮን መስለኩም። ኣነ ክብለኩም እንተኮይነ ግን እዚ መደብ ደቂ ሓደ ልቢ ማለት እየ። መራሒ መደብ ስለ ዘለኹ እየ። ተጋዳላይ ታሪኹ ከይድምሰስ፣ ሰማእታትና ህያው ኮይኖም ክነብሩ፣ ታሪኽ ተጋደልትና ህያው ኮይኑ ክነብር፣ ለይትን ቀትርን ግን ምስ ህዝበይ ሓንቲ መዓልቲ እውን ዕሪፈ ኣይፈልጥን። እዞም ብዛዕባ ተጋዳላይ ሓለይቲ መሲሎም ኣብ መንጎይን ኣብ መንጎኹም ዝፈጥሩ ዘለዉ ሰባት፣ ደቂ ሰባት ሓባላት ግን እንታይ እዮም ደልዮም? ኣበይ ናይ ዓለም ኣለዉ? ኣብ ታሪኽ ህዝባዊ ግንባር ሞይቱ እንዳተባሃለ ይጽሕፉ ዝነበሩ ሰባት እዮም። ሙሳ ራብዓ፣ እቶም ሸውዓተ ድዮም ብሓንሳእ ኣብ ሰሙን ሰሙን ኣብ ሓንቲ ወርሒ ዝሞቱ ምዉታት ኢሎም ዝጽሕፉ ግን ንሳቶም እዮም። ኣስመራ ሜድያ ቻነል ናይ መን እያ? ናይዚ ዝብለኩም ዘለኹ ሓባል። ሓባል መይቶም ኢሉ ክጸሓፍ ከሎ ግን ግባ ኣይበለን፣ መሳርሕቲ ኣለዎ። ሶሻል ሜድያ እንድሕር ሰርሕ ኮይነ ንታሪኸይ ዝትንክፍ፣ ንታሪኸይ ደቋሽሽ፣ ንተጋደልተይ ደቋሽሽ ኣይፍቅድን እየ። ካብ ሃመማ ሓኸለ ውፅእ ድብለኩም ከዓ ኣነ ካብኡ እየ ድብገስ። ኤርትራዊ እየ ክብል ተኮይነ ናይ ኤርትራዊ ሓንጎል ክውንን ኣለኒ። ኤርትራዊ መን እዩ? ምእንቲ ትካቦ ምጽወታ ዘይሰግድ፣ እቲ ኤርትራዊ ዝበሃል እዚ። ምእንቲ ትካቦን ምጽወታን ዘይሰግድ ውድብን ህዝብን። እዚ ክብደል ከሎ፣ ታሪኹ ብጌጋ ክጸሓፍ ከሎ፣ ዓይነይ ሰም ኣየብልን፣ ልሳነይ እውን ኣይዓብስን እየ ኣነ። ኣነ ኤርትራዊ እየ ዝብለኒ ብልቡ እምበር ብመልሓሱ ከዓ ኣይኣምንን እየ ኣነ። ኤርትራዊ ድብል እንድሕር ኮይኑ ንኤርትራ ደው ኢሉ ክከላኸለላ ኣለዎ፣ ዋላ ብሶሻል ሜድያ። እቲ ሓቂ ሕጂ ክትርእይዎ ኢኹም፣ ግዜኡ ስለ ዝኣኸለ። ክንደይ ሽርሕን ጉርሕን ተዓቢጡ፣ ንስኻትኩም ብገርህኹም፣ ንሱ ብጉርሑ ግን ዘይተኣደነ ካብ ወያነ ንላዕሊ ገበናት ዝፈጸመ ሰብ እዩ። ንዓኹም ኣብ ከምዚ ዓይነት ንዓይን ንዓኹምን ከሰሓሕቡ ገለ ከዓ ደገፍቲ ናቱ ከዓ ኣለዉ። እናተጋገየ ተጋዳላይ ኣብ ግሩፕ ዝኣቱ፣ ኣብ ዘይምልከቶ ዝኣቱ ግን ኣእዳወይን ኣፈይን ክዓብስ ኢልኩም ከይትጽበዩ ድሕሪ ሕጂ እውን። ድጋገ ተሎ ተጋጊኻ። ንዓይ ትም ኢለ እንዳኸድኩ ከዓ ትም ኢሉ ዝርእየኒ ሰብ ኣይደልን እየ። ኣብ መንጎ ተጋዳላይ ህዝባዊ ግንባርን ኣብ መንጎ ስዉእ ህዝባዊ ግንባርን ግን ለይትን ቀትርን ዓይነይ ሰለም ኣቢለ ኣይፈልጥን። ንቢዝነስ ኢለ እውን ከፊተ ኣይፈልጥን እየ ሶሻል ሜድያ። እዞም ኩሎም ሕጂ ሓባላት ዝዛረብዎ ዘለዉ ግን ኣብ ዘይተኣደነ ዲቕ ዝበለ ናይ ቢዝነሶም ኣትዮም ላይክ ግበሩለይ ክብሉ ቪው ክርእዩለይ ዝሓድሩ እዮም። ሕልፍ ሕልፊቱ ንቕሓት ዘይብልኩም ምዃኑ እንተዘይኮንኩም ኣበስ ኣለኩም ኣይብልን እየን። ዩቱብ ክሸይጥ ሰብ ናይ ድረሃጹሉ ለይትን ቀትርን ዩቱብ እናኣተወ ፊልምታት እናኣተወ ክሸይጥ ዝሓድር ሰብ ዓገብ ዝበለ ሰብ ሪአ ኣይፈልጥን እየን። ተጋዳላይ ይኹን ታራ። እሱ እውን ሓደ ካብቲ ንቕሓት እዩ። ተጋዳላይ ህዝባዊ ግንባር ስለምንታይ ደርፊ ናይ ህዝባዊ ግንባር ጥራይ ንሰምዕ ኣብዚ መደብና? ሓይሊ ስለ ዝኾነ እዩ። ዕጥቂ ስለ ዝኾነ እዩ። ርሂጾምሉ እንድዮም። እወ። ስነ ጥበብ ሓያል ኣበርክቶ ኣብ ሃገር እንድሕር ኣሎ፣ ንስነ ጥበብ ከይዕነዉ ከዓ ከይደቀሱ ዝሓድሩ ጸላእቲ ከም ዘለዉና ንኣምን ዶ? ምኽንያቱ ስነ ጥበብ ኩሉ ግዜ ኣብቲ ስነ ጥበብ ክትዋፈር ተኾንካ ፋሲሊቲ የድልየካ፣ ቀረብ የድልየካ፣ ትሕዝቶ የድልየካ። ነዚ ኩሉ ፊልሚታት ክሸይጥ ዝሓድሩ ወይ ነዚ ኩሉ ደርፍታት ኣብ ናቶም ኣካውንት እትዮም ፖስት ክገብሩ ዝሓድሩ ሓለይቲ መስለኩም? ኣንጻር ናይ ስነ ጥበብ ናትና ይዋግኡ ኣለዉ። እዚኦም ከዓ ብናይ ደገ ዝምወሉ እዮም። ንጹር ክኾነልኩም እየ ዝዛረብ ዘለኹ። ሓለይቲ ክመስሉ ግን ኣብ መንጎይን ኣብ መንጎኹም ድበኣስ ወይ ባእሲ ድፍጠር ግን የለን። እንተተጋግየ ኣነ ደኒነ ንሰብ ዋላ ይኹን ይቕሬታ እየ ድሓትት ኣነ። ይቕሬታ መሕጸቢ ናይ ዝኾነ ይኹን ናይ ወዲ ሰብ ተፈጥሮ ስለ ዝኾነ። ተጋዳላይ ኣነ ክብርታት ኣለኒ፣ ሕጂ እውን እንድሕር ተቐይምኩም ይቕረ ክትብሉለይ በዚ ይምሕጸነኩም። ንዓኹም ግን በዲለ ኣይፈልጥን፣ ክብድለኩም እውን ሓሲበ ኣይፈልጥን። ንስኹም ከይትብደሉን ታሪኩም ከይብለል ግን ኣለኹ፣ ሕጂ ስጋዕ ብህይወት ዘለኹ ኸ ድምብርጽ ከይብለኩም ብናተይ ኣበርክቶ ብናተይ ዓቕሚ ማለት እዩ። ስለዚ ሓባል በልያ ከይትቕድመኪ ግን እዚ ስቕ ምሲልካ ነቲ ሓደ ነቲ ሓደ ነቲ ሓደ እንዳገበርካ ዝግበር ግን ዝኾነ ሰብ ክድውለለይ ኣይደልን እየን። ሓንሳብ ብፍጹም ብምንም ተኣምር ቅቡል ኣይኮነን። ንተጋዳላይ ህዝባዊ ግንባር ሄኖግ ዝጸርፍ ግን ኣብ ሓንጎልኩም ከይትእትዎ። ተቐይሙ ከማን ድቕየም ልቢ የብለይን ኣነ። ድጋገ ሰብ ተሪአ ግን ደው በል ይብል እየ። ነቲ ብኣውራጃ ደኣምንን ብጉሩፕ ደኣምንን ዓደይን ዓደይን ወገነይን ደኣምንን ኣብ ረብሓታት ተጸጊዑ ድኸይድ ሶሻል ሚድያ ድስዕብ ተሎ ግን ተጋገዩ ኣለኹም ክብለኩም ሕጂ እውን ትም ኣይብልን እየ። ኣይብልን እየ። ምኽንያቱ ሓደ እዚ ሶሻል ሚድያ ዕላማታት ስለ ዘለዎ እዩ። ንቕሓት ክበሃል ከሎ እንታይ እዩ? ብኹሉ ቀረብና ክንነቅሕ ኣለና። ንዝተጋገየ ሰብ ክንእርም ኣለና። ንዝተቐየመ ሰብ እውን ክንዓርቕ ኣለና። ጸላእትና ናይ ኩላህና ናይ ሓባር ሓደ ጸላእ ኣለና። እሱ ኸዓ ማሕበር ለማኖ ትግራይ ይበሃል። ንማሕበር ለማኖ ትግራይ ዝድምሰሰሉ፣ ንሕና ንሕይለሉ ለይትን ቀትርን ክንጉስጉስ ኣለና። ዝዕየ ብዙሕ ነገር እዩ ዘለና። ዝተረፈና ብዙሕ ነገር እዩ ደሎ። ኣለውና እኮ እዮም ኣዴታቶም 10 ወሊደን ብ10ቲአን ደሰዋ ኣዴታትና ኮፍ ኢለን እንዳሓድራ ከለዋ እየን ውላድ ደይብለን፣ ኣለይቲ ደይብለን። ንመንግስቲ ጥራሕ ድዩ ድግደፍ ዳ? መንግስቲ ቁሩብ ዓቕሙ እጃም እዩ ድገብር። ንስለይ ንስለኹም ኢሎም እዮም ግን ሓሊፎም። እስኪ ኣነ ሓደ ወዲ ስውእ እየ ትብል ካብዞም ሶሻል ሚድያ ክልተ ደቂ ስውእ ኣልየ ድብለኒ እስኪ ኣነ ማይክ ክቡ ሕጂ። ካብዞም ብጽሑፍ ተናሽዉ ተቋሽሹ ጀጋኑ ክትመስሉ ፌስቡክ ትቕይሩ ክንድዚኦም ደቂ ስውኣት ኣልየ ወይ ስድራ ስውኣት ኣልየ ድብል ማይክ እስኪ ክበኩም ሕጂ። ሃገር ብኸምኡ ኣይኮነን ሃገራዊ ድኽወን። ክብርታት ብመልሓስ ኣይኮነን ብተግባር እዩ። ኣለዋ ኮይነ 30 ዓመት ተጋዲለን ቆልዓ ዘይብለን ኣብ ማህፀነን እንዳኣተዋ ሕጂ ኣሪገን ምርኩስ ሒዘን ሓገዝ ኣይደልያን ድየን እዚአን? ቆልዑ ከለውን እዮም ደቂ ስውኣት ገና ዓቕሚ ኣዳም ዘይበፅሑ። ይኣልየ እስኪ ኣነ ነዚ ሶሻል ሚድያ ረብሓልየ እሞ ኣነስ የርብሐ ድብለኒ እስኪ እቶ። ማይክ ክቦ እስኪ ሕጂ ካብቶም ኩላኹም ለይትን ቀትርን ተዓፍሩ ኤርትራውያን ክትመስሉ ገሌኹም ብሙዚቃ ገሌኹም ብሳዕስዒት ገሌኹም ብገለ ሙሉእ መዓልቲ ክትጽሕፉን ክትውድሱን ትውዕሉ። ሕሉፋት ኤርትራውያን ክትመስሉ። ሕሉፋት መሲልኩም ከዓ ንሰብ ናዕቢ ምስትንዓቕ ከዓ ትገብሩ። ሶሻል ሚድያ መሳዕስዒ፣ ሶሻል ሚድያ መዘናግዒ ትብሉ ኣለኹም። ሶሻል ሚድያ ንዝጥቀመሉ ግን ጠቕሚ ኣለዎ። ሶሻል ሚድያ መራኸቢ ብዙሃን እዩ። ኣብ ኣሜሪካ ዘሎ ኣብ ኤውሮጳ ዘሎ ዝራኸበሉ ንለባም ኢሂን ምሂን በሃል ተባሂሉ ዝራኸበሉ መራኸቢ ብዙሃን እዩ። ንልቢ ዘይብሉ ግን ኣሽካዕላል ዝፃወተሉ እዩ። ኣነ ሕሉፍ እየ ኣነ ኣነ ክብል ዝደሊ ሰብ ከዓ ኣንነቱ ብኻልእ ጥራይ ክገልጽ ዘለዎ። ጀነራል እየ ዝዛረብ ዘለኹ። እቶም ኣብ ረብሓ ኣቲኹም ተጠላቂኹም ዘለኹም ሕሉፋት ኤርትራውያን ክትመስሉ ኣብ ነንሕድሕድና እሾኽ ኣይትዝርኡ ኢለኩም እየ። እዛ ጸላም ዓይነይ ንህዝቢ ኤርትራ ንዓይ ማዕረ እዩ። ኣብ ረባሕ ከይቋማጣዕኻ መምሃራን ስለ ዘለውኒ እየ ኣብ ረባሕ ዝቋማጣዕ ሰብ ኣይኮንኩን። ነብሰይ ዝኽእል ሰብ እየ። ትርጉም ገንዘብ ይፈልጥ እየ። ሳላ መን እንተልኩም ሳላ ቀዳሞት መምሃራን ኣቦታትና እየ ዝፈልጥ። ግን ጻድቕ ከይመስለኩም ኣነ ገንዘብ ዝጸልእ ሰብ የለን። ሳዕቤን ገንዘብ ዝፈልጥ ተሎ ሰብ ግን ብኣጉ ይጥንቀቐሉ እዩ። ጥሜት ነይቀትል ሸብዳዕዳዕ እንድሕር ዝብል ኮይነ ኣነ ተመስገን ፈሊጠ ኣለኹ፣ ተመስገን ዝብል ሃብታም ምዃኑ ከዓ ፈሊጠ ኣለኹ። ስለዚ ካብ ሕሉፍ ተመክሮ ተማሂረ ኣለኹ ማለት እዩ። ስለዚ እቶም ተገሪህና ዘለና ክንጎርሕ ኣለና፣ ክንነቅሕ ኣለና። እቶም ብጉርሕን ብጥበብን ብሽርሕን ንኸይድ ዘለና ከዓ እንታይ እዩ ቁንቁኛና? እንታይ እዩ ዕላማና? ንሕና ናይ ሓባር ጸላእ ኣለና። ናይ ሓባር ጸላእ ከዓ ሓቢርና ኢና ክንስዕሮ ዘለና። ናይ ሓባር ጸላእ ከዓ ሓድነትና ኣትሪርና ኢና ክንስዕሮ ዘለና። ኣብ ነንሕድሕድካ እንዳተዋናጀልካ ኣይኮነን። ዋላ ሕራይ እስከ ኣነ ተጋግየን ተጋዳለቲ ጸሪፈ እስኪ ኸውን። እቶም ተጋደልቲ ኸ ሰዓብቲ ናይ ተጋደልቲ ትኾኑ ኣኩን ትተዓርቁና? እስኪ ሕራይ ተጋግየ ኾን ኣነ። መን እዩ እዚ ንተጋዳላይ ጸርፍ ኢሉ እቲ ተጋዳላይ ከዓ ብረቱ ከልዕል ኣለዎ? ሶሻል ሚድያ ብረት ዘየለ ኮይኑ እኮ እምበር እዚ ዝግበር ዘሎ እኮ ናይ ንቕሓት ኣይኮነን። ገዳላይ እንድሕር ኮይኑ ምስ ናይ ጥበብ ሓያል ከዓ እንታይ ሄኖግ ኣይትጋገ፣ ክስቶ ኣይትጋገይ፣ ጋገይ ኣለኹ፣ ከምኡ ኣይኮነን። ኩሉ ግዜ ኣብ ስምዒት እንድሕር ኣቲኻ ጽቡቕ እዩ፣ እዝን እዝን ተበርከት ኢኻ፣ ግን እዝን እዝን ከኣ ጉድለት ኣለካ ኢሉ ክኣልየካ ኣለዎ እምበር፣ ተጋዳላይ ቲፎዞ ናይ ተጋዳላይ። እቶም ሓዊ ዝእትዉ ትኽ ዝበሉ ካብ ማሕበር ለማኖ ትግራይ ዝተላእኩ እዮም። ሕጂ እውን ስኽፍ ኣይብለንን እዩ። ስኽፍ ኣይብለንን እዩ። ኣለና ዋልታ ሃገር ትብልዎ ሶሻል ሜድያ ሕጂ እውን ስኽፍ ኣይብለንን፣ ናይ ማሕበር ለማኖ ትግራይ እዩ። እወ፣ ሕጂ እውን ስኽፍ ኣይብለንን እዩ። ስትራተጂ ናቶም እዩ። ኣብ ላይክ፣ ኣብ ቪው ክኣምን ከይደቀሰ ዝሓድር እዩ። ክኽፈት ከሎ ብኦኦም፣ መሳርሕቶም፣ መማኽርቶም። እሱ ብጉርሑ፣ እስኹም ብጉርሕኹም ከኣ እቶም ተጋደልቲ ካብኡ ኣስተምህሮ ትህቡ። ጽቡቕ ኣስተምህሮ ጽላን እዩ፣ ትተማሃረ ከምቲ ሓደ ዝገለጽካዮ። እቲ ትምህርቲ ዳኣ ይደድሊ እምበር እቲ ሰብ ኣየድልን እዩ። እቲ ካብኡ ዝተማሂሩ ዝኸደ ጽቡቕ። ግን ኩሉ ግዜ እንታይ ኣለዎ? እሾኽ እንድሕር ወጊኣትካ ብኣጋ እንተዘየውጺኻያ፣ ትም ኢልካ ተሪኢኻያ፣ ኣብ ውሽጢ እንታይ ትገብር? ተቑስል እሞ ብኡ ገይራ ከኣ ሳዕቤን ተምጽእ እያ። ሕጂ ንሕና ሶሻል ሜድያ ከኣ ብዘሎ ጉድለታት ናትና ክንኣልዮ ኣለና፣ ክንነቕሶ ኣለና ኢና ንብል ዘለና። ሰብ ኣብ ልዕሊ ሰብ ጽልኢ የብለይን። ኣነ ከም ውልቂ ናተይ ንዝኾነ ኤርትራዊ ኣይቅየምን እየ ብሃገር፣ ብውልቀይ ማለት እየ። ብሃገር ዝመጸኒ ግን ኣቦይን ኣደይ እንተኾይኑ ንሃገር ኣሕሊፉ ክህብ ኣነ ኣየፍቅድን እየ። ናተይ ዕላማ እዩ፣ ናተይ መርገጺ እዩ። እዚ ኸኣ ናተይ ናይ ውልቀይ እዩ። ኣብ ኣእምሮይ ዘሎ ንዓይ ካልእ እዩ። ብዛዕባ ኣደይ ኣቦይ ኣይኮነን። ነቦይን ኣደይ ብስራሕ ሰሪሐ መነባብርኦም ጥራይ ክቕይር ዝደሊ እምበር፣ ኣብ ሃገር ዋጋ ዕዳጋ ነቦይን ኣደይ እውን ክእትዎም ኣይደልን እየ። ኣነ ፈልጦ እየ፣ ኤርትራዊ እየ ጥራሕ እሞ ግደፍዎ። ዋላ ኣቦይን ኣደይን መርገጺ ናቱን መትከል ናቱን ካልእ ተኾይኑ ኣነ ኣየፍቅድን እየ። ኣነ ከስተንፍስ፣ ኣነ ክህሉ ክንደይ ሰማእታት ዝሓለፉ ስለ ዝፈልጥ እየ። ግን ንሕና ክንብል ከለና፣ ንሕና ክንከውን እኮ ክንደይ ዕሸል እኮ እያ ኣብ ዕሸል ዕድሚኣ ነዛ ሃገር እዚኣ ተበጅያ። ኣደ 10 10 ከፊላ፣ ኣደ ሓደ ሓደ ዝኸፈለት ኤርትራዊት ኣደ ጥራይ እያ። ጠቕላላ ስድራ ዝጸነተት ከም ዘላ ንርስዕ ዲና? ነዚ ድርስዕ ሰብ ኣብ ጠቕምን ኣብ ረብሓን እቋማጣዕ እዩ። ደይፈልጦ ነዚ ኸኣ ኣብ ረብሑ ኣቱ ማለት እዩ። ወይ ከኣ ሽሙ ክዕቢ ለይትን ቀትርን ክጽሕፍን ክስእልን ውዕል ማለት እዩ። ሽርሕን ጉርሕን ከኣ ኣብ መንጎ ክልተ ኣሕዋት ክኣጉድ ከኣ ከይደቀሰ ሓድር። ክብርታትና መን እዩ ዋንኡ? ንሕና። ጌጋታት ኣለና፣ እወ፣ ብውሽጥና ንእለዮ። ክጋገ ከም ዝኽእል እፈልጥ እየ፣ ብሶሻል ሚድያ ኮፍ ኢለ ኣነ እፈልጥ እየ። ክጋገ ከለኹ ግን ብግሩብ ንዓይ ከይትግስጹኒ፣ ብውልቂ ረኺብኩም ዲኹም ገለ ከኣ ከምዝን ከምዝን ኣሎ እለዮ በሉ። ተጋዳላይ እንድሕር ኢለ ኣነ፣ ኩሉ ተጋዳላይ እንድሕር ተኣኪቡ፣ ኣነ ኸኣ ንዓይ ዝመስሉኒ ገባር እንድሕር ኣኪበ፣ ሕጂ እንታይ ንገብር ኣለና? ኲናት ሕድሕድ ንፍጽም ኣለና እሞ፣ ሓያል ንቕሓት ዝተረፈና ከም ዘሎ ኸኣ ክንዝንግዕ የብልናን። ክንዝንግዕ የብልናን። ተጋዳላይ እንታይ ማለት ድዩ? ንዘይስገር ዝሰገደረ መስገደል ዝሰገረ እኳ። እሞ ኣብዚ ኤውሮጳ ደኣ መምሃራን ናትና ክትኮኑ እንዲ ዝግባኣኩም። እወ፣ መሃሩና። ክንጋገ ክንኽእል ኢና። እወ፣ ንቕሓት እዩ። እዚ እንታይ እዩ ኣምጺእዎ እንድሕር ኢልና፣ ኣብ መጨረሽኡ እንታይ እዩ? ሳዕቤን ናይ ስደት እዩ። ስደት እንታይ እዩ ትርጉሙ? ምስዚ ኩሉ ባጀት ተሰሊዕልና ዘሎ፣ ሓው ንሓው ክመናጠል፣ ሓው ንሓው ከይከባበር፣ ሓው ንሓው ከይፋቐር፣ ብጸላእቲ ዝተጠጀአ ውዲት እዩ። ሳዕቤን ናይ ስደት እዚ። ኣብዚ መጺና ስድራና ንኣሊ ንኸውን። ካልእ ሳዕቤን ግን ኣሎ። ነንሕድሕድና ከይንከባበር፣ ኣብ ነንሕድሕድና ከይንፋቐር፣ ኣብ ነንሕድሕድና ሃገር ከይንሃንጽ ሳዕቤን ስደት ደምጾ። ሓበሻ ተሪእኻ ቁሊሕ ኢልካ ረጊጽካዮ ምኻድ ተጀሚሩ ኣሎ። ሳዕቤን ናይ ስደት እዩ እዚ። ንዘይፈልጥ ስቕ ኢሉ ጸሊእኒ ኸውን ይብል ኸውን። ካብ ስደት ዝመጸ ሳዕቤን እምበር ኣብ ኤርትራ ከለና ተጻሊእና ኣይንፈልጥን ኢና። ተኸባቢርና ኢና ንነብር። ብሃይማኖት ይኹን ብዓሌት ብኣውራጃ ንሕና ተኸባቢርና ንነብር ሕብረተሰብ ኣብ ዓለም እንተለና 3.5 ወይ ከዓ 4.5 ሚልዮን ህዝቢ ኢና፣ ህዝቢ ኤርትራ እዩ። እዚ ኣሎ ዶ ብስደት ሓበሻ መሰል ኢልካ ረጊጽካ ትኸይድ። እንታይ ኣምጺዎ እዚ ስደት? እንታይ ስለ ዝኾነ? ስራሕ ዘየለ፣ ኣካላት ለሚሱ፣ ኣእምሮ ደቂሱ፣ ውዒሉ ሓዲሩ ጸላኢ እንታይ ኣማሲኑ ዝቐትል መድሃኒት ይበሃል። እዚ ናይ ስደት ሽርሕን ጉርሕን ዘይፈልጥ ሰብ እንተሎ ሎሚ ክፈልጦ ኣለዎ። ኣማሲኑ ዝቐትል መድሃኒት ይበሃል እዚ። ኣብ ገዛ ምስ ወዓልካ ኣካላትካ ለምስ፣ ሓንጎልካ ድቅስ ለምስ። ካብ ጫፍ ናብ ጫፍ ዝጎያ ዝነበራ ኣብራኽ ለምሳ፣ ኣርሒቐን ዝጥምታ ዝነበራ ኣዒንቲ ምርኣይ ስእና። ፍቕርን ጽንዓትን ዝውንና ዝነበራ ልቢ ኸኣ ትሓርር። ስደት ዘምጽኦ ሳዕቤን እዩ። ነዚ ግን ብኸመይ ንመክቶ? ዕላማ መደብ ደቂ ሓደ ልቢ እዩ። ብኸመይ ንመክቶ? ብኸመይ ሽግርና ንፍታሕ? ብኸመይ ነዚ ወሪድና ዘሎ ራብዓይ ወራር ንመክቶ? ብኸመይ ንጻወሮ? እንታይ እንታይ ከ ኣለና? ዝጎደለ ከ እንታይ ክንገብር ኣለና? ኣብዚ ጥራይ ነተኩር ሕጂ። ድሕሪ ሕጂ እዞም ሓባላት ዝብለኩም ዘለኹ ግዜኹም እንተኾነ ኣኺሉ እዩ። ተዘይኣኸለ ኸኣ ግዜ ክህበኩም ሰብ ከኣ ኣየፍቅድን እየ ኣነ። ማንም ኤርትራዊ ክንፈልጦ ዝግብኣና ንሕና ንሕና ንበል። ንሕና ደብል ታሪኽ ስለ ዘለና በዞም ኣቦታትና ኣዴታትና ዝወረስናዮ እዩ። ኣብ መንጎ ተጋዳላይና ዘለና ክብሪ ኸኣ ዓለም ክትፈልጦ ኢላ ዘይኮነስ ባዕልና ኢና ንፈልጦ። ሰብ ክምስክረልና ኣይንደልን ኢና። ንሓደ እንድሕር ጸሪፈ ኣነ ተጋዳላይ እዩ እሞ ንተጋዳላይ ንምኽስቶ ንምንታይ ጸሪፍካዮ ክትብሉና ኣይትኽእሉን ኢኹም። እሱ ናይ ውልቁ እዩ። ናይ ውልቀይ ካ እዩ እሱ እቲ ኣነ ትገብሮ ዘለኹ። ኣብ ኣስመራ ዘሎ ተጋዳላይ በዓል ክስቶ እኮ ተጋደልቲ እዮም፣ በዓል ክስቶ ኣለኹም እቶም ከምኡ ትብሉ። ተጋደልቲ እዮም፣ ኣብቲ ባትኦም ዘሎ ከይትጥንቅፍዎም፣ ክብሪ ኣለዎም። ዋላ እቶም ሰጊርና ዘለና እውን ንኹላህና ኣይኮነን እኮ። ብረት ዘይሓዘ ተጋዳላይ እውን ከም ዘሎ ኣብ ዲያስፖራ እመኑ። ለይትን ቀትርን ምእንቲ ሃገርን ህዝብን ከይደቀሱ ዝሓድሩ ኣለዉ። ክጋደል ዝደሊ ኣብ ዲያስፖራ መሪር ገድሊ ኣሎ። ነፍሲ ወከፍና ሓሓደ ስዉእ እንተ ንሕዝ ኢለኩም እየ። ከምዚ ኸማይ ሓደ ዓፋፍ እዛ ሃገር እዚኣ ኣይምጠመየትን ኣይምዓረቐትን። ንመንግስቲ ኸኣ ሓገዝ ምኾንናዮ። ነቶም ዝሓለፉ ኣዴታት ኣቦታት ዘለዉ ኸኣ ተስፋ ምኾኖም። ኣብ ከምዚ ዝተዋፈረ ግን ኣሎ፣ ከምዚ ዝዛረብ ኣሎ? የለን። ውዕሎ ዳ ውዕሎ እንዲ፣ ብህሎ ዳ ብህሎ እኳ እዩ። ንዝመጽእ እንተ ንዛረብ ግን እቲ ተመራጺ ኸውን ወይ ከዓ እቲ ዝበለጸ ኸውን። ተጋዳላይ ከም ተጋዳላይ ክብሪ ኣለካ፣ ክቡር ኢኻ። ሕጂ እውን መዝገብ ናይ ተጋዳላይ ዝጥሕስ ህዝቢ የለን። መዝገብ ናይ ተጋዳላይ ወይ ታሪኽ ናይ ተጋዳላይ ዝጥሕስ ህዝቢ የለን። ኣይኮነን ዶ ከምዚ ከማይ ዓፋፍ ዋላ ህዝቢ እውን ኣይጥሕሶን እዩ። መዝገቡ ክብሪ ኣለዎ። ዓቀብቱ ግን ነፍሲ ወከፍ ተጋዳላይ እውን ክዕቅቦ ኣለዎ። ንኹሉ ኣማእዚኑ ክሓስብ ኣለዎ። ንኹሉ ጠርኒፉ ክኸይድ ኣለዎ ምባል ግን ንተጋዳላይ ምቁሻሽ ኣይኮነን። ንተጋዳላይ ምስትንዓቕ ኣይኮነን። ተጋዳላይ ክብሪ ኣለዎ፣ ክብርታቱ ባዕሉ እዩ ዝዕቅቦ። ኣዘራርባኻ ልኡም፣ ሓባራዊ ጥርናፈ፣ ሓባራዊ ንቕሓት፣ ሓባራዊ ሓድነት፣ ሓባራዊ ዕጥቂ ክትጉስጉሱ ግን ካብቲ ድፋዕ ስለ ዝወጻኹም ትም የለን። ዝኸፍአ ገድሊ ኣብዚ ኣሎ። ህዝብና ከይጠፍእ፣ ደቅና ከይጠፍኡ፣ ለይትን ቀትርን ኣብዚ እንተንጉስጉስ ተመራጺ ኸውን። ዝተሰርሐ ታሪኽ ስሩሕ እዩ፣ ስኑድ እዩ፣ ክንፈልጦ ንደሊ ኢና። ግን ካልእ ግን ኣሎ፣ መዓልታዊ ሃገራዊ ጎስጓስ የድሊ እዩ። ሰሪ ፍልጠት፣ ሰሪ ንቕሓት እያ እኮ ሰብ ዳውን ዳውን ትብል ነይራ እዛ ቆልዑት። ኣበይ ደኣ ኣሎ ሕጂ? ሶሻል ሜድያ ኣበርክቶ ኣይገበረን ማለት ገይሩ እዩ። ሶሻል ሜድያ ኣበርክቶ ሰሪሑ እዩ። ዘይነቕሐ ክነንቅሕ ማለት እኮ ኩላህና ንቑሓት ኣይኮናን። ኣነ ካባኹም ብዙሕ ተማሂረ ኸይድ፣ ካባኹም ብዙሕ ፈሊጠ ኸይድ። ሓራቕ እንድሕር ኮይነ ዓቕሊ ግበር ትህወኽ ኣለኻ ትብሉኒ፣ ከምዝን ከምዝን ጎዲልካ ትብሉኒ። ስለዚ ጸላኢ ኩሉ ግዜ ኣብ ነንሕድሕድና ከባእስ ከይደቀሰ ከም ዝሓድር ከኣ ኣይንዘንግዕ። ሕጂ ወያነ ፋሕፋሕ ኢሉ ኢልካ ድቃስ የለን። ወያነ ፋሕፋሕ ኢሉ ዋላ ኣብ መቃብር እቶ ካልእ ጸላኢ ኣለና። ዝዓበየ ጸላእቲ ኣለውና። ኣብ ስደት ተሰዲድና ብዘይ ትምህርቲ ኣለና፣ ብዘይ ስራሕ ኣለና። ከመይ ጌርና እቶም ስራሕ ዝረኸቡ ነቶም ስራሕ ዘይረኸቡ፣ ከመይ ጌርና እቶም ትምህርቲ ዘይረኸቡ እቶም ትምህርቲ ዝረኸብና ከኣ ኣብዚ ኢድን ጓንትን ክንከውን ኣለና። ኤርትራውስ ኣብነት ክኸውን ኣለዎ ዝተሰዲዱ። ሓያል ጎስጓስ ኣድልየና፣ ሓያል ኣስተምህሮ ኣድልየና። ንሕና ክንብል ኣለና። ንሕና ደብል ታሪኽ ኣለና። ንሕና ደብል ኣብ ስደት ውሃ ደብል ከኣ ጥርናፈ ክህልወና ኣሎ። ውሃ ደብል ንቕሓት ክህልወና ኣሎ። ውሃ ደብል ሓድነት ክህልወና ኣሎ። ውሃ ደብል ዕጥቂ ከኣ ክንዓጥቕ ኣለና፣ ሃገራዊ ዕጥቂ። ገና ድዕየ ከለና ኣብ ዘይጠቅም ትርኪ ምርኪ ክንሕልፎ ኣይንድለ። ስለዚ ክበኩም እየ፣ እቶም ተጋደልቲ ክበኩም እየ ዕድል። ፍሽ ርእየካ ኣለኹ፣ ክበኩም እየ። ስለ ዝደንጎኹም እየ ባዕለይ ኣነ ትም ክብል ስለ ዘይፈቱ እየ። ስለዚ ዝተረፈ ከቢድ ጾር ገዲፍካ ኣብዚ ስቕ ኢልካ ምስትንዓቕ ነንሕድሕድካ ትርጉም ዘለዎ ኣይኮነን እሞ፣ ኣነ ኢለኩም ሕጂ እውን ተጋዳላይ ህዝባዊ ግንባር ንዓይ ሃዋርያ እዩ። ንዓይ ሃዋርያ ስለ ዝኾነ ኣብ ሃዋርያነተይ ከዓ ዝፈልየኒ ሰብ ኣይደልን እየ። ዘኽብረኒ ሰብ ወይ ተጽግበኒ ቅጫስ ኣብ መቑሎኣ ከላ ትፈልጣ ድበሃል ኣሎ። ገና ብኣግኡ መንበብቲ ክንከውን ኣለና። ኣማዓዲና ክንመዝን ክንክእል ኣለና። እንታይ ስራሕ ኣለና ዲዳ ኣብ ሶሻል ሚድያ ኮፍ ኢልና ታሪኽና ከይድምሰስ፣ ሰማእታትና ክነዓቑ ከለዉ ኣዳምና ከይንጠምር ንሕና ንበል። እታ እንኮ ትገብርዋ ሓፍ ኣቢሎም ዓድኹም ክሰጉና ሰዓት ጭርሖ ነይራ። እንታይ ኣብ ትገብርዎ ካልእ? ኣለኻ ሞት የለኻን ሞት እዩ። ካብ ብህይወትካ ከለኻ ንታሪኽካ፣ ታሪኽ ጨናዊ እዩ፣ ናይ ሸፋቲ እዩ ድብልዎ ሰባት ኢድካ ኣጣሚርካ ምርኣይ ዋላ ስጎጉኻ። ዋላ ስጎጉን ኢሉ ግን ኣብ ማስ ሜድያ ዝወፀ ሰብ ርኢና ኣይንፈልጥን። ሕጂ ፀሓይ ምስ በረቐ ገለ ስቂላ ዓፈፈፈፍ ትብል ዘላ፣ ገለ ገፃ ከዊላ ኣነ ክስቶ ኣነ ክስቶ ኢላ 20 30 ፌስቡክ ክስቶ ንፉዕ ኣለኻ፣ ክስቶ ጅግና ኣለኻ፣ እዚ ከምዚ ሶሻል ሚድያ እዚ ክጓሓፍ ኣሎ፣ ክድርበ ኣለዎ፣ ፅልኢ ኣሎ። ፅልኢ ንለባም ፅልኢ ኣይተክልኒ ሶሻል ሚድያ። ለባም እንድሕር ኮይኑ ኣስተምህሮ ኣለዎ። ካብ ብዙሓት ምሁራት ከዓ ብዙሕ ክንምሃር ኢና። ተማሂርና ኢና ክንምሃር ኢና። ሕጂ እውን ኣብ መንጎና ነንሕድሕድና ባእሲ ፀኒሑ ደቂ ሃገር እውን ከለዉ እዮም ሳዕቤን ዘምፅኡ። ኣብ መንጎይን ኣብ መንጎ ብፃይ ወዲ ሰውራ ዝነበረ ብናተይ ክፍኣትን ብናቱ መስለኩም? እሱ ብዘይፈልጦ ኣብ መንጎይን ኣብ መንጎኡን ሓዊ ኣናኺሶም። ኣነ ከሲበ ዋላ እሱ? ኣነ ኣይከሰብኩ እሱ ይከሰበ። ኣነ ከሲረ እሱ ከሲረ። ምስ ሓወይ ከይተረኸብኩ ዓመት ገይረ፣ ኢሂን ምሂን ከይተባሃልኩ፣ ድዕየ ስራሕ ከለና ኣይዓየናን ናይ ሓባር ስራሕ። ካበይ መፅዩ ግን? ካብ ኤርትራዊ መሲሉ፣ ሓላይ መሲሉ ኣብ መንጎኻ ፅልኢ ዝዘርእ። ብሰንኪ እዚ ድብለኩም ዘለኹ ሓባል እዩ እዚ ኩሉ ሽግር መፅዩ ኣብ መንጎይን ኣብ መንጎ። ንዓይ ኣይፈልጠንን እዩ ወዲ ሰውራ። እኳ ደኣ የኽብሮ የኽብረኒ። እኳ ደኣ ሓልየሉ ሓልየለይ። ሓንቲ መዓልቲ እውን ወዲ ሰውራ ተቐይማ ኣይትፈልጥን እያ ልበይ። ሓንቲ መዓልቲ ተቐይማቶ ኣይትፈልጥን እያ። ካበይ መፅዩ እዚ ስትራተጂ እንድሕር ኢልና ግን ክንፈልጦ ኣለና። ስሩ መሰረቱ ኣለዎ። መሰረት ዘይብሉ ከዓ ዝኾነ ነገር ኣይንደቕን እዩ። ስለዚ ኣብ ነንሕድሕድና ከምዚ ክመፀና ከሎ ግሩሃት ከይንኸውን። ሄኖክ ከምዚ ኢልካ፣ ኖ፣ ንሄኖክ ቅድም ክትረኽቦ ኣለካ። ኤርትራን ሽኮር ከምዚ ኢላትካ፣ ንኤርትራን ሽኮር ክረኽባ ኣለና ንቅድም። ክግራህ የብለይ። ፀላእቲ ከም ዘለውና ንዓይ ንዓኣን ከነዓቑ ከም ዝኽእሉ ክፈልጥ ኣለና ንዓይ ንኤሩ። ስለዚ ኣነ ንኤርትራ ክረኽባ ድዩ ዝቐለንስ ንኤርትራ ክባእሳ ዝቐለኒ? ኣነ ንኤርትራ ቅድም ረኺበ እየ ክፈልጥ ዘለኒ እቲ ሽግር። እዚ ኢልካ ለካ ለኽዓካ ኢልካ በላኽዓካ ካብዞም ማሕበር ለማኖ ትግራይ ዝተለኣኸ ድመፅእ እዩ። ኣብ ነንሕድሕድና ከይንረዳዳእ፣ ኣብ ነንሕድሕድና ክንበኣስ፣ ኣብ ነንሕድሕድና ቁም ነገር ከይንገብር፣ ኣብ ነንሕድሕድና ዝተረፈና ከይንዓይ ዝተለኣኸ ስትራተጂ ናይ ማሕበር ለማኖ ትግራይ እዩ። ኩሉ ግዜ ሰብ ክጋገ ባህሪ እኳ እንተኾነ ቅድም ግን ክራኸብ ኣለዎ ምስቲ ሰብ። ካብ ብኣካል ተጋራጭ ዝቃየም ሰብ ቢሎሞ ዝጋራጮ ሰብ ኣብ ዓለም ይበዝሕ። ከምኡ ከይንኸውን ግን ንሕና መምሃሪ ገይሮምልና እዮም ፀላእትና። ንምሃር ሕጂ ኸዓ ብምንም ተኣምር ኩሉ ህዝቢ ኤርትራ ጸላም ዓይንና ክንሪኦ ኣለና። ከምኡ ኸዓ ዕጫና እዩ ከይመስለኩም ዘይኮነስ ምርጫና ዘይኮነ ዕጫና እዩ። ከምኡ እንተዘይልና ኣብዚ ዓለም ሓይልና ኣይንነብርን ኢና። ሓድነትና እንተዘየትሪርና፣ ንቕሓትና ክብ እንተዘየቢልና፣ ዕጥቅና እንተዘየደልዲልና ኣብዚ ዓለም ኣይንነብርን ኢና ከም ሃገር። ከም ዜጋታት እውን የለናን። እዞም ዚንጋር ዝብሎም ሪኢኹሞም ዓዲ ዓዲ ድልምኑ እዞም ሓፀርቲ ዓዲ እኮ ነይርዎም እዩ። ከም ድልምኑ ግን ገይሮሞም ኣይተፃወርዎን። ናይ ፀላእቲ ኣይነቕሕሉን። ሓቂ መሲልዎም ተባሂሎም ነንሕድሕዲኦም ተባሊዖም ዓዲ ደይብሎም ተሪፎም። ከምኡ ከይንኸውን ከ ኢና ንሕና ለይትን ቀትርን ንግዕር ዘለና። ለይትን ቀትርን ኣዒንትና ስጋዕ ዝዕውር ህያው ክንብል ንሓድር ዘለና። ማንም ሰብ ብገንዘብ ዝገዝኣና ሰብ የለን። ባዕልና ኢና ሃገር ንገዝእ፣ ባዕልና ኢና ሃገር ነውሕስ። ባዕዲ ኩሉ ግዜ ሃገር ክትዓኑ ይደሊ። ኤርትራ ትበሃል ሃገር ነይራ ተባሂላ ዓዲ ዓዲ ክንልምን። ኣነ ሕራይ ጥዒምኒ፣ ጽቡቅ ገዛ ህልዎ ኸውን፣ ደሞዝ ህልዎ ንኸውን። እቲ ድመጽእ ዘሎ ወለዶ ከ እንታይ ክገብሮ እየ? ስለዚ ኩሉ ግዜ እዚ ክንገብር እንድሕር ኮይና ንባክግራውንድ ናትና ክነንብብ ኣለና። ድሕሪ ባይታ ናትና እንታይ ንመስል ነርና? እንታይ ይመስሉ ኣቦታትና? እንታይ ተኸፊልዋ እዛ ሃገር እዚኣ? ሕጂ ኸ ጸላእቲ እንታይ እዮም ደልዩና ዘለዉ? ኣብ ነንሕድሕድካ እዩ። እቲ መኸተ ናይ ወያነ ጠጠው ኢሉ ኣብ ነንሕድሕድካ ምውንጃል ከዓ መጺኡ። ዝሕገዙ ሰባት ከ ኣለውና። ሓደ ካብዚ ሮቤል ፍስሓጽዮን ኣሎ ካብዚ። ክሕገዝ ዝግብኦ ኤርትራዊ ኣይቅየሞን እየ ኣነ። ክሕገዝ ዝግብኦ እዩ ግን ኣፍካ ዝሃበካ ኣይኮነን ድምደር፣ ኣፍካ ዝሃበካ ኣይኮንካን ስኢልካ ድድጓሕ። ክሕገዝ ዝግብኦ ኤርትራዊ ግን ኣዝየ ደይቅየሞ ሓወይ እዩ። ኣነ ብድሕሪ መጋረጃ ዘሎ ጸላም እዩ ንዓይ ደቐይመኒ። ድሕሪ መጋረጃ ዘሎ ጸላም ኣነ እሱ እዩ ንዓይ ደቐይመኒ እምበር ብድሕሪ ቅድሚ መጋረጃ ዘሎ ናፓል ዋላ እንተንደደኒ መከላኸሊ ኣለኒ። ሓወይ ክብሎ ክእል እየ ዝሕል ክብል ክእል እዩ፣ ሓብተይ ክብላ ክእል እየ ዝሕል ክብል ክእል እዩ፣ ወይ ደኒነ ክሕልፎ ክእል እየ። ደይረአ ጸላም ግን ደይረአ እዩ፣ ገደል እዩ፣ ባሕሪ እዩ። እቲ ድሕገዝ ሰብ ግን ክንሕግዞ ኣለና። ብዙሓት ኣሎ። እስያስ እውን ንገዛ ርእሱ እስያስ ሓውና እውን ክሕገዝ ዝግብኦ እዩ። ስምዒታዊ እንድሕር ኮይኑ ሰብ ክትሕግዞ እዩ ዘለካ። ኢሞሽናል ኩሉ ግዜ ሳዕቤን ኣለዎ። ዝቕየሞም ሰብ ግን የብለይን ኣነ ክገርመኩም። እስያስ ሓንቲ መዓልቲ ከምዚኣ ሕርኽርኽ ትብለኒ ገይሩ ኣይፈልጥን ዋላ እንተተዛረበ። ሮቤል እውን ከምኡ። ብድሕሪት ድፍኢት ነይሩ፣ ነቲ ድሕሪት ጥራሕ ኣነ ክፈልጦ ደለኒ። ጋገሎ ጋገሎ ካብሎ። ኢሞሽናል እንድሕር ኮይኑ ሓገዝ ዘድልዮ እዩ፣ ክንሕግዞ ኣለና። ስለዚ ኩሉ ግዜ እንታይ ንግበር እንድሕር ኮይና ኣብ ነንሕድሕድና ንከባበረሉ ደኣ እምበር ኣብ ነንሕድሕድና ንዋናጀነሉ ሰዓት ኣኺሉ እዩ፣ ኣብቂዑ እዩ። ተጋዳላይ ህዝባዊ ግንባር ንዓይ ግን ሃዋርያ ምዃኑ እመኑ ኩላኹም ተጋደልቲ። ተጋዳላይ ህዝባዊ ግንባር ሃዋርያ እዩ ንዓይ። ሰማእታት ሃዋርያ እዮም፣ ስንኩላት እውን ሃዋርያ እዮም። ክብርን ሞገስን ንሰማእታትና ኢለ ጥራይ ከይድኒ ኣነ። ክብርን ሞገስን ነቶም ስንኩላትና ምንኣስ ሰማእታትና እውን ናተይ ጭርሖ እዩ እዚ። ክበልዑ ከለዉ ስለ ዝእውዩ፣ ዓይኒ ከለዎም ዓይኒ ደይነበሮም ደይብሎም ዘለዉ፣ እግሪ ዝነበሮም እግሪ ደይብሎም ኣለዉ። ኢድ ከለዎም ብኢድ ሰብ ዝበልዑ ኣለዉ። ንዓይ እዚኣቶም እውን ሃዋርያ እዮም። እዚኦም ከይድፈር ታሪኾም፣ እዚኦም ከይብለል ታሪኾም ግን ቀደም ነይረ ሕጂ እውን ኣለኹ ስጋዕ ብህይወተይ ደለኹ። ክጸልኣኒ ብውልቂ ሰብ ክጸልኣኒ ክእል እዩ። ብሃገር ግን ንዓይ ክንዲዚኣ ንጣብ ክረኽበላ ኣይክእልኒ ሰብ እንተበልኩ ትምክሕቲ ይኮነ። ዓደይ ይፈቱ፣ ህዝበይ ይፈቱ እየ። ህዝበይ የኽብር እየ። ተጋደልተይ የኽብር እየ። ሰማእታተይ የኽብር እየ። ስንኩላተይ የኽብር እየ። ክጋገ ክእል ከኣ ሰብ እየ። ኢሞሽናል ከኣ ትጋገ ኣለኻ ከኣ ተልኩምኒ ከኣ ካብ ጌጋይ ድእረም ሰብ እየ። ግን ኣብ መጨረሻ ሳዕቤን ናይ ስደት እዚ ምጺልና እንድዩ። ድሕሪ ሕጂ እውን ብምሉእኹም ኣብ ዘለኹም ተጋደልቲ እንድሕር ተቐይምኩምለይ ኣለኹም እቕረ በሉለይ ኩላኹም። ተቐይምኩም እንተለኹም እንተበዲለኩም ኩላኹም እቕረ በሉለይ። ዝኾነ ተጋዳላይ ክቕየመለይ ኣይደልን እየን። ብጌጋ ርድኢት ከኣ እዛ ኩሉ ሻዕ ሓባል ክትረአ ክትብል ትኳሓል ከኣ ኣብ መንጎና ብዙሕ ናዕብታት ተፈጢሩ ጸኒሑ እንተኾይኑ እቕረ በሉለይ። ተጋዳላይ ህዝባዊ ግንባር ግን ሃዋርያይ ንዓይ ኣቃሊለዮ ኣይፈልጥን እየ፣ ንዒቐዮ ኣይፈልጥን እየ። መስለኩም ሰባት ተለኹም ግን እቕረ በሉለይ። ድዕየ ኣለና ግን ከቢድ ዕዮ ኣለና። እቲ ዕዮ ኸኣ ሕድሪ ሰማእታት ኣለና። ኩላህና ሓሓደ ቆልዓ እንተሒዝና ንዓና ነዛ ሃገር እዚኣ ነቲ መንግስቲ እንታይ ንገብር ኣለና? ልዕሊ ሰብ። ሃገራዊ ንቕሓትና ክብ ተቢልና ሓድነትና እንድሕር ጠሚርና ኩሉ ግዜ ኸኣ ጸላኢ ኣብ መንጎና ኣይኣቱን እዩ እሞ ኩሉ ግዜ ከምዚኣ ንኹን እንዳበልኩ ሎባይ ኣብዚኣ ክዓጽየ ንተጋደልቲ ክበኩም ይዕድል። ከምዚኣ እንተኢልና ጸላኢ መእተዊ የብሉን። እንድሕር ከምዚ ኢልና ጸኒሕና ግን በበይነን እየን ድሩኽመሻ እዚአን። ኣብ መንጎና ኸኣ ኩሉ ግዜ እንታይ ኣሎ? ብስምዒታውያን ሰባት ኣሎ። ስምዒት ዘይብሉ ሰብ ኩሉ ሻዕ የለን፣ ግን ንስምዒቱ ዘይቋጻጸር ሰብ ከኣ ናዕብታት ይፈጥር እዩ እሞ ናዕብታት ከይንፍጠር ክሕገዙ ዝግብኦም ኣሕዋትና ንሓግዝ። ሓደ ካብኦም ሮቤል ፍስሓጽዮን ይብለኩም ኣለኹ። ኣነ ብድሕሪ ሰብ ኣይዛረብን። ክሕገዝ ዝግብኦ እዩ፣ ግን ሕቡን ኤርትራዊ ዝጎደሎ ነገር ብዙሕ ነገር ኣሎ። ክፈርዶ ኢለ ኣይኮንኩን። ኩሉ እንድሕር ትሪኦ ኮንካ፣ ኢሳያስ እውን ከምኡ ሕቡን ኤርትራዊ ዝጎደሎ ነገር ግን ኣሎ። ሳንሱር ከይገበርካ እንድሕር ቪድዮታት ትዝርግሕ ኣለኻ፣ ሳንሱር ከይገበርካ ጽሑፋት እንድሕር ትዝርግሕ ኣለኻ፣ ደሓር ሕብኣኒ ሕብኣኒ ዝበሃል የለን። ዝመስለካ ኣይኮንካን ከኣ ንሰብ ክትኢልካ ትዛረቦ። ስለዚ እቶም ዝሕገዙ እናሓገዝና፣ ነቲ ክዓቢ ዝግብኦ እናዕበና፣ ኣነ ኩሉ ግዜ ኤርትራዊ ኩሉ ኣብ ነፍሲ ወከፍ ደሎ ማስ ሜድያ ከፍት ደሊ፣ ክንረዳዳእ ግን ኣለና። እናተሓጋገዝና፣ ዝጎደለ እናኣረምና፣ ዝጎደለ እንዳወሰኽና፣ ኣብ ነንሕድሕድና ከኣ ካባና ንላዕሊ መምሃራን እናእተና፣ እናተመኻኸርና፣ እናሓገዙና ከኣ ንቕድሚት ንመርሽ። ብድሕሪ ሕጂ ኣብ መንጎይን ኣብ መንጎ ተጋዳላይ ዘሎ ግን እዛ ሎሚ ምሸት ዘላ ቅረበለይ እንድሕር ተሰሚዑኩም፣ ምስ ተጋዳላይ ሕቡን ኤርትራዊ ግን የብለይን። እናተጋገየ እንድሕር ርኤ ግን፣ ኖ፣ ከምዚ ኣይኮነትን፣ ከምዚ እንተትገብሩና ክብል ከኣ ናይ ሶሻል ሚድያ ሓላፍነት እውን ኣለኒ ብውልቂ ናተይ ማለት እዩ። ስለዚ ደፊረኩም ወይ ከኣ ንዕቐኩም ከይመስለኩም፣ ግን እቶም ከምኡ ዝብልኹም ዘለዉ ክንዳይ ኣየኽብርኹምን እዮም። እቶም ከምኡ ዝብልኹም ዘለዉ ብዛዕባኹም ተዛሪቦም ኣይፈልጡን እዮም። እቶም ከምኡ ዝብሉ ዘለዉ ብዛዕባ እቶም ዝገደፍኩሞም ሰማእታት ተዛሪቦም ኣይፈልጡን እዮም። እቶም ከምኡ ዝብሉ ዘለዉ ብዛዕባ ስድራ ሰማእታት እውን ሓንቲ መዓልቲ ዓሪፈ ሓጊዞም ኣይፈልጡን እዮም። ኩሉ ግዜ ግን ሓባል ክትረአ ክትብል ሲ ኩሉ ሻዕ እንታይ እያ ትኳሓል። ሕጂ መጠመቲ እያ ትኳሓል። ሰብ ክፈልጠላ ዝምባለ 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 ክትገብር። ስለዚ ኣብ ከምኡ ኣይንእቶ። ድሕሪ ሕጂ ነቶም ሃይ በለና ኢልኩም ዘለኹም ክበኩም እየ። ብናተይ ወገን ኣብዚኣ ወዲአ ኣለኹ። ንሳታ ስምዒት ነይራ። ስለዚ የቐኒየለይ ይብለኩም። ኦኬ፣ ሃይ ዝበልኩም ኣለኹም መስለኒ። ኤኮ ኤኮ ኤኮ። ኦኬ። ኦኬ። ብፀይቲ ዘውዲ ገብረ ኣምላኽ። ብፀይቲ ዘውዲ። ብፀይቲ ዘውዲ። ብፀይቲ ዘውዲ። ብፀይቲ ዘውዲ ትሰምዕና እንተለኺ። ኦኬ፣ ካልእ ዕድል ክንህብ። ኦኬ። ሕራይ። ሓሊብ ደሰት፣ ሓሊብ ደሰት፣ ሓሊብ ደሰት። ሃይ በሉኒ፣ ብፍላይ እቲኦም ሓያል ተመክሮ ዘለኩም ሃይ በሉኒ። ዘውዲ ትድውል ኣለኺ፣ ጽንሒ። ሓሊብ ከዓ ተላዕና። ሓሊብ ደሰት። ሓሊብ እውን ኣየልዓልካናን። ኦኬ፣ ኦኬ። ክበኩም እየ ንኹላኹም። ምለሰኪ እየ። ፍስሃየ ግርማጽዮን። ፍስሃየ ግርማጽዮን። ዘውዲ ሓንሳብ ግበሪ፣ ዓቕሊ ግበሪ። ሕጂ ኣብ ካልእ ሰጊርና ጸኒሕና። ፍስሃየ። ሄሎ ፊሽ። መርሓባ፣ መርሓባ፣ መርሓባ ብጻይ ፊሽ፣ ከመይ ቀኒኻ? ከመይ ውዒልካ? ሰላም፣ ሰላም፣ ከመይ ቀኒኻ? ሰላም እዩ፣ ሰላም ሓቢቢ፣ ሰላም። ሰምዓኒ ኣለኻ ዲኻ? ጽቡቕ፣ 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 ጽቡቕ ኣለና። ብዝኾነ ክከታተል ጸኒሐ እንደ ቀጽል። እቲ ግዜ መታን ክንቆጽር። ልዕሊ ኩሉ እንታይ እቲ፣ ቅድም ሰላም መበለለይ ነዞም ተኸታተልቲ። ሰላምታኻ ጣዕም፣ ሰላምታኻ ጣዕም። ንዝተረፈ እንታይ ይበሃል እቲ ምስላ ኣቦታትና እንታይ ኣሎ መስለካ? ሕነኣ ንሞት ሲ ከለኻ ፍቕሪ ይብሉ። ሕነኣ ንሞት ከለኻ ፍቕሪ። ግደፎ ነቲ ቃልሲ ህዝቢ ኤርትራን ቃልሲ ተጋዳላይን፣ ተመክሮ ናይ ህዝቢ ኤርትራን ኩሉ ገዲፍካ ዘሕለፎ ኩነታትን ጸገምን ኣብዚ በጺሕዎ ዘሎን ብሕጂ ዝጽበዮን ገዲፍካ ሲ ከም ተራ ነገር እውን ከለኻ ፍቕሪ እቲ ዝዓበየ ናይ ኩሉ ነገር እዩ እቲ ዘስምዕ እቲ ቃል ማለት እዩ። ሕጂ እንታይ ክብል ደልየ፣ እቲ ኣርእስቲ ብሓቂ ቁሩብ በርቲዓ ነይራ። ንምንታይ መስለካ? ናብ ሓደ ነገር ትኸይድ ስለ ዘይነበረት ኢና ስቕ ኢልና መጀመርያ እምበር ነቲ ከምዚ ክትዛረብ ኢልና ኣይገመትኩን ነይረ ኣነ ብዘይ ቃል ዓለም ማለት እዩ። ሕጂ ሄኖጋ ሓንቲ ነገር ክትርዳእ ትክእል ኣለካ። ኩሉ ግዜ እቲ ቃልሲ፣ እቲ ምምኽኻርን ንቕሓትን፣ ውሃ ዘበለ፣ በቃ ዘበለ ኣበር ኣልቦ ዝኾነ ሓደ ሰብን ሕብረተሰብን ክትምስርት ሚልዮን ዓመት ዘድሊ እዩ። ከምዚ እሞ ንረዳእዮ። ግን ከኣ ካብ ህዝቢ ናብ ህዝቢ፣ ካብ ሰውራ ናብ ሰውራ፣ ካብ ሃገር ናብ ሃገር ክንሪኦ ከለና ናትና ምስቲ ካልእ ኣወዳዲርካ ውሃ ዘበለ እዩ ንብሎ። ግንከ ውሃ ዘበለ ኢልና ዝተረፈና ከም ዘየለ ዘረድእ ኣይኮነን። ንሕና ኣብ ዝተፈላለየ መድረኻት ብጌጋታት እናበልዐ ኣብ እዋኑ ግን እቲ እታ ዝነኣሰት ናይ መበገሲ ቃልሲ ኤርትራ ናታ ጽቡቕ ኣለዋ። እቲ ጽቡቕ ናታ ናብቲ ሓደ እናተሰጋገረ፣ እናተሰጋገረ፣ እናተሰጋገረ ኣብዚ በጺሕና ኣለና። ብሕጂ ኸ እንታይ የድልየና? ዘለናዮ ገምጊምና እንታይ የድልየና? ሰለስተ መሳልል ኣሎ። ዝሓለፈ ታሪኽና እዩ፣ መወከሲና እዩ። ዘለናዮ ከዓ ንነብርን ንቃለስን፣ ንዝቕጽል ከዓ ንጥምት። ነዚ ሰለስቲኡ እዚ ናይ ግድን እዩ። ኣብ ሃገር ይኹን፣ ኣብ ህዝባዊ ግንባር ይኹን፣ ኣብ ህዝቢ ይኹን፣ ኣብ ውልቀ ይኹን፣ እቲ ሰለስተ መድረኽ እዚ ክጥመት ክኽእል ኣለዎ። ሕጂ ናብ ምንታይ እየ ደልየ ዘለኹ መሲሉካ? እቲ ኣብ ሚድያ፣ ኣብ ሶሻል ሚድያ ጌጋ ኣሎ፣ ካልእ ኣሎ፣ ካልእ ኣሎ ትብሎ ዘለኻ፣ ኣነ ብሰለስተ መገዲ ምረኣኽዎ ነይረ። እቲ ሓደ ጥቕልል ዝበለ፣ ከምቲ ኣጸዋውዓኻ ጥራይ ኢለ ክሓልፎ ዘይደሊ፣ ከደምቲ፣ ጭፍራ፣ ኣብ ዓለም ተኣሎ ዝበሃል ርስሓትን ልመናን ኩሉ ነገር ዝገብሩ እቶም መጋጥምትና እውን እንተኾነ፣ እዚኦም ሄሎ። ሄሎ። ደጊመ ክድውለልካ እየ፣ ፊሽ፣ መስመርካ እንዲኹም እንትኸውን ኮይኑ። ደጊመ ክድውለልካ እየ። ፊሽ። ኦኬ፣ ኣልዒልካዮ ኣለኻ። እወ። ሕራይ። ሕጂ፣ እንታይ ትገብራ? እታ ናትካ ፊሽ ጸገም ስለ ዘለዋ ሕጽር ኣቢልካ ደንጎላ ፍርትዕ ፍርትዕ ዝበለ ደርቢኻልና ውረድ። ሕራይ። ሕራይ። ሕጂ እንታይ እየ ዝብል? እቲ ኩሉ ግዜ ኣብ ሰለስተ መድረኽ ክረአ ኣለዎ ዝብለካ፣ ብሰለስተ መዳይ ክረአ ኣለዎ ዝብለካ ዘለኹ፣ ብመሰረቱ ኣንጻር ናይ ህዝቢ ኤርትራን ናይ ሃገር ኤርትራን መንግስቲ ኤርትራን ዝኾኑ፣ ኣንጻር ንቕሓትን ኣንጻር ውዳበ ናይ ህዝቢ ኤርትራን ናይ እነካይዶ፣ ብዓቕምና እነካይዶ ነገር ኣንጻሩ ዝኾኑ ብመሰረቱ ክጸርፉና፣ ዝኾነ ነገር ክገብሩና፣ ኩሉ ነገር ዘለዎም ዓቕሚ ክገብሩ ይኽእሉ እዮም። ንሕና ከዓ ዓቕምና ኢና ንገብር። ነቲ ውድብ ዝምልከትን ነቲ መንግስቲ ዝምልከት ነገርን ነቲ ሃገራዊ ድሕነት ዝምልከት ነገርን ክምለስ ዘለዎ ክምለሰሉ ይኽእል እዩ። ኣብዚ ቆይቋ የድልየናን እዩ። ንሕና ኣብ እነካይዶ ውደባን ንቕሓትን ኣብ ዘለና፣ ሶሻል ሚድያ ኢልና ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 20፣ 30 ጉጅለታት እንተልዮምና ኮይኖም፣ እዚኦም እቲ ሓደ ክብ እንተኢሉ ኮይኑ ናብኡ ንኸርክብ ቅዱስ ቅንኢ፣ እቲ ሓደ እንተልዒሉ ወይ እንተበዚሑ ቅዱስ ቅንኢ፣ ነንሕድሕድካ እውን ምድግጋፍ። ይደፉ ዶ ሕጂ እሞ ኣብ ደገ እሞ ብሓደ ህይወትን ብሓደ ናብራን ኣብ ሓንቲ ጻሕሊ ኣብ ሓንቲ ራሕባን ዘይንሰድድ ኢድናሲ ማዕዶ ማዕዶ ኮይንካ ኣይኮነንስ ኣሃዱታት፣ ክፍለ ሰራዊታት፣ ብብርጌድ፣ ብቦጦሎንታት ብሓይሊ እንተልዩ ውድድር እውን ነታ ሓይለይ፣ ነታ ብርጌደይ፣ ነታ ቦጦሎንየይ፣ ነታ ክፍለ ሰራዊተይ ኢኻ ትብል። ከምዚ ዝኣምሰለ ግን ቅዱስ ቅንኢ፣ ግን ንሓደ ዕላማ። ብዝኾነ መንገዲ ግን ክሰንፍ፣ ካብ ክፍለ ሰራዊት እንተ ኢልካ፣ ክፍለ ሰራዊተይ ክሰንፍ የብሉን እየ ዝብል ኣነ። ኣብ ብርጌዳት ምስ መጻእኩ ከዓ ብርጌደይ ክሰንፍ የብሉን እየ ዝብል። እዚ ቅዱስ ሕልና፣ ቅዱስ ቅንኢ። ወንጂለ ወይ ሕማቕ ገይረ፣ ካልእ ገይረ ኣይኮነን። እዚ ግድን እዩ። ኣይኮነን ዶ ሕጂ ብሰፊሕ ኣብ ነንበይኑ ኣከባቢታትን ዓለምን ሲ ኣብ ሓደ ኣሃዱ ጥሙር ከለኻ እውን ኣነ ከይሰንፍ ኢልካ ትገብሮ ቅዱስ ቅንእን ኣለና። ኪንኡ ኣይከይድን እዩ። ጌጋታት እንተልዩ ከዓ ኣሃዱ እከለ፣ እከለ ከምኡ ክበሃል ኣይግባእን እዩ ተባሂሉ ከዓ ልክዕ ከም ካልእ ጌጋታት ይእለ። ጌጋታት ክእለዩ ዝግብኦም እንተልዮም ኮይኖም ክእለዩ ጸገም የብሎም። ግን ኣነ ዘዛርበኒ ዘሎ ኣንጻር ናይ መንግስቲ እዮም ኢልካ ትዛረበሎም ሰባት ኣይትሕመመሎም። ብዓቢኡ ኣንጻርካ እዮም፣ ንስኻ እውን ኣንጻሮም ኢኻ። ንሕና ኩልና እውን ኣንጻሮም ኢና። ኣብቲ ዘዛርብ ዘሎ ግን ጌጋታት ኣብ ዘይንሪኦሉ ግዜ፣ ጌጋታት ትብል ከለኻ ሕጂ ንኩልና እታ መልሓስ ኩሉ ግዜ መልሓስ ዝተዛረቦ ፈረሰኛ ናይ መልሶ እዩ ቦታትና። መልሓስ ክንዛረብ ከለና ብኩሉ መዳያት ገምጊምና፣ ሓበራዊ ዝበሃል ኣዘራርባ ኣሎ። ተጋደልቲ እንተ ኢልካ ወይ ተጋዳላይ እንተ ኢልካ ናይ ሓባር እዩ። ናይ ሓባር ስለ ዝኸውን ሕጂ ንሓደ ሰብ ክትወቅስ እንድሕር ደሊኻ፣ ንሓደ ሰብ ድላይካ ክዝንጠል ዝግብኦ ናቱ ክውን ታሪኽን ኣደባባይ ዝወፀን ዝተፈርሸሐን እንተኮይኑ፣ ተኽለ ዓደም ኢለ እንድሕር ጠቂሰሲ፣ ተኽለ ዓደም ከም ተጋዳላይ ዘይኮነሲ ካብቶም ዝዓበዩ ሓላፍነትን መሪሕነትን እዩ እንተ ኢለ፣ ኣብታ እዋን ዝገበረ ኣብ ግዜ ሻድሻይ ወራር ግን ሕሉፍ ሓሊፉሲ ኩሉ ናይቲ ህዝባዊ ግንባር ኣሎ ዝበሃል ምስጢራትን ክውን ነገርን ስለ ዝፈልጥ ንኣንጻርና ንደርጊ ዝመወለ ሰብ እዩ። እዚ ተዘሪብካሉ ሕጂ ሲ ተጋዳላይ ክትብሎ እውን ኣይግባእን እኮ እዩ። እከለ ኢልካ ክትዛረበሉ ከለካ ዝሓሸን ዝመቀረን። ተጋዳላይ ከምዚ ገይሩ እንተኢልካ ንኣብነት ናይ ተኽለ ዓደም ክትገልጽ ክትብል ግን እቲ ተጋዳላይ ዝብል ገለ ሰብ ብእዝና ክውጭጣ ክእል ይኸውን። ትኽክል እዩ። ስለዚ ኣብ ኣዘራርባ ኣድማሳዊ። ሕራይ፣ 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 ፊሽ ሕጂ ደው ከብለካ እያ። ጽቡቕ ኣምጺኻ እንዲኻ፣ ሰብ ሕራይ። ንጹር። ንኣብነት ሕራይ። ተጋዳላይ ህያብ መዓርግ ይበሎ፣ ተጋዳላይ ኢና ንብል ዘለና። ተጋዳላይ መስፍን ሓጎስ ኣሎ ኣብዚ፣ ተጋዳላይ በዓል ብዙሓት ኣለዉ፣ እዞም ኣብ ዘለዉ። ሕጂ እዚኦም ተጋደልቲ እዮም። ግን እዚ ኩሉ ኣይተጋደሉን ማለት ኣይተሰውኡን ማለት እኮ ኣይኮነን። ግን እቲ መዓርጎም ተጋዳላይ እዩ፣ ድሕድጎም የለን። ግን ትኽክል። ሕጂ ንሕና ኣነሲ ተጋደልቲ እንድሕር ኢለ፣ ሕጂ ንኩሉ ተጋዳላይ ነቲ ቁኑዕ፣ ንኣብነት ኣብ ሶሻል ሚድያ ከምዚ ትገብሩ ኢኹም እንተኢለስ፣ ነቲ ድገብር እየ ድብል ዘለኹ እምበር፣ ኣነ ነቲ ዘይገብርስ መን ክትንክፎ ክብሩ? ከመይ ገይረ ትንክፎ? እሱ እውን ሕማቕ ኣይስምዖን እዩ። ትኽክል። ነቲ ድገብር ዘሎ ግን ይስምዖ እዩ። ተረዲአካ ኣለኹ። ኦኬ፣ ቀጽል። ተረዲአካ ኣለኹ፣ ሄኖጋ፣ ተረዲአካ ኣለኹ። ኦኬ። ሕጂ እንታይ መስለካ? ቀዳምነት ኣብቲ ጌጋ ዝኣቱ ዘሎ ሰብን ዋላ እቲ ንስኻ ትዛረበሉ ዘለኻ መልክዕ እንተኢለዮ እኮ ከም ኣነ ተጋዳላይ ህዝባዊ ግንባር እንተኢልካ፣ ተጋዳላይ እንተኢልካ ንኩሉ ህዝቢ ኤርትራ፣ ካብ ተጋደልቲ ብረት ሒዙ ዝቃለስ ዝነበረ፣ ካብኡ ንላዕሊ ዝተቃለሰ ህዝቢ ኤርትራ እኮ እዩ ዘለና። ስለዚ ምስ ከምዚ ዝኣምሰለ ኩሉ ህዝቢ ኤርትራ እቲ ናይ ስራሕ ኣመዳድባን ናይ ቦታ ፍልልይን ጉዳይን እንተዘይኮይኑ እምበር ኩሉ ህዝቢ ኤርትራ ተጋዳላይ እዩ እሞ ንበሎ። ኣነ ከም ኣነ ክስምዖ እንተኮይነ፣ ሕጂ እቲ ተጋዳላይ ዝብል ንኩሉ መለክዒ እንተጌርና ወሲድናዮ፣ ሕጂ እውን ኣብ ከምዚ ዝኣምሰለ ዘለና፣ ብፍላይ ከዓ እከለ ኢልካ ክትጠቅስ ትኽእል እንድሕር ኮይንካ፣ ብሕሱስ ብሕሱስ ብትኽክለኛ ነገር ማለት ብቑዕ መረጋገፂ ዘለዎን ህዝብን ሰብን ዝፈልጦ ዝተቋማጠዐ ኮይኑ እንተ ደኣ ክዝረቦ ዝግብኦ ሃልዩ ኮይኑ ብዘይ ድፍንፍን ክዝረቦ ፀገም ዘለዎ ኣይኮነን ማለት እዩ። ኣየፀግምን እኮ፣ ግን ፈሊኻ ክፍለ ክኽእል ኣለዎ። ከምቲ ትብሎ ንስኻ ሕጂ ካብ ሃመማ ዓቕሚ እንተብፂኻ ካብዚ ዘረባ እዚ ከዓ እንታይ ክትገብሮ ኣለካ? ፈሊኻ ነፂርካ ነፀርታ ጌርካ ክትሰምዮ ትኽእል ሰብ እንተልዩ ኮይኑ ስመዩ ብዘየገድስ። ንሱ ኣይኮነን ሕጂ ዘሎ እቲ ነጥቢ ማለት እዩ። እቲ ዘረባ ግን ኩሉ ግዜ ናብ ዝደለኻዮ ዝጉተት ዘረባ ክህሉ ስለ ዝኽእል፣ እታ ተጋዳላይ እትብል፣ ተጋዳላይ ከምዚ እዩ እንተኢልካዮ፣ ዋላ እውን ኣይንብብን እዩ፣ ኣይፅሕፍ ኣየንብብ፣ ይትኩስ እዩ ጥራይ እንተኢልካዮ፣ ሕጂ ሲ ካልእ ኣዝዩ ኣይሓስብን እዩ ማለት እዩ፣ ብካልእ መንገዲ ማለት እዩ። ሕጂ እዞም ከምዚኦም ዝኣምሰሉ ኣድማስ ሓበራዊ ዝኾነ መረዳእታታት ዘለዎም ጥንቃቐ ዘድልዮም ምዃኑ ርዱእ እዩ። ኣብዚኣ ሕጂ እውን፣ ኣብዚኣ እውን ምስኣ ደው ከብለካ። ተጋዳላይ ህዝባዊ ግንባር ኣይጽሕፍኒ ኣየንብብኒ ኣይበልኩን ኣነ። በጀካ ብሬን ምትኳስ ኣይፈልጥን እንተ ኢለ፣ እዚ ኣብ ሶሻል ሚድያ ዝግበር ሽርሕን ጉርሕን ኣይብሉን፣ ኢድ የብሉን። ፍሽ ከም ናተይ ኮንካ የብልካን። ኣሎ፣ ኣነ ኻሳ እታ መግለጺ ንጽርቲ ክትከውን ኢለ እየ። ቀጽል። እሞ ሕጂ ንኣብነት ኣብዛ ናይ ሕጂ ተዛረብካያ ተመርኪሰ ዶ ረእየ እሞ፣ ኣብታ ሓንተቦ ሕጂ ሲ፣ ብጀካ ብሬን ምትኳስ ካሊእ የብሉን። ብድሕሪኡ ዝጠቐስካያ እንታይ ነይራ? ብድሕሪኡ ኣብዚ ሶሻል ሚድያ ተንኮል የብሉን፣ ካሊእ የብሉን ክትብልካ። ተንኮለኛ ኣይኮነን ኢልካ ክትገልጽ እንድሕር ኮይንካ፣ ነታ ሕጽር ዝበለትን ጽምድ ዝበለት መልክዕ ናይ ብሬን ጥራይ ዝትኩስ ትብል ዘረባ፣ ምስኣ ኣዳመቕቲ እንታይ ክገብርዋ ክእሉ እንታይ ኢልካ ጥራይ እምበሪ፣ ዘይሰነፍ እኮ ኣይትንክፋን። ሕጂ ስለ ዝመጸ ጥራይ እዩ ዘዛረብ፣ ኣነ ኣግሂደ ዝዛረበካ ዘለኹ ማለት እዩ። ስለዚ ኣብ ኣዘራርባ ኩሉ ግዜ፣ ገና እኮ እቲ ኣእምሮሲ ከይወፀ ከሎ ዘረባ ካብ ኣፍካ ዝወፅእ እምበር ዝኣቱ ንዓኻ እዩ። ካብ ኣፍካ ዝወፅእ ግን ሰብ ስለ ዝጎድእ፣ ንሰብ ስለ ዝኸውን ኩሉ ግዜ ጥንቃቐ የድልዮ። ኣቦታትና መሲሎም እዮም። ካብ ኣፍካ ዝወፅእ ተጠንቀቐሉ፣ ብኣፍካ ዝኣቱ ግን ናትካ ጉዳይ እዩ። ጉዳይካ እዩ በሃልቲ እዮም። ስለዚ ከምዚ ይመስል እዩ ዘረባ እሞ ኣጠቓላሊ ግን እቲ ገድሊ ኢልካ ክትዛረብ ከለኻ ተጋዳላይ ተባሂሉ ክፈላልይዎ ዝፍትኑ ዘለዉ ክፈላለ ዝኽእል እውን ኣይምበልኮን ነይረ። ህዝቢ ኤርትራ ተጋዳላይ እዩ ኩሉ። ኣነ ከም ኣነ ከዓ ብተጋዳላይ ኢለ፣ ዝግባእ በቲ ትብሎ ዝነበርካ እውን ዝግብኣኒ እዩ። ከምዚ ስለ ስራሕኩስ እዚ ጥሮታ ዶ ካልእ ዶ ካልእ ዶ እዚ እውን ባዕሉ እቲ ስኑፍ ሰብ ተዘይኮይኑ እምበሪ ኣየስምዕን እዩ። ከምዚ ስለ ስራሕኩስ እዚ እየ ዝፅበ፣ ክዕርፍ እየ ዝፅበ፣ ኣያናይ ዝሰራሕክዎ ከምዘይ ክመፀኒ እፅበ፣ እዚ እውን ናይ ሸነፍ ስለ ዝኾነ ተመተሓሳስባ ሕጂ እውን ተጋዳላይ ኩሉ ህዝቢ ኤርትራ ተጋዳላይ እዩ። ኣብ ሕጂ ዘሎ እንተኾነ እውን ኩሉ ብዕብየቱን ብንእስነቱን እቲ ተረካቢ ሕድሪ ዝያዳ ውዑይ ዕድመን መንእሰይን ዝያዳ ከሙቆ ከም ዝኽእል ርዱእ ኮይኑ፣ እቲ ዝነበረ ግን ብዕብየቱ እውን ንሕና ዓበይቲ እንተሊና ኮይንና እውን ነዚ ነገር እዚ በቲ ሓደ መልክዑ ክግበረና ኣለዎ ዘይኮነሲ እንታይ ክንገብር ኣለና ጥራይ። ክሳብ ሕጂ ኣነ ከም ኣነ ዝርድኣኒ ህዝቢ ኤርትራ ንሃገር ነታ ኤርትራ ክትብልሲ ዝኸሰሉ መንገዲ የብሉን። ህዝቢ ኤርትራ እንታይ ክንገብረላ ንኤርትራ ደኣ እምበር እንታይ ክትገብረልና ኤርትራ ኣብ ዘብል ግዜ በፃሕና ብዘይ ቀልዓለም። ስለምንታይ ሲ ገና ተፃብኦ ኣብ ልዕሊ ተፃብኦ ስለ ዝኾነ ከምዚ ትብሎ ኩሉ ግዜ ማለት እዩ። ስለዚ ነዚ ጉዳይ እዚ ቀኒዕና ክንገጥም እንተኮይንና እቲ ሓድነት ክሰጥም ኣለዎ። እቲ ፍቅሪ ሕነ ኣንሞት ከለና ፍቅሪ ክህሉ ኣለዎ። ብጀካ እቲ ውፁእ ቃልሲ ናይ ህዝቢ ኤርትራ መለለይ ሓደ ህዝቢ ሓደ ኣካል ኣብ ትሕቲ ዝኾነ ይኹን ስመር ኢልና ኣብ ሓንቲ ማዕዶ ንክንመር ብጀካ እዚ እዚ ንባዕሉ እውን ክውን ክንገብሮ ክንክእል ኣለና። እቲ ምእረምታ ትብሎ ዘለካ ሄኖጋ ኣብዚ እውን ብርዱእ ኣብ ሓደ ቦታ ክሳብ ዘይሃለካ ሄኖግ ከምዚ ትገብር ኣለካ እንተኢለካ ምናልባት ቁሩብ ኣብቲ ጉዳይ ሽካፈ ክህልወኒ። ስለምንታይ ዝጨበጥክዎ ነገር ክህሉ ክኽእል ኣለዎ። ኣብዚ ሕጂ ለኽባጥ ኣጠቃቅማ ክጥቀም ስለ ዝከኣልኩ ይኹን ኣነ ስቕ ምባለይ ኣይኮነን። እንታይ ደኣ እቲ ክትገብሮ ዘለካ ሕማቅ ገላጋሊ ይብሉ ቦታትና መቃተሊ፣ ሕማቅ ገላጋሊ መቃተሊ። ስለዚ ኣብ ክትገብሮ ዝግባኣካ እንተኮይኑ ሓቀኛ ትርጉም ናይ ክልተ ወገን ፈሊጥካ ኢኻ ቁኑዕ መደምደምታን ንስኻ ተጋጊኻ ኣለካ ክትብል እንትኽእል። ስለዚ ኣብ ከምዚ ዝኣምሰለ ዋላ እቲ ሕርቃን ወሲድካ ትዛረቦ ዝነበርካ ሰባት ክኣልዩና ዘይከኣሉ ንምንታይ? እዚ ተጋጊኹም ዘይብሉና። እዚ ጉዳይ እዚ እውን ሕጂ ምስ ወዲ ሰውራ ይኹን ምስ ካልኦት ይኹን ምስ ወዲ ዘርኢ ይኹን ምስ ካልእ ይኹን ምስ ካልእ ምስ ኩሎም በብዝግብኦ ተዓራርዩ እውን ክኸይድ ዝግብኦ እንተኮይኑ ከም ኣሃዳዊ ከምቲ ናይ ቅድም ዝነበረ ቅዱስ ኣሃዳዊ ውድድር ጌርኩም ተመላሊእኩም ክትከዱ ዘኽእል ነገር ጌጋታትኩም ክእለ ዝኽእል ብመን ብኸመይ ደረጃ ክእለ ክእል ኣለዎ። እዚ ብመሰረቱ ምስ ኣራት ኪሎን ምስ ኣዲስ ኣበባን ምስ ወያነን ዝለገበ ትብሎ ዘለካ ግን እዚ ብነብሱ እውን ንዓኻ የድልየካን እዩ። ውፁእ ንህዝቢ ኤርትራ፣ ንመንግስቲ ኤርትራን ነቲ ሃገራዊ ድሕነትን ንዝምልከቶ ኣካልን ክተርፍ ዝኽእል ክኸውን ይኽእል እዩ። እቲ ዓቕሚ ቁሩብ ኣብዚ ዘለናዮ ደረጃ ክንዛረበሉ ንኽእል። ጉዳበ ንቕሓት ከምቲ እትብሎ ጉዳበ ንቕሓት፣ ሕጋዊ ኣፍልጦ፣ ሕጋውነት፣ ሕጊ እንታይ እዩ? ካልእ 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 ንቅዋም ስቕ ኢሎም ኣልዒል ኣቢሎም ኣብዚ ሕጂ ይዛረቡ ነይሮም፣ ኣብዚ ኮመንት ይገብሩ ነይሮም። ሕጂ እንታይ እዩ ዝብል ዘለኹ ኣነ? እቲ ርድኢት ከምዚ ዝኣምሰለ ንቕሓት ክሰፍሕ ከም ዘለዎ ብዘይ ቃል ዓለም ንግበር። ኣብቲ ኣተኣራርማ ግን ሰብ ክእርመካ እውን ኣይተድለ ሄኖክ። ሰብ ንክኣልየካ እውን ኣይትድለ። ነቲ ሰብ ትጋገዮ ተቢዕካ ኣነ ተጋጊኤ ሳየ ክትብለኒ፣ ተቢዐ ኣነ ተጋጊኤ ክብለካ ሄኖክ ተጋጊኤ ክብለካ፣ እዚ ሓቀኛ መስመር። ካብኡ ንክእርመካ እንተኮይነ ንዓኻ ንዓይ ድሕሪ ነብሰይ ኣሪመ ተጋጊኤ ዝብለካ ኮይነ ተጋጊኻ ክብለካ ክትቅበለኒ ኢኻ። ልክዕ ከምኡ ከዓ ንስኻ እውን ከምኡ ንዓይ እንድሕሪ ንስኻ ተጋጊኤ ትብለኒ ኮይንካ፣ ኣብ ንስኻ ተጋጊኻ ክትብለኒ ከለኻ ከዓ ክቕበለካ እየ። እዚ መልክዕ እዚ ክህልዎ ዘሎ ከምዚ ምትእርራማት ዘድልየኩም ክተኣራረም ክኽእል ኣለዎ። ኣየድልየን ብመሰረቱ ዘየድሊ ካልኦት ናይቲ ካልእ ኣካል ትብሎ ዘለኻ ግን ኣብዚ ዘረባ እዚ እውን ክመፅእ የብሉን። እቲ ኸይንኡ ዝዝረብ ስንዶ እንተልዩ ኮይኑ ኣብ ጭቡጥ ክኸውን ክሳብ ዝኸኣለ ኣየሰክፈንን እዩ ኣነ ንባዕለይ እውን ማለት እዩ። ግን በጠቓላሊ መእረምታታት ክግበር ክኽእል ከሎ ባዕልኻ ይከኣልካዮ ሳልሳይ ኣካል እውን እከለ ኢልካ ትሰምዮ ባዕልኻ ደኣ ስነ እምበሪ ኣነ ጥንቁል ኣቢለ ምስ ወዲ ሰውራ፣ ወዲ ሰውራ ንዓ ሄኖክ ንዓ ኢለ ኣበይ ኮይነ እየ ኸ? ኣበይ ኮይነ እየ ኸ? ምስጢር ሓቅታት ግምት ግበረሉ። ምናልባት ኣብ ቦታኻ ዘለዉ ሰባት ክገብሩ ይኽእሉ ይኾኑ። ዋላ እዛ ዘረባ እዚኣ ክትዛረባ ከለኻ እንታይ መን ኣሎ ተጋዳላይ ዝኣረመኒ ወይ ዝተዛረበኒ እንታይ ኢልካ ኣድማስ ይገብራ ርእዮ እታ ዘረባ። ስለዚ ምስ ከም ዝኣምሰለ ክፍታታት ነቲ ካልእ ክፈጥር ዝኽእል ቃላት ክህሉ የብሉን እምበር ኣብ ሓፈሻዊ ፅንዓት መከል ሓበራዊ እቲ ናትካ ኣረኣእያ ኣብ ተጋዳላይ ኣብ ህዝቢ ኤርትራ ኣብ ቃልሲ ህዝቢ ኤርትራ ዝሓለፈ ኩሉ ነገር ዘለካ ኣመለኻኽታን መከልን ዕላማን ንዓኻ ንበይንኻ ዝግደፍ እዩ። ምስ ሰባት ኣብ ትዋስኣሉ ግዜ ግን ሰባት ከሎ ምሳኻ ከም ዝዋስኡ መጠን ወሲድካ እቲ ናትካ ተዋሳእነትን ናይ ሰብ ተዋሳእነትን ተመላሊኡ ክኸይድ ከም ዘለዎ ምግባር። ኣብቲ ሓፈሻዊ ርድኢትን ንቕሓትን ውዳበን ክዓቢ ከም ዘለዎ ንግበር። እዚ እቲ ወሳኒ ማለት እዩ። ስለዚ ንኻልእ መታን ክንህብ፣ ንኻልእ ኣዝየ የመስግነካ። ይቕረታ ምባልካ ግን መላኺ መላኺ ኢለካ ኣለኹ። እቲ ይቕረታ ምባል ንባዕሉ ነቶም ጥርጣሬታት ዝፈጥሩ ዝነበረ እምበር ኣነ ከም ሰብ መጠን እቲ ዝበዝሕ ዝዛረቦ እናፈለጥኩ ከለኹ ነታ ንእሽተይ ቁንጭል ኣቢለ ክወስዳ ምፈተኹን ነይረ። ግን ነቲ ከምኡ ዓይነት ኣረኣእያ ዘሕድር እዛ ዘረባ እዚኣ ምዝራብካን ይቕረታ ምሕታትካን እታ ዝዓበየት ትርጉም ዝህባ ኣነ እየ ከም ዝዛረብ። ስለዚ ከምዚ ዝመስል ታንክ ዩ። ኣነ እውን ኣዝየ የመስግነካ ብጻይ ፊሽ። ታንክ ዩ፣ ኣዝየ የመስግነካ ብጻይ ፊሽ፣ የመስግነካ ኣነ እውን። ታንክ ዩ። መርሓባ። ዌልካም፣ ዌልካም። ሕራይ። ከይ ክበኩም እየ። ሕፅር ሕፅር ኣብልዎ ግን ብዝያዳ። ሃሎ ገነት። መርሓባ ሄኖክ፣ ከመይ ኣምሲኻ? መርሓባ ገነት፣ ከመይ ኣምሲኺ? እግዚኣብሔር ይመስገን። ከመይ ኣለዉ ኩሎም ደቂ ሓደ ልቢ? ኩሎም ሰላም ኣለዉ፣ ሰላም ሰላም፣ ጽቡቕ። እንታይ ክንሰምዕ? ኣነ እኮ ርእይቶ ኣደላትኒ። ሕራይ። ዝፍቀድ እንተኾይኑ ማለት እዩ። ሕራይ፣ ኣብዚ ርእስትና ግን ክትከውን ኣላ። እቲ ርእይቶ ከዓ ካብዚ ለንቀነ ዝቐነ ዘረባ ማለት እዩ። ኩላህና ተንኪፍና እንድዩ እቲ በለው በለው ክንሰምዖ ስለ ዝቐነና የሕሚምና እዩ ናይ ብሓቂ። ሕጂ ኣነ ክብል ደልየ ዘለኹ እቲ ኩሉ ሰብ ብስምዒት እዩ ክዛረብ ቀንዩ። እስኻ ከዓ ግሉጽ ናይ ብሓቂ እንድሕር ተጋጊስ ይቕሬታ ኢልካ እቲ ጌጋ ንዓኻ ከይረኣየካ ክእል፣ ንኻልእ እውን ቀሊል ክኸውን ይኽእል፣ ንኻልእ እውን ከቢድ ክኸውን ይኽእል እንድዩ። ኣነ ኣብዚ ሚድያ ሕጂ ናይ ማዕበል ሓውና ማለት እዩ ምስ ሓለፈ ግዜ ስለ ዘይነበረኒ ምስ ሓለፈ ትማሊ ገለ ሰሚዐዮ። ሕጂ ኣነ ንመን እየ ክብል ደልየ ዘለኹ? ካብዚ ኩሉ ሰብ ዝዛረብ ዝነበረ ኣብቲ ዕግርግር ሓደ እቲ ኮነሬል ዝበሃል ብህድኣት፣ ብስነ ስርዓት፣ ብትሕትና፣ ልቦና ዘለዎ ዘረባ ይዛረብ ነይሩ። ብጣዕሚ ኣድኒቐዮ። ንፍቕሪ ዝዕድም ወይ ከዓ ንሰላም ዝዕድም፣ ንትምህርቲ ዝዕድም እዩ ዝዛረብ ነይሩ፣ ንኮነሬል ማለት እዩ። ብጣዕሚ ኣድኒቐዮ። ሓደ ከዓ ኤፍሬም ዝበሃል ካብ ኣሜሪካ እዩ ደዊሉ። ሓደ ኣነ ባዕለይ ብእዝነይ ዝሰማዕክዎ ቅድሚ ወርሒ እታ ዝበላ ዘረባ ባዕሉ ክሰምዓ ኣለዎ ደጊሙ ቅድሚ ወርሒ ንማዕበል ዝበሎ ኣነ ዝሰማዕክዎ ባዕለይ ማለት እዩ። ሓደ ሓውና ኣብ ጀርመን ዝቕመጥ ዕርዲ ጀጋኑ ዝበሃል ዝሃበኒ ኣርእስቲ ኣነ ምስ ግዜይ፣ ምስ ሰዓተይ፣ ምስ ስርሐይ ስለ ዘይጥዕመኒ ናብ ኤውሮጳ ክድውል ወይ ክዛረብ ምስኡ ክራኸብ ኣብ ሚድያ ናቶም ክኣቱ ምስ ሰዓታተይ ስለ ዘይጥዕም ኣብ ናይ ዕርዲ ቀጺለ ኣለኹ። እቲ መደብ ግን ዕርዲ ዝበሃል፣ ዕርዲ ጅግና ዝበሃል እዩ ሂብኒ ኢሉ ናይ ሎሚ ወርሒ ኣብ ናይ ማዕበል ባዕለይ ክዛረብ ሰሚዐዮ። እቲ ዝህቦ ዝነበረ መግለጺ ከዓ ብጣዕሚ ገላጺ፣ ሕቡን፣ ዘኹርዕ፣ ጽቡቕ ታሪኽ እዩ ዘሕልፍ ነይሩ። ትማሊ ዳግማይ ኣብዛ ናይ ማዕበል ማለት እዩ ካልኣይቲ ገጽ ኮይና መጺኣትኒ ንዓይ ከም ገነት ማለት እዩ። ምኽንያቱ ንዓይ እዚ ዕርዲ ዝበሃል ወዲ ሓንቲ ጓል ደዊላ ጽባሕ ኣብ መደብ ኣእቲካ ኣሎ ዕርዲ ኢላትኒ። ኣነ ከዓ ንዓይ ኣይበለንን፣ ብሓንቲ ጓል ገይሩ እዩ ልኢኹለይ። ከምስል ከዓ ዕርዲ ጽባሕ ደዊሉ ጽባሕ መደብ ኣለና ክትኣቱ ኢኻ ኢልኒ። ኣነ ከዓ ግዜ የብለይን ኣይጥዕመንን እዩ ኢለዮ። ሕጂ እታ ዘረባሲ ክልተ ገጽ ብሓንቲ ሳንቲም ኮይና ተረኣያትኒ ማለት እዩ። እቲ ብስምዒት ዝበልኩሞ ዋላ ሄኖክ ዲኻ ዋላ ዕርዲ ድዩ ናይ ወገናውያን ወይ ከዓ ናይ ገለ ዝተባህለ ግን ኣይኮነን ጸኒሑ። እቲ ወገናዊ ናይ ዓርከይ ዓርክኻ ክኸውን ይኽእል እዩ። ናይ ኣውራጅነት ግን ኣይኮነን። ንሓውና ክቡር ሓውና ኤፍሬም ግን ኣነ እዚኣ ዘረባ ትማል ዝበልካያን ቅድሚ ወርሒ ዝበልካያን ክልቲአን ኣነጻጺርካ እሞ ስምዓየን። ጓል ከም ዘይበለትካ ቅድሚ ሕጂ ባዕልኻ ተዛሪብካ። ኣብዛ ናይ ትማል ግን ጓል ቀዳምነት ጓል ከም ዝሓበረትካ ተዛሪብካ። ድሓርታ ባዕሉ ደዊሉ ከም ዝሓበረካ ሃንደበት ከም ዝኾነካ እሞ ግዜ ከም ዘይብልካ ከም ዝሓበርካዮ ክልተ ግዜ ስለ ዝተዛረብካ ኣነ ቅኑዕ ኮይኑ ኣይረኸብክዎን። በዚኣ ይቕሬታ ይቃወመካ፣ ተቃውሞ ኣላትኒ፣ እዚኣ ተሰሚዓትኒ። እዚ ወገነይ ወገንካ፣ ወዲ ዓደይ ወዲ ዓድኻ ኣይሰርሕን እዩ ኣብ ኤርትራውያን። ብፍላይ እዚ ካብ ዓዲ ዝመፀ ሰብ ኣብ ስደት ዘሎ ደኣ እዩ ዋላ ሓንቲ ዘይፈልጥ እምበር፣ ንሕና ዓዲ ኣይንፈሊ፣ ኣውራጃ ኣይንፈሊ፣ ኣበይ ዓድኹም ኣበይ ዓድኺ ኣይንበሃሃል። ጥራይ ወያናይ ከይከውን ኣምሓራይ ከይከውን ክንምርዖ ከለና ከምኡ ንሓትት፣ ከነዋስብ ከለና ደቅና ዶም ኣሕዋትና ከዓ ካበያ ካበይ ንብል እምበር፣ ብፖለቲካ ወይ ከዓ ብሃገራውነት ገለ ብከምዚ ሰሚዕና ኣይንፈልጥን ኢና። እዚ ህዝቢ ኣብ ናይ ማዕበል ዝሰምዖ ዝነበርኩ ግን ዋላ ሓደ ከማን ንፍቅሪ ዝዕድም ወይ ከዓ ንሰላም ዝዕድም ዋላ ሓደ ሰብ ኣይረኸብኩን። በጀካ እዚ ኮሎኔል ዝብለካ ዘለኹ። ኮሎኔል ብጣዕሚ ጽቡቅ ከመስግኖ ይደሊ። ኣብቲ ናትኩም መደብ መፂኡ እውን እንተትዛረብ ጽቡቅ ነይሩ። ኣይዓደመናን እምበር ምኸድናዮ ነርና፣ ኣይነገሩናን እምበር ምኸድናዮም ነርና፣ እንታይ ነይርዎ ስለ ዝበለ ንኮሎኔል ክትዕድምዎ ከዓ ሄኖክ ኣብ ግዜኹምን ኣብ ሰዓትኩምን ዝጥዕሞ እንተኮይኑ በቲ ዝከኣለኩም መገዲ ጌርኩም ክትረኽብዎ ከምዚ ገይረ ለወባ የተሓላልፍ ማለት እዩ። Thank you ብፀይቲ። ተወሳኺ ነብሱ ዘየጋልፅ እቲ ሽግር ኮይኑ ዘሎ ጠንቂ ኮይኑ ዘሎ ናይ ባእስን ናይ ዕግርግርን ከምዚ ንስኻ ይቕሬታ ተቐቢልካዮ ዘለኻ ነብሰይ ከጋልፅ ኢሉ ዘይመፅእ ኣብ ሽግርን ኣብ ገልጠምጠምን እትይዎ ዘሎ ሰብ ከዓኒ ነብሱ እንተትነቅፍ ጌጋ ዘይጋገ ሰብ የለን። ዝሰርሕ ህጋገ፣ ስስዐ የጋጊ፣ ገንዘብ የጋጊ፣ ዓርኪ ዓርክኻ የጋጊ ስለ ዝኾነ ካብዚ ወፂኡ ነብሱ እንተትነቅፍ ሕጉሳት ምኾንና። ዋላ እውን እዚ ኩሉ ሽግር ወሪዱ ዘሎ ደምሰስቲ ስለ ዝኾንና ንደምሰስናዮ። ንሕና የሕዋት ደቂ ሓደ ልቢ፣ ደቂ ሓደ ቋንቋ፣ ደቂ ሓደ ሃገር፣ ሓንቲ ንሓንቲ ኤርትራ ኢና ንዝምር። ኤርትራዊ ዲኻ እዩ እንዳበልና ኢና ንኸይድ። ኣምሓራይ ጥራሕ ኢና ዘይንፈቱ እምበር፣ ወያናይ ጥራሕ ኢና ዘይንፈቱ እምበር፣ ኤርትራዊ ዲኻ እንታይ ዓሌትካ እንዳበልና ኢና ንኸይድ ንሕና። ኣበይ ዓድኻ ግን ኣይንብልን ኢና። ካበየናይ ዓዲኻ ግን ኣይንብልን ኢና። ክንዋሰብ ከለና ኣምሓራይ ከይከውን ወይ ትግራዋይ ከይከውን ጥራሕ ኢና ንሓትት። ስለዚ እዚ ዕድል እዚ ዝሃብካኒ ናይ ብሓቂ የመስግን። ኣነ እውን ንኮሎኔል ግን ዓዲምካ እንተተዛርቦ፣ ኣነ ደስ ይበለኒ ከም ገነት ማለት እዩ። ዝተጋገኽዎ ነገር እንተሎ ከዓ ይቕሬታ። እቶም በዓል ኤፍሬም ከዓኒ ባዕሎም እንተትዛረቡ ዕድል ከፊትካሎም ኔርካ፣ ተዛረቡ እተው ኢልካዮም። ዋላ ነቶም ብሎክ ጌርካዮም ዘለኻ ፈቶም። ምኽንያቱ እንተትኸፍተና ምተዛረብና ኔርና ዝብሉ የሕዋት ኣለዉ። ዝፈቶም ዕድል ሃቦም። ኩላህና ኣብ ሓደ መኣዲ ኣብ ሓደ ሸሓነ ክንመጽእ ንኽእል ኣለና። ንሕና ኩላህና ንሃገር ኢና ንዝምር። ይግደፍ ድዩ፣ ሃማደአ ድዩ፣ ካልእ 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 ድዩ፣ ዋላ YSDJ ብምሉኡ ንሓንቲ ሃገር ኢና ንዝምር። ዓደይ ዓድኻ ገለ ግን ኣይሰርሕን እዩ። ቀደም ዝወደቐ ታሪክ እዩ። ታሪክ ከዓ ዝተደምሰሰ ታሪክ መሊስና ክንድግሶ ኣይንደልን ኢና። የቐንየለይ። ዓወት ንሓፋሽ። እዚ ዕድል ዝሃብካኒ ከዓ ተመንኪው ኣነ ኣዝየ የመስግነኪ። የቐንየለይ። ታንኪዩ፣ ኣዝየ የመስግነኪ። ሕራይ፣ ኦኬ፣ ኦኬ። ጸጋይ ሓድጉ፣ ብጻይ ጸጋይ ሓድጉ። ብጻይ ጸጋይ ሓድጉ፣ ከመይ ኣምሲኻ? እወ፣ እወ። ከመይ ቀኒኻ? እግዚኣብሄር ይመስገን። ደሓን ዲኻ? ኣይስማዕን ዘሎ ድምፅኻ ብዙሕ፣ ኣነሲ ናትናካ ድምፂ ኣይሰምዖን እየ ብዙሕ፣ ገርመካ። ደሓን፣ ስኻ ጥራይ ተዛረብ፣ ኣነ ሰምዓካ ኣለኹ። ኦኬ። ኦኬ። ሕጂ ኣነ እንታይ ክብል ዝደሊ መስለካ ሄኖክ? እቲ ዝዓበየ ስጉምቲ ዝተወስደ እቲ ነቐፌታ ምልዓል እንድዩ። ኣነ ብጣዕሚ እቲ ዘሐጎሰኒ እንተኾይኑ ናይ ሕጂ ጥራሕ ናይ ሎሚ ምሸት እዩ። ሰብ እንድሕር ተነቒፉ ከዓ ብዛዕባ እዚ ርእሲ እዚ ዝበሃል ክለዓል ኣይግብኦን እዩ ፈፂሙ። ኣነ ኮለል ዘረባታት ኣብ ጌጋታት እዩ ዘእቱ። ተፃሒፎም ዝሃቡኻ ከተንብቦ ቀሊል እዩ። ንሕና ንዋሕድና ዘብዝሐስ እንታይ እንድሕር ኢልና፣ ዘባዝሕ እንታይ እንድሕር ኢልና፣ ሓይልና እዩ፣ ጥርናፌና እዩ፣ ጥንካሬና እዩ፣ ኩሉ ትገልፆ ኢኻ ባዕላ፣ ኩሉ ዝግለፅ ነገር እዩ። ስለዚ ነቐፌታኻ እንድሕር ሒዝካ ብዛዕባ እቲ ርእሲ ዝበሃል መጎስ ተዘይኮይኑ እምበር ካልእ ኣርእስታት ክለዓል፣ ካልእ ኣብ መንጎ ኣቲኻ ክስቶን ክስቶን ነቲ ነገር ምኹርኩሑ ስለ ዝኾነ ኣነ ዕድላት ብዙሕ ኣይትሃብ ንሰብ ከማን። ምኽንያቱ እተን ክወሃባ ዝግበአን ሲ ሓፀርቲ ኣብዘን ዝነበረት ናይ ትማል መዓልቲ እንታይ ነይሩ፣ ስለምንታይ ከምዚ ኮይኑ ዘይኮነ ነቐፌታኻ ኣልዒልካ ስለ ዘለኻ ሄኖክ፣ ንዓኻ ዝርዳእካ መንገዲ ወሲድካ ስለ ዘለኻ፣ ወዲ ሰብ ነዚኣ ጥራሕ እዩ ክልዕል ዘለዎ። ብዙሕ ኮለል ምባል ካልእ ፀገማት ክፈጥር ስለ ዝኽእል፣ ምናልባት ብዙሕ ክዛረቡ ፀኒሖም፣ በዓል ፍሹል ዋላ በዓል እዛ ገነት ትብላ ሕጂ ብዙሕ ክዛረቡ ፀኒሖም። ካብቲ ናብቲ ዘረባታት ምምፃእ ግን ነቲ ሓድነትና መሊሱ ከይበታትኸልና ምእንታን ብዛዕባ እዛ ርእሲ እዚኣ ካልእ ተወሳኺ ድሕር ዘለና ኮይኑ ድሕሪ ሕጂ ክመፅእ ዝኽእል ዘረባ ቀሲና ክንዛረበሉ ንኽእል ኢና። ምኽንያቱ ሓደ ልቢ ሓደ ሓሳብ እንድሕር ኮይና ኩላትና ኣብ መንጎና ክፈላልየና ዝኽእል የለን። ነቐፌታ ከዓ ልሙድ እዩ፣ ምግብና እዩ፣ ምግቢ ህዝባዊ ግንባር እዩ፣ ምግቢ ህዝቢ ኤርትራ እዩ። ነዚኣ ኣልዒልና እንድሕር ከይድና ከዓ ኩላትና ኣይንተሃሳሰን ኢና እሞ ከምዛ ናትካ ናይ ወዲ ሰውራን ፈፂምና ዘለኻ እቲ ካልእ ኣብ መንጎና ዘሎ ሕርኽራኻት ከዓ ከምዚኣ ገይሩ ኣምላኽ ክውድኣልና ወይ ጸሎት ናይ ስውኣት ሓላፍነት ተሰኪምና ነቶም ተሪፎምና ዘለዉ ከዓ ብኸምዚ ክነዕርፎ ጥራሕ እየ ዝላቦ። ግን ዘረባ ምንዋሕ ኣብ ከምዚ ኣብ ካልእ ሽታት ከየእትወና ምእንታን ነዚኣ ጥንቅቕ በለላ ሄኖጋይ፣ እናመስገንኩ ሄኖክ። ኣራይ፣ ታንኪዩ ብጻይ ጸጋይ፣ ኣዝየ የመስግነካ። የቐንየለይ። ኣራይ። ኦኬ። ኣራይ። ኦኬ። ኦኬ፣ ዘውዲ። ሓፂር ግበርዎ ግን ከምዚ ክብለና ዝፀንሐ ብጻይ ጸጋይ ብዙሕ የብሉን ዘረባ፣ እንተደገምናያ ትርጉም ዘለዎ ኣይመስለንን። ብጸይቲ ዘውዲ ገብረ ኣምላኽ፣ ንድውል ኣለና፣ ንድውል ኣለና፣ ግዜ ተለኪ ልዕልና። ብጸይቲ ዘውዲ ገብረ ኣምላኽ። ብጸይቲ ዘውዲ። መርሓባ ብጸይቲ ዘውዲ፣ ከመይ ኣምሲኺ? ጽቡቕ፣ ጽቡቕ፣ ሰላም እዩ ኩሉ። ደሓን፣ ደሓን፣ እሞ ክቕጽል ዶ? እወ፣ ሓጻርን ጽፍፍትን ግን፣ እትን እትን ከይበልኪ እታ ርእይቶ ጥራይ፣ እዚኣን እዚኣን ክትከውን ኣለዋ ትብልያ። በቃ። ኣራይ። ሕራይ። ሕጂ ዕጸውያ፣ እታ ትከታተልላ ዘለኻ ዕጸውያ ቅድም። ሕራይ፣ ሓንሳ። ኦኬ። ሓይልና እዩ፣ ጥርናፌና እዩ፣ ጥንካሬና እዩ፣ ኩሉ ትገልጾ ኢኻ ባዕላ ኩሉ። ስለዚ ነቐፌታኻ ሃሎ? ኦኬ። ሰምዓኒ ኣለኻ፣ በሰላም ኣለኹ፣ ዓጽያ ኣለኹ፣ ድምፂ መጸኒ ኣሎ። እስኺ ኢኺ ኮሞድያ ዓጽኽያ፣ እስኪ ተዛረቢ ሕጂ። ሕጂ ትሰምዓኒ ኣለኻ? ቀጽሊ ሕጂ። እወ። ኣነ እንታይ እየ ክብል ደልየ፣ ናብታ መጀመርያ ቁሩብ ኣደናጊራትና ነይራ፣ እንተ ስኻ ሕጂ ግን ባዕልካ ስለ ዘነፀርካያ ኣነ ሓፃር ክብላ ዝደሊ እታ ተጋዳላይ ትበሃል ቃል እቲ ብመሰረቱን ብቐንዱን ፍሉይ ተጋዳላይ ዝበሃል የለን። ተጋዳላይ ዝበሃል ንምሉእ ህዝቢ ኤርትራ ዝውክል ስም እዩ። ተጋዳላይ ንገዛእ ርእሱ ኣካል ናይ ህዝቢ ኤርትራ ካብ ነብሲ ወከፍ ገዛ ዝወፀ ደኣ እምበር ካብ ሰማይ ወይ ካብ ካልእ ዓለም መፂኡ ፍሉይ ፍጥረት ወይ ፍሉይ ስርሒት ሰሪሑ ዝኸደ ሰብ ኣይኮነን። እንታይ ደኣ ኣካል ናይ ህዝቢ ኤርትራ እዩ። እኮ ደኣ ካብ ተጋዳላይ ንላዕሊ ብረት ሒዙ ዝተዋግአ እቲ ሲቪል ህዝቢ ካብ ተጋዳላይ ንላዕሊ ዝኸፈሎ መስዋእቲ ኣብ ቅድሚ ናፅነትን ኣብ ወራር ናይ ወያነ ንኹን ሕጂ ዝገብሮን ዘሎን ህዝቢ ኤርትራ እዩ። ተጋዳላይ ብሓፂሩ ህዝቢ ኤርትራ እዩ። ታሪክ ተጋዳላይ ከዓ ታሪክ ህዝቢ ኤርትራ ደኣ እምበር ታሪክ ውልቀ ሰባት ኣይኮነን። ተጋዳላይ ከዓ እቲ ብረት ዓጥቁ ኣብ ሜዳ ኣብ ውድብ ህዝባዊ ግንባር ኮይኑ ዝተጋደለ ብ1991 ተልእኹኡ ዛዚሙ እዩ ተጋዳላይ ህዝባዊ ግንባር። ፊኒሽ ተወዲአ እያ ንሕና ካልእ የብልናን ንሕና። ብድሕሪኡ ተጣይሱ እቲ ኣብ መንግስታዊ መሳርዑ ዝቕፅል ኣብ መንግስታዊ መሳርዑ ይቕፅል ኣሎ። ወራር ናይ ወያነ ምስ በፅሓ ከም እንደገና ከምቲ ሃገራዊ ኣገልግሎት ሕጂ ክሳብ ሕጂ ዝጋደል ዘሎ ሃገራዊ ኣገልግሎት ንገዛእ ርእሱ ዋርሳይ ተጋዳላይ እዩ፣ ይጋደል ኣሎ። ዋርሳይ ይጋደል፣ ህዝቢ ኤርትራ ይጋደል ዘሎ ሕጂ። ሕጂ ንተጋዳላይ ከምዚ ፍሉይ ፍጥረት ከምዚ ፍሉይ ነገር ጌርካ ኣጋኒንካ ኣተዓባቢኻ ገለመለ ፊኒሽ ኣይድልን እዩ። ንሕና ኣካል ናይ ህዝቢ ኤርትራ ኢና ንርእስና። ኣነ ተጋዳሊት፣ ኣነ ሓንቲ ኣካል ናይ ህዝቢ ኤርትራ እምበር ኣነ ፍልይቲ ፍጥረት ፍልይቲ ስራሕ ሰሪሐ ዝመፃኹ ሰብ ኣይኮንኩን። ልዕሊ ሰበይ ክብሪ እውን ኣይድልየንን እዩ፣ ኣይግባኣንን እዩ። ሄኖክ እንተተዛረብካ ሓቅኻ ኣለኻ፣ ቁኑዕ ኣለኻ እየ ዝብል። ኩሉ ንሕና ንገዛእ ርእስና ሕድሪ ሰማእታትና ጠሊምና ከዲዕና ስግረዶብ ሰጊርና ንመንግስትና ኣማሪርና ኢድና ዝሃብና ተጋደልቲ ኢና። ካብዚ ዝኸፍእ ክሕደስ እውን የለን። እንደዚ ጌርካ ተመሊስካ ኣብዚ መፂእካ ክትወራዘ ኣይትኽእልን ኢኻ። ምውርዛይ ዝበሃል የለን ብምንም ተኣምር። ስለዚ ንስኻ ሓፀርቲ ቢራ ትበለና ልክዕ እቲ ስም እንታይ ችግር ኣምፂኡ ዘሎ ዝብሎ ኣነ ሄኖክ እቲ ምፍልላይ ንምንታይ ኢና ተጋዳላይ ካብ ህዝቢ ኤርትራ ንፈልዮ? እንታይ ፍሉይ ታሪክ ስለ ዝገበረ? እቲ ካልእ ህዝቢ ኤርትራ ኸ እቲ ሲቪል ህዝቢ ኸ ክንደይ መስዋእቲ ዝኸፈለ ብረት ስለ ዘይዓጠቐ ድዩ? እዚ ኩሉ ኣብ ደገና ወፃእን ዝነብር ህዝቢ ኤርትራ ክንደይ መስዋእቲ ናይ ግዜ፣ ክንደይ መስዋእቲ ናይ ገንዘብ፣ ክንደይ መስዋእቲ ዝኸፈላ ኣዴታት ማህፀነን እቲ ሽም ናይ ተጋዳላይ ብሓፂሩ ንፍሉይ ፍጥረት ካብ ማና ወይ ካብ ሰማይ ዝወረደ ጌርና ክንሪኦ የብልናን። ንሕና እቶም ኣብ ውሽጢ ህዝባዊ ግንባር ዝነበርና ተጋደልቲ እውን ታሪክና ብ1991 ምስ ናፅነት ተዛዚማ እያ። ደሞዝ ተጋዳላይ ከዓ ናፅነቱ ካልእ ደሞዝ ካልእ ሓለፋ የብሉን ክብለካ ይደሊ እሞ ዝበልካ እንተበልካ ኣነ ንዓይ ወገነይ ድምብርፅ ኣይብለንን እዩ። ምክንያቱ ክብረትና ዘጉደልና ንሕና ባዕልና ሃገርና ከዲዕና ጠሊምና ዝመፃእና እምበር ሄኖክ ክብርና ከጉድለና ዋላ ሄኖክ ከማን ክብርና ኣይትህበና። ነፍሲ ወከፍ ሰብ ከዓ ክቡር ሚዛኑን ባዕሉ እዩ ዝሕሉ ኣብታ ተሰዲድዋ ዘሎ ሃገር ከም ሰብ ክብሪ ክረክብ እንተዘይኮይኑ። ንሕና ግን ካልእ ፍሉይ ሓለፋ ዝበሃል የብልናን። እዚኣ ክብል ደሊ እዚኣ ወደ ሓንካ ዕድል ዝሃብካኒ ቻው ሄኖክ ሓወይ ወዲኦ። የመስግነኪ። Thank you ብፀይቲ ዘውዲ። Thank you። ራይ ብፀይቲ ራህዋ ቀሺ ጓል ቀሺ። ኦኬ። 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 ምለሰኩም እየ በዚ እሚኒ። ራህዋ ሓንሳብ እስኪ፣ ሓንሳብ ተጸበይኒ። ሓንሳብ ተጸበይኒ። ኦኬ። ኦኬ። ሓንሳብ፣ ኣብዚ ዝኾነ ኣጋጢሙ ኣሎ። ኦኬ። ሄሎ፣ ራህዋ። ሄሎ፣ ከመይ ኣምሲኻ? መርሓባ፣ መርሓባ፣ ጓል ቀሺ፣ ከመይ ኣምሲኺ? ኣልሓምዱሊላህ። ሰላም እዩ፣ ሰላም፣ ሰላም። ሰሚዕና ኣለኺ ዲኺ? እወ። ኣራይ፣ ቀጽሊ። ኣነ ሕጽር ኣቢለ ጥራሕ እየ ዝዛረባ፣ ምኽንያቱ ኩሉ ስለ ተዛረብዎ። እንታይ ዲና ንበል መስል እኳ ሄኖግ፣ ድሕሪ ገፍጊፍካዮ ዘረባ መመሊሱ እዩ ዝግፍገፍ። ኣይንጉፍጉፎን ኢና። እንታይ ዲና ንደሊ መሲሉ እኳ፣ ንሰላም ጥራሕ ደቀራርበና፣ ነቲ ገፊሑ ዘሎ ጥራሕ ኢና ንደሊ ዘለና እምበር፣ ድሕሪ ገፍጊፍና ሕጂ ከመይ ክገፍሓና እዩ? ኣንቆራ ከዓ ከይፈልየና ምእንቲ እንታይ ኢልና ነቲ ጉዳይ ጸባ ከነስትዮ ጥራሕ ኣለና። ምኽንያቱ ጾሞም ዝሓድሩ ሰባት ኣለውና። ድሕሪ ተዓሪቕና ሰላም ጌርና፣ ጌጋ ድሕሪ ዘየሎሲ፣ መቐረት የብሉን። ጌጋ ምስ መጸ ምስ ተዓረቅካ ጥራሕ እዩ መቐረት ዘሎ። ምርር ምሰለ ጥራይ ሽኮር ዝመጽእ። ሕጂ ኣነ እንታይ ኣደሊ? እቲ እቕረ ዝበሃል ድዩ ገለ መለ? እቕረ ኢልና ኣለና ብሓባር። ምስ ንሓደ ሰብ ንኩሉ ሰብ ኢና እቕረ ንብል። ወላ ሓንቲ ኣብዚ ጸገም የብልናን። ብሽም ተጋዳላይ ዶ ገለ መለ ዝበሃል ነገር ዘይኮነ፣ እቲ ተጋዳላይ ዝበሃል ናይ ክብሪ ቦታ ኣለዎ፣ ኣብ መዝገቡ፣ መዝገቡ ኣለዎ ማለት እዩ። ተጋዳላይ እዩ። ኩሉ ህዝቢ ኤርትራ ተጋዳላይ እዩ። ኣብቲ ግንባር ዘሎ፣ ኦቲ ዲጋ ዝኹዕት ዘሎ፣ ኦቲ ኢዱ ዝቕጥቀጥ ዘሎ ተጋዳላይ እዩ። ኦቲ መዝገብ ታሪኽ ዘሎ ጅግንነቱ ነብሱ ተሸቂጡ ብማህረምትን ብገለመለን ዘሎ ተጋዳላይ እዩ። ናይ ክብሪ ቦታ ኣለዎ፣ ብመንግስቱ ኣለዎ። ክብረት ድሕር ሂብና ኸዓ ዋላ እቲ ንእሽተይ ሓውና፣ ዋላ ንዝኾነ ሰብ ከነኽብሮ ናህና ክስታይ እዩ። ሓንቲ ክብላ ዝደሊ ግን ኩላህና ሓዊ ንእቱ፣ ኣይነባእስ። እቶም ከይፈለጡ ዘናኽሱ ዘለዉ ቅድም ምርድዳእ። እዚ ናይ መን ጸገም መሲሉ እኳ ናህና፣ እቶም ተጋደልቲ ኢልና ንዛረብ ዘለና ሲ፣ ንሄኖክ ቅርብ ኢልና፣ "ሄኖክ ካብ ምንታይ ተበጊስካ እዚ ቃል እዚ ኢልካዮ?" ኢልና፣ እንታይ ድዩ ምርድዳእ ዝበሃል እኳ ነይሩ፣ ናይ ኣገባብ ቃልሲ ዝበሃል ኣለና እኮ። እዚ ባህሊ እዚ እኮ ካብ ነብስና ዝወሰደ የለን፣ ምሳና እዩ ዘሎ፣ ስንቅና እዩ። ድሕሪ ነዚ ድሕሪ ዘይነማልእ ኮይና ብየናይ መለክዒ ኢና ተጋደልቲ ኢና ክንዛረብ? ክንእርም ኣለና። ንምንታይ ድዩ ዋርሳይ ዝበሃል? ንዋርሳይ ክንምህር፣ እቲ ዋርሳይ ንዓና ክምህረና ተመላሊእካ ዝበሃል ኣሎ። ነገራት ከይገፍገፍና ከዓ ሕጂ ንፋስ ዝሰዶ፣ ውሕጅ ዝሰዶ ኢልና ጥራሕ ነቲ ተጋግዩ ዘሎ ከማን ከይተረድአ ዝዛረብ ዘሎ ንዕኡ ኣብ ምምላስ ጥራሕ ንጽዓር። ምሽ ብሎም ምሸት እዚ ዓጺድ እዩ ተዓጺዱ ዘሎ። ኣብቲ መኼዳ ከዓ ኣብ ሓደ ቆፎ ንኣትወሉ፣ ኣብ ሓደ ንሰምረሉ፣ ነዛ ሓዳስ ኤርትራ ዳ ብሓንሳእ ብሓንቲ ትጉህ ንቐጽል እምበር ከይገፍገፍና፣ ኣነ ዘረባ ከየንውሕ ምእንቲ ሄኖክ ሓወይ፣ ከይገፍገፍና ምርድዳእ ተኾይኑ ከዓ ብውልቂ፣ ምሽ ኣብዚ ኮይንና ንዛረብ መሲሉ እኳ ብውልቂ ንዘራረብ። እቶም ስምዒት ተሰሚዑና ዘሎ፣ ተሰሚዑኒ ይኮንኩን ኣነ ዝዛረብ ዘለኹ። ድሕሪ ዘይተጋግየ እኮ ክስምዓኒ ይክእልኒ። እንታይ ስለ ዝገበርኩ ኣነ ክስምዓኒ? ኦቲ ዝስምዖ እኳ ኦቲ ተጋግየ ጥራሕ እዩ። ተጋዳላይ ኢሉ ክጽዋዕ ከለኹ ተጋደሊት እየ ኣነ ምሽ? ግን እንታይ ኮይኑ ክስምዓኒ? ኣብ ምንታይ ስለ ዝጸናሕኩ? ኢደይ ኣብ ምንታይ ኢተየ ኣነ ክስምዓኒ? ክስምዓኒ ይክእልኒ እዩ። ርእሰ ምትእምማን ሒዘ፣ መስርዐይ ሒዘ፣ ትኽ ኢለ ክኸይድ። ንጌጋ ተሪኤ ከዓ ክጭርግፍ እየ። ከም ዓባይ እየ፣ ከም መሳቶይ ከዓ ክእርም እየ። በስ ንኩሉ ገዲፍና ሄኖክ ልቢ ጌርና ኩላህና ንስኻ ዋላ ኣይቕረቡኻ ብውልቂ ረኺብካ ነዞም ተሰሚዕዎም ዘለዉ ብጾትና ተጋደልቲ ዋላ ከመይ እዩ ተሰሚዕኩም ኢልካ እንተቢልካዮም ርእስኻ ይቁረጽ፣ ኢድካ ይትቁረጽ። ክብሪ እዩ ዝስምዓካ ንዓኻ። ብከምዚኣን ከምዚኣን ስለ ዝኾነት ብከምዚኣ ተረድኡኒ። ኣሕዋተይ ኢኹም፣ ኣያታተይ ኢኹም፣ ካባኹም ዝመሃሮ ዝለዓለ ኣለኒ። ከምዚኣ እንተኢልካሲ ንዓኻ እያ ተኽብረካ እምበር ሓንቲ ትጎለካን እያ። ሕጂ ሰላም የውርደልና ጥራሕ እየ ዝብል ሄኖክ። ኣነ ጸሊኡኒ ከሎ እየ ዝዛረብ ዘለኹ ከማን ነምሸት። ደሓን ኣምሲ። Thank you ምሕረት ኣውደርቂ። Thank you, thank you. Right. ንመወዳእታ ሓደ ወይ ክልተ ክንህብ ኢና። ብጻይ ከሰተ ሓጎስ። ከሰተ ሓጎስ። መርሓባ፣ መርሓባ። ሰማዕና ኣለኻ ዶ? እወ፣ ሰማዕ ኣለኹ። ኣራይ ቀጽል፣ እንታይ ትብለና? ኣራይ፣ እንታይ ክብል ደልየ ሕጂ ልክዕ ከምቲ ክብሎ ዝጸንሐ ሓደ ሓው፣ ሕጂ እቲ ነገራት ኩሉ ተዘሪቡሉ እዩ። ልዕሊ ነቐፌታ፣ ነብሲ ነቐፌታ እውን ባዕዲ ምርድዳእ ዝመፅእ ነገር ጉዳይ ካልእ የለን። ሕጂ ከም ለበዋ ጥራሕ ኢና ብሕጂ እንታይ ኮይና ክንከይድ ኣለና፣ እንታይ ኮይና፣ ከመይ ኮይና ኸ ክንከይድ ይግባእ ንዝብል ጥራሕ ርእይቶ ሓሳብ እንተሃብና ተመራፂ ይኸውን። ምክንያቱ ኣብ ዝሓለፈ ጉዳያት ኣቲኻ ምዝራብ ጠንቅታት ስለ ዘለዎ፣ ከም ትኽእሎ ፀንሐ ክቡር ሓው ኣድላይ ኣይኮነን። ስለዚ ሕጂ ኣነ እንታይ ክብል፣ ልዕሊ ኩሉ ሕጂ እውን ኣብ ጉዕዞና እንታይ ኢና ከነቐድም ዘለና፣ እንታይ ኢና ክንሰርሕ ዘለና፣ ኩሉ ግዜ ንሕና ብዛዕባ ህዝብን ሃገርን ኢና ንዛረብ ዘለና። ኩሉ ግዜ ብዛዕባ ህዝብናን ሃገርናን ብዛዕባ ታሪክናን መንነትናን ኢና፣ ኩሉ ሰብ ጀማ ሜዳ ወፂኹም ዘለኹም፣ ህዝብኹም ጠርኒፍኩም በብዘለኹሞ፣ ወፂኹም፣ ኣኪብኩምና ኣለኹም። ስለዚ ንሕና ብዛዕባ ታሪክና፣ ብዛዕባ ህዝብና፣ ብዛዕባ ሃገርና ኢና ንትርኽ፣ ንቕልል፣ ንዘራረብ፣ ይህን ምሂን ንበሃል። ሕጂ እውን እንተኾነ ነፍሲ ወከፍ ካብ መራሕቲ ሜዳታት ኣትሒዝኩም ኣብ ነንሕድሕድኩም ክኸውን ዘለዎ ምርድዳእ፣ ክግበር ዘለዎ ምርድዳእ ከመይ ክኸውን ኣለዎ እናተረዳዳእኹም፣ ጉድለታት ወይ ካልእ ፀገማት ትርሊኸ ኣብ ማእኸል ህዝቢ ዘይኮነ፣ ኣብቲ ፕራይቬት ተደዋዊልኩም ከምዚ ክብልዎ ዝፀንሑ እናተረዳዳእኹም ክትከዱ፣ ክትቅልሱ፣ ክትኣልዩ እንድሕር ኮንኩም ኩሉ ግዜ መራሒ፣ መደብ ማለት ቀላሲ ናይቲ ህዝቢ፣ ኣላይ ናይቲ ህዝቢ ስለ ዝኾነ ኩሉ ግዜ ካብ ስምዒታት ዝርእይዎ ነገራት እናኣረምኩም፣ ጠጠው እናበልኩም፣ ንባዕልኹም ንስኹም ጥራይ ኣይኮንኩም ተጋገይቲ ወይ ትጋገዩ ወይ ኣብ ጉድለት ዘለኹም፣ ነፍሲ ወከፍና ንጋገ ኢና። ስለዚ መን እዩ ዝጠምረና? መን እዩ ከምዚ ናይ ተስፋይ ብዕራይ ዝቕልሰና? ባዕልኹም፣ ንሕና ኸዓ ንዓኹም ከዓ ንቕልሰኩም፣ ንኣልየኩም። ስለዚ ኣነ እንታይ ክብል ዝደሊ፣ ልዕሊ ኩሉ ሃገራዊ ዕላማና ንቐድም። እቲ ካልእ ናይ የማን ጸጋም ዝመጽእ ኣበሃህላታትን ኣዘራርባታትን ኣይገድስን እዩ። ነዚኣ ሃገራዊ ዕላማና ኣሚንና ኣቐዲምና እንተ ደኣ ኣቐዲምና ንዛረበላ ኣሊና ኮይንና ኩሉ ክመጽእ እዩ። እቲ ድሒሩ ዘሎ ነቲ ቀዲሙ ዘሎ ከርክቦ እዩ። ብምንታይ? በዚ ንገብሮ ዘለና ምንቕቓሕን፣ ዝጉስጎስ ዘሎ ሰብ በብዓቕሙ ንምንታይ ዝዛረብ ዘሎ? ክንደይ ክኢላታት፣ ክንደይ ለባማት፣ ክንደይ በላሕቲ ሰባት እውን ኣለውና። እዚ ንባዕሉ ኣብ ነፍሶም ምስ ሰረጸ፣ ምስ ተረድእዎ ኩሉ ነገራት እውን ንነፍሶም ሓቲቶም እውን ኣብቲ መንገዲ ሓቂ እናመፁ እውን ክመፁ እዮም። ናይ ሰባት ኣቋመቲ ክንከውን የብልናን። ካብ ኩሉ ክንጓዳዳእ የብልናን። ልዕሊ ኩሉ ከዓ ኣነ ብሓቂ እዚ ናይ ትማል ምሸት ዝገበርኩሞ ውሳነ ከዓ ዘሐጉስ፣ ፃባ ዘስቲ፣ ልቢ ሰብ ብሓቂ ኩሉ ኤርትራዊ ዜጋ ተተንኪፉ ነይሩ። ምኽንያቱ ኣካል ናህና ስለ ዝኾንኩም በበይንኹም ተፈላሊኹም ኣብቲ ውሑድ ቁፅርና እናሃለና ከለና በበይንኹም ኣሕዋትና እሞ ብዘይጠቅም ጉዳያት ኣብ ከምኡ ክትኣትዉ ከለኹም ብሓቂ እቲ ህዝቢ ተተንኪፉ፣ ተሰሚዕዎ፣ ተጎዲኡ ነይሩ፣ እዩ ዝብል ነይሩ። ብዝኾነ ግን ትምብል በለ እምበር ኣይተደፍአን። ከምቲ ጌርኩሞ ዘለኹም ውሳነ እቲ ተጎዲኡ ተተንኪፉ ዝነበረ፣ ተፀሊኡ ዝነበረ ህዝቢ ፈዊስኩሞ፣ ደቢስኩሞ ኣለኹም። ብሓቂ፣ ንቕሓት እዩ እዚ። ግጭት ባእሲ ዝነበረን ዘሎን ዝቕፅል እዩ። እንታይ ደኣ ልቦና ጌርካ ግን ንኹሉ ገዲፍካ ገዳዲፍካ ስለ ዝኾነ ኣብዚ ጉዳይ እዚ ልክዕ ኣርኣያ ኮንኩም ኣለኹም። እቶም ዘለዉ ኣሕዋትና ከዓ ሕጂ እውን እንተኾነ፣ ኩላና ተረዳዲእኹም ተሰማሚዕኹም ኩላህና እውን ክንረዳዳእ ንስኻትኩም ጥራይ ዘይኮነ ኣብቲ ውሽጢ ሜዳ እንሳተፍ እውን ኩሉ ካብ ፀርፍታትን ካብ ቆይቓን ናፃ ኮይንና ንኸደሉ ባይታ ኣጣጢሕና ክንከይድ ኣለና። ስለዝሃብካኒ ርእይቶ ከይንወሓልካ ካልኦት ዕድል እውን ኣለዉ። ብሓቂ ግን ፃባ ሰቲና ኢና። ወድሓንካ። ደሓን ርኸብ። Thank you ብጻይ ከሰተ። ሕራይ በዓል ብጾት፣ እቲ ግዜ እውን ከይዱ እንድዩ ኣለኹም ብዙሓት። ንኹላኹም ዕድል ክበኩም ኣይክእልን እየ፣ ግዜ እውን የለን። እንታይ ክብል ኩሉ ግዜ ከም ውልቂ ናተይ ዝበደልክዎ ተጋዳላይ ተሎ ደጊመ ደጋጊመ ሕጂ እውን እቕሬታ ሓትት። ንተጋዳላይ ክብድል ኢለ ሓሊመ ኣይፈልጥን። ንተጋዳላይ ከይብደልን ተጋዳላይ ታሪኹ ከይብለልን ግን ደቂሰ ኣይፈልጥን። ብኻልእ ርድኢት ተረዳእኩም ሰብ ተሎ ግን እቕሬታ ክብለኩም ፈቱ። ንዓይ መን እዩ ጸላኢኻ እንተኢልኩም ተሓቲትኩምኒ፣ ንታሪኽ ህዝባዊ ግንባር ክብልል ከይደቀሰ ድሓድር፣ ኣብ ሕንቅል ሕንቅሊተይ ጽንጽዋይ ታሪኽ ክደግም ዝደሊ፣ መጋበርያ ማሕበር ለማኖ ትግራይ ዝኸውን ቀዳሞት ጸላእትና ኸዓ እዞም ንህዝብና እንደባሳበሱን መሬትና ጎቢጦም ዘለዉ ማሕበር ለማኖ ትግራይ ጽልኢ እዩ። ዝኾነ ኤርትራዊ ብውልቀይ ክሳብ በፍንጫይን ደረት እንዳቦይ ዘይተንከፈኒ ዝተቀየምክዎ ሰብ የብለይን፣ ድቕየም ሰብ እውን ኣይኮንኩን። ንዓኹም ኢለ ኣይኮንኩን፣ ኣይቅየምን እየ። እዚ ጉዳይ ሃገር ኢና ንዛረብ ዘለና። ኣብ ጉዳይ ሃገር እንተኣቴና ሃገር ናይ ሓባር ስለ ዝኾነት ናይ ሓባር ርድኢት ክህልወና ከዓ ግዴታና እዩ። እዚ ዕጫና እዩ ክንነብር እንድሕር ኮይንና ኣብዚ ዓለም። ስለዚ ሕጂ እውን ምናልባት ካልኦት ኤርትራውያን እንተለኹም ብውልቂ ኣነ ዝጸልኦ ሰብ የብለይ፣ ዝቕየም ሰብ እውን ኣይኮንኩን። ሽርሕን ጉርሕን ዘለዎ ሰብ እንተሪአ ግን ነቲ ሽርሕን ጉርሕን ናቱ ኣብ ገገዝኡ ክጥቀመሉ ደልየ፣ ብዛዕባ ኣብ ሃገር ማለት እዩ። ሕሉፍ ሃገራዊ ክኸውን ዝደሊ፣ ሃገራዊ ንሃገራዊ ከናቆት ዝደሊ፣ ደይ ኤርትራዊ ኮይኑ ኤርትራዊ ክኸውን ዝደሊ እውን ኣሎ። እዚ ሕጂ ግን ኩላህና ናይ ኩላህና ናይ ሓባር ርድኢት እዩ። ኣቦታትና ታሪክ ዝሰርሕዎ ከይፍንጣሕ ክንዕቅብ መሰልና እዩ። ኣዴታትና ታሪክ ዝሰርሕዎ ከይፍንጣሕ ክንዕቅቦ መሰልና እዩ። ካልእ ታሪክ ሕንቅል ሕንቅሊተይ እውን ኣየድልየናን እዩ። ዝኾነ ይኹን ባህላዊ ይኹን ታሪክና ይኹን ስነ ጥበብና ይኹን ከዓ ዋንኡ እምበር ዘይዋንኡ ክትንክፎ ኣይንደልን ኢና። ሕጂ እውን ኣብ ናይ ስነ ጥበብ ጉድለታት ይረአ ኣሎ። እቶም ስነ ጥበባውያን ኣብ ኤሪትራ ዘለዉ ኣይፈልጡን እዮም። ኣይፈልጡን ስለ ዝኾኑ እዚ ናይ ስነ ጥበብ ምስራቅ ዲስላይክ ዝበሃል ወይ ካብ ናትካ ዩቱብ ምእታው ከዓ ኣሎ። እዚ ናይ ገዲም ተጋደልቲ ወያነ ደእተዎ ኣብቲ ናቶም ዩቱብ ኣሎ። ናቶም ታሪክ ዝደግሙ ኤርትራውያን እውን ኣብ ናቶም ኣካውንት ድእትዉ ኣለዉ። ሕጂ እዚ ኣነ ንክስቶ ፈሪሐዮ ንክስቶ ጸሊእዮ ዝበሃል የለን። ጉዳይ ሃገር እዩ። ኣብ ነንሕድሕድና ሕኸኸኒ ክሓከካ ዝበሃል ኣብ ገገዛኻ ጥራይ እዩ። ብዓርከይ ዓርክኻ ኣብ ሃገር የለን። ዓርከይ ዓርክኻ ኢላ ዝመፀት ሃገር ስለ ዘይረኣና፣ ሕኸኸኒ ክሓከካ ኢላ ናጽነት እውን መስዋእቲ ዝኸፈለ ሰብ ኣይረኣና። ምእንቲ ትካቦ ምጽወታ እውን ከይጽላእ ኢሉ እውን ዝደነነ ውድብን ህዝብን ኣይረኣናን። ስለዚ ንሕና ናይ ሓባር ታሪክ ክንሰርሕ ዘይኮንና ዝሰርሕዎ ኣቦታትና ክንዕቅብ ግን መሰል ኣለና። ናይ ሓባር ባህሊ ክንሰርሕ ኣይንኽእል ኢና። ናይ ሓባር ባህሊ ኣለና ግን ክንዕቅቦ መሰል ኣለና። ሕጂ እውን ደጊመ ደጋጊመ ድሕሪ ሕጂ ክደግሞ ዘይደሊ ዝኾነ ኤሪትራዊ ናይ ስነ ጥበብ ስነ ጥበባውያንና ኣካል ሓይሊ ናይ ታሪክና እዩ። ስነ ጥበባውያን ዘበርከትዎ ልክዕ ከምቲ ብሬን ሒዙ ዝተዋግአ ተጋዳላይ ህዝባዊ ግንባር ዋላ ስእሊ እውን ኣብ ናይ ውልቅኻ ኣቲኻ ላይክ ዲስላይክ ወይ ቪውስ ክትእትዎ ላይክ ግበሩለይ እስኪ ደቂ ኤረ ኢልካ እውን ኣይፍቀድን እዩ። ኤርትራዊ እንተኾንካ ሓንቲ ኣካውንት ተሃለኻ ንዓኣ ኸዓ ዓቅባ፣ ብኣኣ ኸዓ ተቓለስ፣ ንጸላእትኻ ከይኣቱኻ ዓቅብ፣ ነንሕድሕድካ ኸዓ ተኸባበር። ናይ ሓባር ጸላኢና ወያነ እዩ። ናይ ሓባር ጸላኢና ወያነ ኸዓ ዝተፈላለየ ሕብሪ ሒዙ ክመጽእ እዩ። ቅድም ግን ኣብ ስነ ጥበብና እዮም እሳቶም ስትራተጂ ኣዋፊሮም። እንደገና ናይ 3000 ታሪክ ምጽሓፍ እውን ጀሚሮም። ብርኡይ እየ ዝብለኩም ዘለኹ። ደጊያት ክስቶ ክንዲ ዝሓ ነይረንኦ ኣሓ ድዘምት እዚ ብታሪክ ጽንጽዋይ እምበሪ ንሕና ኣይረኣናዮን። ናይ 300 ዓመት ታሪክ ገዲፍካ፣ ናይ 3000 ዓመት ታሪክ ገዲፍካ ግን 100 ዓመት ዘየቑፀረ ታሪክ ኣቦታትና ኣለዎ። ንምእማኑ ዘጸግም ታሪክ ንዑ ንሰንድ ከም ጸሓፍቲ እውን ንዕኡ ዝስንድ እንተለና ኸዓ ንሓግዞ ነተባብዓዮ። ገና ብደርፍታት ክሕተም ንደሊ እውን ነቶም ስነ ጥበባውያን ናትና እውን ብገንዘብ ንሓግዞም። እዚ ናይ ቀደም ጽቡቕ ገይሩ ዘይተሰነደ ተሎ ገንዘብ ንሓግዞም ከይዶም ኣብ ሳሕል ዳግማይ ይድገምዎ። ንውሉድ ወለዶ ክመሓላለፍ ድሕር ኮይኑ ንዕኡ እውን ገንዘብ ኣዋፂና እጃምና ንግበር። ዓቕሚ ዘይብሎም ደረፍቲ ኣለዉ። ኣብ ሳሕል ከይዶም ዳግማይ ክደግሞ ዘይደሊ ድምፂ ጥራሕ ኣሎ። ብቪድዮ ክሰድዎ ግን ዓቕሚ ድልየና ዝብሉ ስነ ጥበባውያን ኣለዉ። ብኣካል ዝረኸብክዎም ንዕኦም እውን ንሓግዞም። እዚ እውን ቅርሲ ናትና እዩ። ዋንኡ ዘለዎ ሰብ ከዓ ዋላ ድራማ ይኹን ዋላ ፊልም ይኹን ድረሃፅሉ ኣለዉ ፆሞም ዝሓድሩ። ዋናታቱ ከለዎ ዋና ምሲልካ ኤርትራዊ ምሲልካ ግን ኣብ ናትካ ዩቱብን ናትካ ፌስቡክን እቲኻ ላይክ ሃቡለይ ቪውስ ረኣዩለይ እንዳበልካ ኣብ ናትካ ናይ ብሕቲ ኣካውንት እዚ እውን ናይ ኤርትራዊ ኣይኮነን። ኩላህና ከዓ ነዚ ክነወግዶ መሰልና እዩ። ኤርትራዊ ንኤርትራዊ ክከላኸለሉ ኣለዎ። ኤርትራዊ ጥራሕ ንኤርትራዊ ከጥቅዖ የብሉን፣ ክከላኸለሉ ግን ኣለዎ። ምህርቲ ናይ ሓደ ሓውና ክስረቕ እናረኣና፣ ምህርቲ ናይ ሓደ ሓውና እንድሕር ክፃወትሉ ድርኢ ናይ ረብሖም ዝገብሩ ተኮይንና ኢዳውና ኣይነጣምር። ብኸምኡ ኤርትራ ኣይመፀትን። ዋላ ወዲ ዓድኻ ይኹን ዋላ ኣደይ ዝወለደ ህለ ይኹን ጽዩፍ ባህሊ ኣይብልናን። ስነ ስርዓት ግበር ኢለ ንሓወይ ክጠንቅቖን ክምዕደን ኣለኒ። ድኻታት ስነ ጥበባውያን ኣለውና ንብል፣ እንደገና መሊስና ነቲ ስነ ጥበባውያን ከዓ ንሰርቕ እንዳረኣና እዚ ናይ ኤርትራዊ መለክዒ ኣይኮነን። ዋላ ግጥሚ ዋላ ግጥሚ ኣብ ናትካ ክትሰርቕ ኣይፍቀድን እዩ። ዋና ኣለዎ። ዋላ ድምፂ ናይ ክቡር ፕሬዚደንት ኢሳያስ ይኹን ዋላ ናይ ካልእ ኢንተርቪው ይኹን ኣብ ናትካ እቲኻ ክትሸጦ ኣይግባእን። ናትካ ኣካውንት ክትከፍት ኣይግባእካን። ብመድረኽ ናትካ ግን ኣመሓላሊፍካ ኣርእዮ፣ ብመድረኽ ናትካ ከዓ ኣቃናቢርካ እውን ኣቕርበሉ ንህዝቢ። ግዜኻ ሰዊእኻ ኣብ ናትካ ብሄኖክ ኣካውንት ከፊትካ ወይ ብኻልእ ንዓኻ ዝመስለካ ወዲ ማሕበር ለማኖ ትግራይ ኣካውንት ከፊልካ ግን ኣብቲ ናቱ ስርቂ ኣይውፈርን እዩ። ጌጋ እዩ። እዚ እውን ሓደ ካብቲ ታሪኽና ድብልል ባህልና ድብልል ስለ ዝኾነ ንዓቅቦ። ናይ ሓባር ጸላኢና ግን ትግራዋይ ጥራይ እዩ። ንትግራዋይ ስሩ መሰረቱ ካብቲ መሬትና በርቂቑና ስጋዕ ድጠፍእ ጠቕላላ ኣማዓድዩ ንኤርትራ ከይሪኣኻ ክሳብ ካንሸሎ ንሰርሓላ ኩሉና ቃልስና ናብኡ ገጹ ይኹን ንደቡብ ጥራይ ይኹን። ሕጂ እውን ንሄኖክ ኣነ ክዕረቆ እየ ከምዚ ተቐይምካኒ ኣለኻ ድብል ብውልቂ ኾን ብሜድያ እንተሎ ክፉት እዩ ገዛይ፣ ክፉት እዩ ልበይካ ብቕንዕና እንተኾይኑ። ሕጂ እውን ኢለኩም እየ፣ ኢሳያስ ኣለኻ ደውለለይ ኢለካ ኣለኹ ብወዲ ሰውራ ገይረ። ሮቤል እውን ደውለለይ ብፕራይቨት፣ ምሳኻ ቂምታ ይብለይን ሮቤል። ኢሳያስ ዘርአ እውን ምሳኻ ቂምታ ይብለይን። ኩላኹም ቶም ንዓይ ምናልባት ካልእ ካልእ ትብሉ፣ ምናልባት ኣነ ናተይ ሶሻል ሜድያ ሄኖክ ልቦና ትፈልጥኒ ትኾኑ፣ ዋላ ኤፍሬም እንተለኻ እውን ኣነ ይፈልጦን እየ ድራሻ፣ ክትድውለለይ ትኽእል ኢኻ። ክትፀርፈኒ ወይ ክትምዕደኒ፣ ዋላ ኮነሬል ግመ እውን ክትድውለለይ ትኽእል ኢኻ። ፀሓፉለይ ግን መርከ ብዙሕ ስለ ዝድወለኒ ኣየልዕልን እየ። ፀሓፉለይ፣ ኣነ ክስተ ኢልኩም ፀሓፉለይ። ብውልቂ ይኹን ዋላ ብማሕበር ክዕረቕ ድሉው እየ ኣነ። ናይ ሓባር ጸላኢና ከዓ ተዓሪቕና ስለ ንስዕሮም፣ እዚ ሒዝናዮ ዘለና ዘመን ናይ ዕርቂ እምበር ናይ ጽልኢ ክኸውን እውን ፈቓደኛ ኣይኮንኩን። ሓደ ኣጀንዳ ፕሮግራም ሒዘ ኣለኹ። እቲ ፕሮግራም ከዓ ኩላህና ኤርትራውያን ተቃያይምና ዘለና እቕረ እቕረ ተባሂልና ሓባራዊ ናይ ዓወት ክንበጽሓሉ ንኽእል ናይ ሰላም መንገዲ ኣውጅና፣ እቲ ዝነበረ ሃጓፍ ሓቲምና፣ ናይ ውልቅና ዝነበረ ጽልኢ ኣብ ገገዛና ደርቢና፣ ናይ ሓባር ሃገር ክንሃንጽ ግን ኣብዚ ሰዓት ሕጂ ሓደ ፕሮግራም ናይ ሰላም ዝብል እውን ኣዋጅ ጀሚረ ኣለኹ። ምስ ብጻይ ወዲ ሰውራ ዝነበረና ሃጓፋት ዛዚምና፣ ምስ ብጻይ ወዲ ሰውራን ዕርድን ዝነበረ እውን ሃጓፋት ዓጺና ኣለና። ካልኦት እውን እንተለኹም ረብየ እውን ብውልቂ ደውለለይ። ዝቕየም ሰብ ከይመስለካ ኣበሰ ይብልካን። ዋዒ ኣሎ ነቲ ዋዒ ዝጎደለ ኣሎ ንዑኻ ክንምልኦ ሓላፍነትናን ግቡእናን እዩ። ኢሳያስ እውን ከምኡ ምሳኻ እውን ቂምታ ይብለይን ደውለለይ። ኣነ እቲ ጸልማት እፈልጥ፣ ንጸልማት ከዓ ሃንደፍ ኢለ ኣይኣትዎን እየ። ጸልማት እንተሎ ከዓ ሓቲተ ሓታቲተ ነቲ ጸልማት ክሰግሮ ከዓ ፈሪሐ ኣይፈልጥን እየ። ስለዚ ብፍላይ እቶም ሃልሃልታ ተዛሪብና ትብሉ ገለመለ ኣነ ዝቕየም ሰብ ኣይኮንኩን። ድሌት ሰብ ክዛረብ ሶሻል ሜድያ ደዓግቶ ሕጊ የለን። ስለዚ ክሳብ መዕገቲ ሕጊ ዘይተገብረሉ ከዓ ንሄኖክ ተቐይመዮ፣ ሄኖክ ከምዚ ኢልኒ ከይትብሉኒ፣ ከም ኣነ ንሃገር ኣሕሊፉ ዝህብን ምስ ትሕተ ሃገራውያን ተማሻጢሩ ኣብ ዘይተደልየ ሓሸውየ ዝነብርን ግን ይሓቶ እየ፣ ሃገር እውን ትሓቶ እያ። እቶም ካልእ ንሃገር ኢልና ንሰርሕ ዘለና ግን ናይ ሃገር ዝተቐየምክዎ ሰብ የብለይን። ኩላኹም ደውሉለይ። ሓቢርና ከዓ ንሰርሖ ስራሕ ኣሎ። ሓቢርና እውን ንበፅሖ ዕላማ እውን ስለ ዘለና ኩላኹም ንዓይ ደውሉለይ። ብቂምታ ዝበሃል ዘይኮነ፣ ብይቕሬታ ዝበሃል ዘይኮነ፣ ኩሉ ገዳዲፍና ንቕድሚት ክንምርሽ ድሌትና ስለ ዝኾነ እዩ። እሱ ኸ እዩ ንዓና ደዋፃና። ውሑዳት ኢና። ኣብ ምንታይ እዩ ሓይልና? ኣብ ፍቕርን ኣብ ሓድነትን እዩ። ኣብ ፍቕርን ኣብ ጽንዓትን እዩ። ኣብ ፍቕርን ኣብ ንቕሓትን እዩ። ኣብ ፍቕርን ኣብ ውዳበን እዩ። ሃገራዊ ዕጥቂ ኸ ኣለና። ኣብኡ እዩ ብዝሕና። ኣብዚ ዓለም ሓይልና ክንነብር ተዘይክኢልና ዓለም ንዓና ኸ ደንጊፃ ዋላ ሓንቲ ኣይትዛረብን እያ። እኳ ደኣ ሓንቲ ደርሆን 1000 ኢትዮጵያውያንን ማዕረ እዮም ኣብ ውድብ ሕቡራት ሃገራት፣ እዞም ተሓለቕቲ ሰብኣዊ መሰላት ማለት እዩ። ሓደ ደርሆ እንተሞይቱ ኣብ ኤሪትራ ዓለም ብምሉኡ ተኸሲሱ ኣሎ። ኣብ ዋይት ሃውስ ድዩ ዋላ ኣብዚ ቤት ጽሕፈቶም ውድብ ሕቡራት ሃገራት ከይዱ ኣሎ። ከም ኮሚደረ እናተቆሽመደ ትግራዋይ ይኹን ኣምሓራይ ኦሮሞ ሓንቲ መዓልቲ ዓለም ተዛሪባላ ኣይትፈልጥን እያ። ሕጂ ንዓለም ሰብ ከም ዘይገድሳ ንፈልጥ ኢና። እሳ ደገድሳ ግን ክጸንት ዘለዎ ህዝቢ እያ ተገድሳ። ዘየሎ ፈጢርካ ሓድነት ህዝቢ ኤርትራ ንምብታን፣ ልእላውነት ህዝቢ ኤርትራ ንምጉባጥ፣ ሃብቲ ህዝቢ ኤርትራ ንምጉባጥ፣ ንህዝቢ ኤርትራ ካብ ዓለም ምስራዝ ስትራተጂ ናይ ዓለም ምዃኑ ነፍሲ ወከፍ ኤርትራዊ ክፈልጦ ኣለዎ። ብምንታይ ደኣ ንፈትሖ? ከምታ ኣቦታትና ድመሃሩና ሓያል ሃገራዊ ንቕሓትን ሓያል ውዳበን ሓያል ሃገራዊ ዕጥቅታትን ዓጢቕና ምምካት ጥራይ እዩ። ክንፈቱ ክንጸልእ ሓይልና ክንነብር ጥራይ እዩ ዘለና። እዚ ዕጫና እዩ፣ ምርጫና ጥራሕ ኣይኮነን፣ ዕጫና እዩ ኣብዛ ዓለም ክንነብር። ስለዚ ዝኾነ ኤርትራዊ ንዓይ ክድውለለይ ገዛይን ቴሌፎነይን ክፉት እዩ። ዝኾነ ኤርትራዊ ብዛዕባ ብፍላይ ሃገር ንዛረብ፣ ብዛዕባ ሃገር ንዛረብ። ብፍላይ ዋላ ብስነ ጽሑፍ ይኹን ዋላ ብቪድዮታት ትዝርግሕ ይኹን ዝኾነ ኤርትራዊ ንዓይ ደው ኢሉ ዝነበረ ሃጓፍ ናተይ ዓጽዩ ወይ ኣነ ዓጽየ ወይ እቲ ናቱ ዓጽዩ ከዓ ብሓባር ክንምርሽ ኢና። ኣብ ሽርሕን ጉርሕን ዝነበርካ ዋላ ኹን ሽርሕኻን ጉርሕኻን እመነሉ፣ ሽርሕኻን ጉርሕኻን ገዲፍካ ግን ናይ ሓባር ጽርግያ ክትሃንጽ ኣብ ኢድካ እዩ ዘሎ፣ ኣብ ኢድኪ እዩ ዘሎ። ምስ ዝኾነ ኤርትራዊ ተቐይመ ይፈልጥን እየን። ናይ ሓባር ከዓ ኩሉ ግዜ እንታይ እዩ? ናይ ሓባር ዓወት ስለ ዘምጽእ እዩ። ናይ ሓባር ቃልሲ ተሪፍና ዘሎ ዝዕየ ኸ ኣለና። ስድራ ሰማእታት ኣለውና። ስድራ ሰማእታት ክንኣለ ሓላፍነትና እዩ። እቱም ሰብ ንመንግስቲ ኤርትራ ጥራሕ ዝግደፍ ኣይኮነን። መንግስቲ ኤርትራ ውልዶ እዩ። ነተን ዝረኽቦቱ ኸማን ንመጻእ ወለዶ ክብል ወተሃደር ጾሙ እንዳሓደረ ዲጋ ሃንጽ ኣሎ። ወተሃደር ጾሙ እንዳሓደረ ጽርግያ ሃንጽ ኣሎ። እዚ ውድብ እዚ ዝሕገዝ ውድብ እዩ። እዚ ውድብ እዚ ድምጎስ ውድብ እዩ። እዞም ኣብኡ ዘለዉ ቦታትና ክሕገዙ ዝግብኦም እዩ። ስሪኦም ብጎቦ ዓጥቅለዉ ኣሪጎም ከማን ስጋዕ ሕጂ ኣይዕረፉን። እዚኦም ንሕና ክንሕግዞም መሰል ኣለና፣ ሓላፍነት ኣለና። ኣብ ዲያስፖራ ዘለና ብሓያል ሃገራዊ ንቕዓት ከዓ ክንልዕጠጥ ኣለና። ብሓያል ውዳበ ክንሰምር ኣለና። ሓያል ሃገራዊ ዕጥቂ ክህልወና ኣሎ። ዕጥቅና ፍቕሪ ክኸውን ኣሎ። ዕጥቅና ሓድነት ክኸውን ኣሎ። ዕጥቅና ሕድሕድ ምትሕልላይ ክኸውን ኣሎ። ናይ ሓባር ረብሓ ኩሉ ግዜ ናይ ሓባር የምጽእ፣ ለውጢ የምጽእ፣ ዓወት የምጽእ። ናይ ውልቂ ረብሓ ሓንቲ ግዜ ተሰዲድና ይኣክል እሱ። ናይ ውልቅና ረብሓ ሓንቲ ግዜ ተሰዲድና ባሕሪ ሰጊርና በታ ዘለናዮ መነባብሮ ንንበር። ናይ ሓባር ረብሓ ክነምጽእ ግን ሓባራዊ ዝኾነ ስምምዕ ክህልወና ኣለዎ። ኣብዚ ወርሒ እዚ ጀሚርናዮ ኣሎ ናይ ዘተ ሰላም ዝኾነ ኢለኩም እዩ። ሕጂ ኣብ ሶሻል ሜድያ ዝነጥፍ ንዓይ ይደውለለይ። ኣነ ከምዚ እየ፣ ከምዚ እየ በለኒ፣ ንስኻ ከምዚ ኢኻ በለኒ። ብደገ ዘይኮነ ብውሽጢ ተዓሪቕና፣ ዋላ ኣብ ቅድሚ ህዝቢ ኣነ ቂምታ ዝበሃል የብለይን። ጸላእየይ ወያነ እዩ ንዓይ። ጸላእየይ ማሕበር ለማኖ ትግራይ ጥራይ እዩ ንዓይ። ኣብታ እፎይ ኢለ ከዕርፈላ ጨጓራ ዳንጋ ደረከቡና ሃገር ሰላምን ቅሳነትን ዝኸልአ፣ ዳግማይ ጨጓር ዳንጋ ዝሓተተ ሽርሕን ጉርሕን ማሕበር ለማኖ ትግራይ ጥራይ እዩ ንዓይ ጸላእየይ። ማሕበር ለማኖ ትግራይ ስጋዕ ድብተን ከዓ ንሕና ኤርትራውያን ኣብ ሓደ ኣካል ክንከውን ዕጫና እዩ። ኣብ ዲያስፖራ ንሃሉ፣ ኣብ ውሽጢ ሃገር ይሃሉ። ኣብ ውሽጢ ሃገር ዘለዉ እጃሞም ይገብሩ፣ ኣብ ዲያስፖራ ዘሎ ቃልሲ ከዓ ኣቦታትና ብዙሕ ቃልሲ እዮም ተቓሊሶም። ውድብ ህዝባዊ ግንባር መን እዩ ዕጥቅን ስንቅን ነይሩ? ኣብ ደገ ዝነበረ ሕብረተሰብና እዩ። ብኸመይ? ብሓያል ሃገራዊ ንቕሓት። ሕጂ ኸ ከመይ ኣሎ? ጽቡቕ ኣሎ ክንብል ንኽእል ኢና። ብጣዕሚ ጽቡቕ ክንገብሮ ግን ኣብ ነንሕድሕድና ኩሉ ግዜ ምክብባር ክህሉ ኣለዎ። ኣነ እንታይ ትጸልእ እንተ ኢልኩምኒ፣ ሸውዓተ ሸሞንተ ፌስቡክ ጌርካ ነቲ ሓደ ትንእዶ፣ ነቲ ሓደ ትጸርፎ። ደሓር ጽሑፍ ዘይትቋጻጸሮ ሳንሱር ከይገበርካ ምውጻእ ኣሎ። ንኤርትራዊ ደቋሽሽ፣ ንኤርትራዊ ደኽፍእ። ካብ ጸላኢ ወያነ ፈሊና ኣይንርኣዮም እዞም ከምዚኦም ሰባት። ሳንሱር ክትገብሮ ኣለካ። ሳንሱር ከይገበርካ ቪድዮ ኣይትዘርግሑ። ሳንሱር እንተኾይኑ ጥራይ እዩ ኩሉ ግዜ ንዓና ክጠቕመና ትኽእል። ገለ ገለ ጽሑፍ ኣሰካፊ ትርኢ ኢኻ። ሃገራዊ ሜድያ ጥቕሚ ከም ዘይብሉ ክትግዕር ሰብ ኣላ። ኣብቲ ኮሜንት ትርኢ፣ ኣብ ጽሑፍ ትርኢ። ሳንሱር ግበሮ ቅድም። ጫቆይት ስኢልካ፣ ደርሆ ስኢልካ ኣይኮነን ናጽነት ድመጽእ፣ ወይ ናጽነት ድዕቀብ፣ ወይ ፍቕሪ ህዝቢ ድዕቀብ። እናተጸረፍካ፣ እንዳጸረፍካ፣ እንዳሃረምካ፣ እናተሃረምካ ግን በዝን በዚ እንዳገበርና ከምዚ ውድብ ህዝባዊ ግንባር ዝጸረበና ንጸራረብ። ስለዚ ክንደይ ኣዴታት ኣለዋ ኣብዚ፣ ክንደይ ኣቦታት ኣሎ። ኣሰካፊ ዝኾነ ኣብ ሶሻል ሜድያ ድሕሪ ሕጂ ኣይንስቀል ኣብኡ። ኣሰካፊ ዝኾነ። ክብርን ተኸባቢራን እያ። ኣነ ክትብል ተኾንካ ኣነ ደብል ታሪኽ ስራሕ ብግብሪ። ስለዚ ካብ ክልተ ገጽ ሒዝካ ኣብዚ ሶሻል ሜድያ፣ ካብ ገጽ ፈላሲት ዕና ጉዶ ሒዝካ ምጉዓዝ ከዓ ንጠንቀቕ። ምሳይ እንድሕር ኮይኑ ምስ ኣርዓዶም ካልእ፣ ምሳይ ካልእ ሰብ ኣየድልን። ኤርትራዊ እየ ክብል እንተኾይኑ ዓቕሙ ከበርክት ኣለዎ። ሕማቕ እንተኾይኑ እውን ተዓቕሊሉ ክድቅስ ኣለዎ። ኣነ ደሓን እየ ድብል እንተኾይኑ ከዓ ክነቅሕ እንድሕር ትኽእል ኮይኑ ኮፍ ኢሉ ይከታተል። ስለዚ ኣብ ከምዚ ሓባራዊ ጽምዶ ንሰላም ድብል መደብና፣ መደብ ደቂ ሓደ ልቢ እውን ፕሮግራም ሒዛ ስለ ዘላ፣ ሓባራዊ ጽምዶ ንሰላም፣ ሓባራዊ ጽምዶ ንሰላም ኣዋጅ እዩ እዚ ሕጂ። ሓባራዊ ጽምዶ ንሰላም ኢላትኒ፣ ኢልኒ፣ ነይርኒ፣ ነይራቶ ድበሃል የለን። ሕጂ ሓድሽ ህይወት ንጀምር። ንኹሎም ጸላእትና ክንሓርድ እንተኾይንና ኸዓ ኣብ ነንሕድሕድና ጻባ ደስቲ ክንገብር ኣለና። ለውጢ ደምጽእ ክንገብር ኣለና። ብጉሩብ ተኣኪብካ ምሕማይ ደይኮነ፣ ብጉሩብ ተኣኪብካ ስድራ ሰማእታት ምእላይ ኣሎ። ንልምዓት ሓቢርካ ሃገር ምህናጽ ኣሎ። እዚ ዝተረፈና ገዲፍና፣ እዚ ወያነ ዝዘርኦ ዝበልኩኹም ብኣሞሂርካ እዚታት እዩ ተዘሪኡ ኮይኑ። ይወቅል ስለ ዘሎ ከመይ ጌርና ንዕጸዶ? ሓውኻ ተኾይኑ ገስጾ፣ ወዲ ዓድኻ ተኾይኑ ገስጾ። በሎ፣ ጽረቦ፣ ንዕኡ ክትጥቕሞ እንተኾንካ ከማን። ካልኣይ፣ ካብ ረብሓ ዝበሃልን ካብ ኣንነትን ንውጻእ። ኣነ ደብል ታሪኽ ኣብ ግንባር ኣሎ። ብሰርሕን ብሰርሐን። ወፂና ኣለና ህይወትና ክንመርሕ ጽቡቕ፣ ሕማቕ ከኤርትራዊ ከይህልወና ከማን ንጸራረብ ኣብዚ። ስራሕ ደይብሉ ኮፍ ዝውዕል ተኾይኑ ስራሕ ዝረኽበሉ መገዲ፣ ትምህርቲ ደይብሉ ኮፍ ኢሉ ዝውዕል ተኾይኑ ትምህርቲ ዝረኽበሉ መገዲ ንህነጽ። ብኸምኡ ጌርና ኢና ነዛ ዓለም ክንነብራ ንኽእል እሞ፣ እዚ ናይ ሎሚ ምናልባት ዝተቐየምኩም ዘለኹም ዝበልኩ፣ ወይ ከኣ እዛ ሓባልሲ መጠመቲኣ ትኳሓል ዝበልኩ፣ እቶም ሓባላት ከኣ መጠመቲኹም መሸቀጢ ኣይትግበርዎም ንሕዋትና። ተጋዳላይ ህዝባዊ ግንባር ኩሉ ህዝቢ ኤርትራ ከም ዝበልዎ፣ ኩሉ ህዝቢ ኤርትራ ተጋዳላይ እዩ። ተጋደልቲ ኢና እዎ ንምንታይ ንዓና ጥራይ ጸርፈና ትብሉ ተለኹም ከኣ ሕማቕ ተተሰሚዕኩም ምቕሬታ። ኣነ ግን ንተጋዳላይ ህዝባዊ ግንባር ሃዋርያ እየ ድብሎ። ንተጋዳላይ ህዝባዊ ግንባር ንህዝቢ ኤርትራ ንሰግደሉ እምበር ኣነ ኣይሽቅጠሉን እየ፣ ኣይነግደሉን እየ። ታሪኽ ህዝባዊ ግንባር ንህዝቢ ኤርትራ እንከይብለል ግን ካብታ ዝጀመርኩላ እንተ 2 ዓመት እንተ 3 ዓመት ሓንቲ መዓልቲ ነዃል ክትርከበኒ ኢለ እውን ሓሲበ ኣይፈልጥን። ነዃል ከይርከበኒ ኸኣ ስጋብ ሕጂ ዓቕመይ የበርክት ኣለኹ። ምስ መን? ምስ ዝጽኑዕን ለባምን ህዝቢ። ካብዚ ህዝቢ እዚ ትምሃር እምበር ኣይትምህርን ኢኻን። ካብዚ ህዝቢ እዚ ትልብም እምበር ኣይተለብምን ኢኻን። ንህዝቢ ኤርትራ እንተሰገድካሉ ሓላል እዩ። ህዝቢ ኤርትራ የስግድ እምበር ኣይሰግድን እዩ። ካብኦም ተወሊድና ኸኣ ምእንቲ ትካቦ ምጽወታ ኣይንስገድ። ስደት ግዜያዊ ማይ መዕቐሊ ማይ በዓቲ እዩ። ኣለና ስፍራ ጀጋኑ ዝኾነት ሃገር፣ ውቅብትን ሕፍርትን፣ ብሃይማኖት ዘይበኣሰላ ሰብ፣ ብዓልየት ዘይበኣሰላ ሰብ፣ ናይ ደሴት ሰላም ኮይና ግን ተኸፊልዎ እዩ። ጸሎት ጥራሕ ኣይኮነን። ጸሎት ስድራና ቦትኡ ከሎ ተኸፊልዎ ይኸፍልሉ ኸኣ ኣለዉ ኣቦታትና። በጀካ ማንጎን ጀርዲን፣ ኣራንሽን ዝትከሎ ጀርዲን ይቐሪብልና ዘሎ ውድብናን ህዝብናን። እዞም ኣብ ዲያስፖራ ዘለና ዋላ ንልምዓት እውን ራብዓይ ደረጃ ንዓና ሰሪዕና ኣሎ። ንልምዓት ንጉየ፣ ብኣካል ዘይኮነ ብውልቅና ብጋንታ ተመዲብና ንኺድ ነልምዕ። ዘለና ኢንቨስት ኣብ ሃገር ንግበር። ኡጋንዳ ዘለኻ፣ ኣሜሪካ ዘለኻ፣ ካናዳ ዘለኻ፣ እቲ ግዜያዊ ማይ መዕቐሊ በዓቲ ስደት ምዃኑ እመን። ኢትዮጵያ ዝነበሩ ሃብታማትና እንታይ ኮይኖም? ጁባ ዝነበሩ ሃብታማትና እንታይ ኮይኖም? ዋላ ኣብ ኡጋንዳ ዘለኻ እውን ንሱ ክመጸካ ምዃኑ እመን። ኣብ ኣሜሪካ ዘለኻ እውን ንሱ ክመጸካ ምዃኑ እመን። ዋላ ሓንቲ ኣጉዶ ኣብ ገዛኻ ትካል ግበር፣ ኣብ ዓዲ ኣቦኻ። ተኸድካ ተዕርፈላ፣ እንተ ሞትካ ኸኣ ሬሳኻ ትወጸላ። ናይ ሓባር ርድኢት ክህልወና እንተኾይኑ ኸኣ ኣብ ዓወት ክንበጽሕ ኢና እሞ፣ እዚ ናይ ሎሚ ምሸት ዝነበረ እቶም ሓባላት ትበሃሉ ክትረኣዩ ክብሉ ትኳሓሉ ኸኣ ስነ ስርዓትን ዓቕልን ትሕትናን የድልየኩም እዩ። ምስ ማንም ይኹን ተጋዳላይ፣ ምስ ማንም ይኹን ስዉእ ከይትንከፍ ታሪኹ ደው ኢለ ዝሓድር እምበር ደቋሽሽ ሰብ ኣይኮንኩን። እቶም ተቐይምኩም ዘለኹም እውን ብውልቂ ክትድውሉለይ ትኽእሉ ኢኹም፣ ኣድራሻኹም ስለ ዘይብለይ። ከምኡ መበልየይ ተዛሪበ ተኾይነ ኸኣ፣ እቲ መዛረብየይ ከኣ ከምዝን ከምዝን ስለ ዘሎ፣ ነዚ ደየንበብኩሞ ክብል ከኣ ክእል እየ። ስለዚ እዚ ይመስል ናይ ሎሚ ምሸት። ጽን ኢልኩም ዝሰማዕኩምንን እቶም ዝመሃርኩምናን ብልቢ ሃገራዊ ልቢ፣ ሃገራዊ ምስጋና የመስግነኩም። ብስም ኩሎም መደብና፣ መደብ ደቂ ሓደ ልብኻ፣ ልዑል ምስጋናን ክብርን ንብጻሕኩም። ኩሉ ግዜ ንሕና ንብሎ ስለ ዘሎ፣ ክብርን ሞገስን መደብና፣ መደብ ደቂ ሓደ ልቢ፣ ጭርሖና ጭርሖ ውድብ ህዝባዊ ግንባር፣ ስራሓትና ስራሓት ህዝባዊ ግንባር፣ ፍርያትና ፍርያት ህዝባዊ ግንባር እዩ። ክብርን ሞገስን ንጀጋኑ ሰማእታትና ይኹን። ብግብሪ ግን ኣስተማቕርዎ። ክብርን ሞገስን ንሰማእታትና ይኹን ክንብል ከለና፣ ደኽብርን ደሞጉስን እንተዘይሰሪሕና፣ እዚ ደርፊ ይኮነን። ደርፊ ይኮነን እዚ። ደምን ዓጽምን ኢኻ ትዛረብ ዘለኻ። ብደምን ዓጽምን ሰማእታት ክትዛረብ ተኾንካ፣ ንዕኡ ኸኣ ከተተግብሮ ኣለካ። ስጋ ሰማእታት ኢልካ ምምሓል ይትረፍ። ሰማእታት እንድሕር ምሒልካ፣ ናይ መወዳእታ መሓላ ክኸውን ኣለዎ። ክብርን ሞገስን ንሰማእታትና እንተኢልና፣ ስጋ ሰማእታት ግን ቁርሲ ንገብሮ ኣለና ገለገለ ሰባት። ክብርን ሞገስን ንሰማእታትና ኹን እንተኢልና፣ ደኽብርን ደሞጉስን ንሰማእታትና ንተርጉሞ ትትርጉም። ስእልና ከም ደርፊ፣ ክብርን ሞገስን ሰማእታትና ኢልና ይንኺድ ኣብ መገዲ። ክብርን ሞገስን ሰማእታት ተልካ ዓቢ ረዚን ዋጋ እዩ። ደኽብርን ደሞጉስን ምስራሕ። ስንኩላትና ምንኣስ ሰማእታትና እዮም። ንዕኦም እውን ሞገስን ሞሳን ሞጎስን ሓበንን ንሰማዓዮም። ሞሳ ደሰምዕን ሓበን ደሰምዕን ግን ክንሰርሕ ኣለና። ስለምንታይ እዮም ስንኩላትና ምንኣስ ሰማእታትና ኮይኖም? ዓይኒ ዝነበሮም ዓይኒ ደይብሎም ኣለዉ። ኢድ ዝነበሮም ኢድ ደይብሎም ኣለዉ። እግሪ ዝነበሮም እግሪ ደይብሎም ኣለዉ። መልሓስ ዝነበሮም መልሓስ ደይብሎም ኣለዉ። እዚኦም ህልዋት ትብልዎ? ምንኣሶም እዮም ንሰማእታትና። ስለ ስንኩላትና እውን ክንዛረብ መሰልናን ግቡእናን ሓላፍነትናን እዩ። ስንኩላትና እውን ሓገዝ ዝደልዩ እዮም። ስንኩላትና ሓገዝ ክደልዩ ከዓ ብግብሪ ከዓ ንዕኦም ከዓ ሞሳ ደሰምዕ ከዓ ክንተግብር ኣለና። ምንኣስ ሰማእታትና ስለ ዝኾኑ ንዕኦም እውን ነኽብሮም። ደኽብርን ደመንጎስን ከዓ ክንሰርሕ ኣለና። ካብ ሎሚ ወጊድ ስጋ ሰማእታት ኢልካ ምቅሻሽ ማሕላ። ተግባራዊ እንድሕር ዘይትገብሮ ኮንካ ትርጉም ዘለዎ ኣይኮነን። ተሃስዮም ኣለኻ መሊስካ። ኣቦኻ ብህይወቱ ከሎስ ኣይትመሓለልን ይብሉ ኣቦታትና። ብህይወቱ ከሎ ስለ ትሕሱ ድሪኡኸ በብሓጎኻ ደኣ ምሓል። ሓያላት ኣሞታት ወይ ከዓ ኣቦታት ኮይኖም በብሓጎኻ እውን ምምሓል ዝኽእሉኻ ኣለዉ። ሕጂ ኣብ ከምዚ ተግባራውያን ንኹን ይብል። ዝኾነ ሰብ ግን ካብዛ ሎማዓንቲ ንዓይ ይደውለለይ፣ ከምዚ ኢኻ ይበለኒ። ንዕርቂ ግን እቲ ዘተ ናይ ሰላም ዝብል ኣብ መደብና መደብ ደቂ ሓደ ልቢ ተኣታትዩ ስለ ዘሎ ክፉት እዩ ገዛና። ስለዚ ኣብ ገዛና ብደሓን ምፁ። ንሕና ከዓ እንኳዕ ደሓን ፀንሓኹም ክንብለኩም ኢና ይብለኩም በዚ ኣጋጣሚ። ወትሩ ዓወት ንሓፋሽ። የቐኒለይ። ሓንቲ ሙዚቃ ገይረ ክፋንወኩም እየ። ሰሰናዩ ልዋም ለይቲ። ኦኬ። ኦኬ፣ በዚኣ ዝብል ህይወትን እዩ ዝሓልፍ ዘሎ። ገና ከዓ ከምዚኣ እናልና ምቕና ኢና። ሳሙኤል ገብረ ኣዶናይ ሕጂ ቀሪቡልና ዘሎ ግጥሚ እዩ። ደራስን ገጣምን ሳሙኤል ገብረ ኣዶናይ። ጸኒልና ንስማዓዮ ግን። ኣብቲ ቦታ ጽንዓት፣ ቦታ ጅግንነት፣ ቦታ ታሪኽ፣ ግደፍ ነርካ፣ ግደፍ ከይነበርካ ወይ ውዕሎ ዘይወዓልካሲ ንዝወዓልካ እውን ሎሚ ክዝንቶ እንከሎ ክትኣምኖ ዘጸግም ታሪኽ ዝተፈጸሞ ሰፈር ጀጋኑ ሳሕል ሒዙና ክኸይድ እሞ ብጽሞና ክትከታተልዎ ዕድም። ሰናይ ምክትታል። ተሃዊኩም ዶ? ኣብ መገዲ ድዩ? ኣገናዕ፣ ኣገናዕ፣ ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ፣ ስዒርካዮ ብጉዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ድነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ፣ ረሃጽካ ኣብዒኻ ዓዊድካ ናብ ለምዒ፣ መኺኽካ መጊግካ ጠዊፍካ ስምዒ፣ ቀፎ ዝረበብካ ኣኺብካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጣር ቁልዒ፣ ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ኣብ ሰውዒ፣ ኣገናዕ ኣታ ተጋዳሊ፣ ተጋዳሊ፣ ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ፣ ኣገናዕ፣ ወሲኑ ዘይምናዕ፣ ግዜኻ እዩ እሞ ጠርፍ ክቕናዕ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻርካ ዝጎርሕ፣ ዝሒሉ በሪዱ ንሞትካ ዝበልዕ፣ ካራ በሎ ሴፍ ክዝልዝል ዝፈልሕ፣ መስማር በሎ ዓረር ኣንጻርካ ዝበልዕ፣ ጎዲሙ ተለዊኡ ኣቕርንቱ ዝመልሕ፣ ረብሪቡ ረፋኣይ ዝረግዕ ዝገርሕ፣ ዓርሚሙ ድምጹ ክፋእካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ኣረብሪብካዮም፣ ብዘራየ ጎልያድ ደሪቦም ካልኣዮም፣ እልፊ ቁጽሪ ዕጥቂ ተጉሪሩ ደሃዮም፣ በይንኻ ምጽራሕካን ሸዓ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ብጽንዓት፣ ብስምሪ ብብቕዓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ፣ ኣረብሪብካዮም። ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከትካ ኪንዮ ሞት ሳጊሙ፣ መዳፍዕ ጥፍኣት ኣድራጋ ለጒሙ፣ መስመር ህላዌ ረጪሙ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸልዩ፣ ኣዕናቕ ደደጊሙ፣ ኣየጥፍኣካን ኣርካኑ፣ እምብኦም ፈሪሱ፣ እምበኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ክብሩ ተሕሽሙ፣ ኣበየሎ ኮረኔል ምስ ጉርኡ የሐይት ምሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግራይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቂ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንቲቱ ሰሲኑ፣ ናቕፋ ዝወለዶ ብናቕፋ ሰጊኑ፣ ሃገረይ ዝበለ ንባዕዱ ጸሊኑ፣ ነብሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢኑ ሸዲኑ፣ ወየ ውዲት ሸረኽ በርዒኑ መኺኑ። ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ትሒትኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ፣ ብዘይ ሆሆ ዋዕዋዕ፣ ወይ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ፣ ሰውት ህጠርቅናዕ፣ እወ፣ ኣረብሪብካዮም ዘይሕለል መረብረብ፣ በብሓደ ከይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ፣ ቦታኦም ክሃጉግ ምድርኻ ይግርብ፣ ትሻኦም ክንኪ ዓይነትካ ትሸርብ፣ ክረቁ ብስኣን ንስኻ ትድርብ፣ ወሓይዝ መሊኡ ሩባ ዓይኒ መረብ፣ ኩሉ መስሎ ኮይኑ ጃሕጃሕ ዝብል መትረብ፣ ስደት ዘለኻ ንዓና ዝቐረብ፣ ዝተጋገኻ ተነሲሕካ ቁረብ፣ እዋን መጺኡ ክልተ ሳዕ ዘዛርብ፣ ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዝተሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ መጥቃዕ፣ ከቢብካ ዝሓዝካ ዝደፍርዋ ወቓዕ፣ ድንግል ዘይተገረብ፣ ምድሪ መክት ገድሊ፣ ኣብኣ ኮይንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉልዖ ባዕዲ ንሓይላ ዘቕልሉ፣ ከስልኹ ክበትኩ መዝገባ ከንክሉ፣ ብጠብጠብቲ ሕቖ ፈቲኖም ከትክሉ፣ ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ፣ ኣገናዕ፣ ናቕፋ ትሕዞ፣ ናቕፋ ትትኩሶ፣ ውሑዱን ክቡሩን ትወስዶ ትመልሶ፣ ረዚን ዋጋ ረሃጽ ደም ተሓወሶ፣ ራእይ ጽባሕ እንድያ ምድሪ ትበግሶ፣ ንናብራን ንሓራን ንሳ ትቕልሶ፣ ሰባ ከይበክን ንብረታ ክሰክን፣ ቁሩብ ንብዙሕ ሒደት ንጥምዙሕ፣ ፈቒዳ፣ ለልያ፣ ሓሕያ፣ ኣርያ፣ ደቃቕ ዝነበረት ሳላኻ፣ ሳላኹም እያ ፈርያ። ኣገናዕ፣ ኣገናዕ፣ ናቕፋ ምድሪ ወደባት መዝገብ ብርሃን ጸሓይ፣ ቦታ ምክት ጽንዓት ተረብርብ ቀድሓይ፣ ከረን ባጽዕ ብዘይበኣ ኣይምሃበን ደሃይ፣ ናቕፋ ናቕፋ ቢላ በዚሑ ጸዋዓይ፣ ናህሪ ተውርድ ኣልዚባ ንቁልቁል፣ ልቢ ተርግእ ወጊዳ ምስቅልቅል፣ መኸተ ፈጺማ ተበጊሳ ናቕፋ፣ ኣፍዓበት ሰጊራ ናብ ባጽዕ ሓሊፋ፣ ሳላኹም፣ ሳላኻ፣ ውሑድ እዩ ዝተርፋ፣ ዝጸበያ ዕዱግ ብፍቕሪ ዝሃርፋ፣ ጸጋን ምዕባለን ክኸውን እዩ ሸርፋ፣ ጸገም የለን ክኸውን እዩ ደርፋ፣ ፍቕርን ስኒትን መኽሰብ ውሉል ትርፋ። ኣገናዕ፣ ኣገናዕ ወዲእካዮ ዓቐብ ወጺእካዮ በሪኽ፣ ኣረብሪብካ ሓያላን ደጊምካዮ ታሪኽ፣ ወዮ ዘባጨወ ጸገምካ ኣርቢሑ፣ ክሰግደልካ ይቕረ ብርኪ ተደፊኡ፣ ክጽሕፈልካ ወረ ወረቐት ዘርጊሑ፣ ናይ ትማሊ ተጻይ ማዕጾኻ ሓፊሑ፣ ክንበጽሕ ዝብሉኻ ምጽና ዘብዝሑ፣ ከይሓተትካዮም ቪዝኦም ብጥርሑ፣ ከም ዘይኣገዱ ኢዶም ዝዝርግሑ፣ ከም ዘይኣበሱ ምሒር ዝናስሑ፣ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘመን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከልምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ሰሪሑ፣ ወጻእ ዘሎ ውሽጢ ስሙ ተረቂሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ እታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃን ናብ ረቒቑ ሳልኡ ሳላኺ፣ ኣገናዕ፣ ኣገናዕ ንስኻ ዶ ትምናዕ፣ ኣገናዕ፣ ኣገናዕ፣ ኣገናዕ ግዜኻ እዩ እሞ ሰውድ ደኣ ቅናዕ፣ ኣገናዕ፣ ኣገናዕ፣ ኣገናዕ።